ነቲ ደይለዋወጥ ገጽካ። ሃሌሉያ፣ ሃሌሉያ። ከነመስግነካ፣ ክንዝምረልካ፣ ክንዓጥነልካ። ሃሌሉያ። በዚ ሰዓት እዚ በኹሪ ህያብና ሒዝና መጺና ኣለና፣ ጎይታናን ኣምላኽናን መድሓኒና። ጎይታ፣ ንጽሊ ኣለና ኣብዚ ቦታ እዚ። ሃሌሉያ። ብዝማሬ፣ ብምስጋና፣ ብኣምልኾ፣ ብኣኽብሮት፣ ብሓቂ ማለትና ኮይኑ፣ ነዚ ቦታ ከየቃለልናዮ ማለትና ኮይኑ፣ ኣእዳውና ምስናይ ልብና ኣልዒልና፣ ጎይታ፣ ናባኻ መጺና ኣለና። ሃሌሉያ። በምስጋና በዝማሬ። እገባለሁ። ሃሌሉያ። እቲ ምሕረትካ እዩ። ሃሌሉያ። ምሕረትካን ፍቕርኻን። ሃሌሉያ። ኣብ ማሕደርካ ክኣቱ፣ ኣብ መቕደስካ ብምስጋና፣ ብስግደት፣ ብኣምልኾ ክኣቱ ገይሩኒ። ሃሌሉያ። ኣብቂዑኒ። ሃሌሉያ። እቲ ምሕረትካ ጥራይ እዩ። ሃሌሉያ። ሃሌሉያ። ኦ የሱስ፣ ነፍቅረካ ኢና ጎይታ። ሃሌሉያ። ከም ነፍቅረካ፣ ኣነ ከም ዘፍቅረካስ ንስኻ ትፈልጥ ኢኻ ኢሉ ጴጥሮስ። ሃሌሉያ። ከም ነፍቅረካ ትፈልጥ ኢኻ። ሃሌሉያ። ንስኻ ናይ ዘለኣለም ህይወት ቃል ኣለካ። ሃሌሉያ። ናበይ እሞ ክንከይድ ንሕና ካባኻ ሓሊፍና፣ ካብ ቤትካ ወፂና? ሃሌሉያ። ኣብዚ እዩ ዝጥዕመና የሱስ፣ ኣብዚ እዩ ዝጥዕመና። ሃሌሉያ። ናብ ወላ ሓደ ንሪኦ የማን ጸጋም ንብሎ የብልናን። ሃሌሉያ። ጎይታይን ኣምላኸይን ዝነብረሉ፣ ሃሌሉያ፣ ናይ ምንባረይ ምኽንያት፣ ናይ ምንባረይ ምኽንያት ዝኾንካ የሱስ። ሃሌሉያ። የሱስ፣ እቲ ኣብ ህይወተይ ዝገበርካዮ ምሕረትን ፍቕርን፣ ሃሌሉያ፣ ኣብ ቅድሜኻ ክቀውም ገይሩኒ። ሃሌሉያ። ብምሕረትካ ወፅእ ይኣቱ ኣለኹ። ሃሌሉያ። እቲ ኣብ ልዕሊ ሕጊ ዘመግሕ ምሕረትካ፣ ሃሌሉያ፣ ብመዝሙር ብምስጋና ኣብ መቕደስካ ክኣቱ፣ ኣብ ኣጸድካ ክኣቱ፣ ሃሌሉያ፣ ኣኽብሮተይ ክገልጸልካ፣ ምስጋናይ ከምጸልካ። ሃሌሉያ። No matter what፣ እንታይ ከቢብኒ ኣሎ ብዘየገድስ፣ እንታይ ይሓልፍ ኣለኹ ብዘየገድስ፣ ሕቶ ዋላ ይሃሉ፣ ሃሌሉያ፣ ነገራት ብዘየገድስ፣ ማዕበል ዋላ እንተዓፈረ፣ ሰማይን ምድርን እንተንቀጥቀጡ፣ ኣኽራናት ነነይ እንተበሉ፣ ምሕረተይ ካባኺ ዘብል ኣይዘብልን እዩ ከም ተጻሕፈ። ሃሌሉያ። በቃ ኣብ ምሕረትካ ተኣማሚነ ኣብኡ ተወኪለ ይኣቱ ይወፅእ ኣለኹ ጎይታይን ኣምላኸይን። ሃሌሉያ። ኣቦ፣ እመጽእ ኣለኹ ናብ ቤትካ ምስጋናይን መዝሙረይን ሒዘ። ሃሌሉያ። ሃሌሉያ። የሱስ የዘላለም ኣምላክ፣ ነፍሴ ታከብርሃለች፣ ታከብርሃለች፣ ታከብርሃለች። የዘላለም ንጉስ፣ ነፍሴ ታከብርሃለች፣ ታከብርሃለች። ኣሜን። ሃሌሉያ። ተኽብረካ ኣላ ነብስና። ሃሌሉያ። ትፈስስ ኣላ ኣብ ቅድሜኻ። ሃሌሉያ። ትፈስስ ኣላ ኣብ ነብስና ኣብ ቅድሜኻ። ነገራታ ከም ዘሎ ኮይኑ ኣብ ቅድሜኻ ንፈስስ ጎይታ። ንስኻ ኩሉ ትኽእል፣ ኣብ ኩሉ ትርከብ፣ ኩሉ ትፈልጥ፣ ልብን ኮላሊትን ትምርምር። ሃሌሉያ። ልብና ኩሉ ትፈልጦ፣ ሓሳብና ትምርምሮ። የሱስ፣ ናባኻ መጺና ኣለና ምስ ኩሉ ነገርና ከም ዘለናዮ ከምኡ ኢልና። ሃሌሉያ። ኣእዳውና ምስናይ ልብና ነልዕል ኣብ ቅድሜኻ እግዚኣብሔር ኣምላኽ። ሃሌሉያ። ንምክሓሉ ነገር ኣለና ንብሎ ወላ ሓደ የብልናን። ሰብ ካብ ርእሱ ኣይሕይልን ኣይብርትዕን ተጻሒፉ እዩ። ሃሌሉያ። ግና ንሕና ንስኻ ኮንካ ሓይልና። ሃሌሉያ። ኣባኻ ተወኪልና፣ ኣባኻ ተኣሚንና፣ ድኻምና። ሃሌሉያ። ኣነ ዝገርመኒ ናይ ኣምላኽ ነገር፣ ንድኹም ገጹ ኣይክውልን እዩ፣ ንድኹም ሕቖ ኣይህብን እዩ፣ ንብርቱዕ ድማ ገጹ ኣይመልስን እዩ። ሃሌሉያ። ንኹሉ ማዕረ። ሃሌሉያ። ኣብ ድኻም ብርታዐና። ሃሌሉያ። ኣብ ድኻም ብርታዐና ኣምላኽና። ሃሌሉያ። ንድኹም ዘይትንዕቕ፣ ንዓይ ንኸምዚ ኸማይ ዘይትንዕቕ ጎይታ፣ ጎይታ የመስግነካ ኣለኹ ስለ ዘይነዓቕካኒ፣ ስለ ገጽካ ዘይከወልካለይ ከም ሰብ፣ ሕቖኻ ስለ ዘይሃብካኒ፣ ስለ ገጽካ ዘይለዋወጥ፣ ኩሉ ግዜ ሓንቲ፣ ኩሉ ግዜ ሓድሽ፣ ኩሉ ግዜ ፍቕሪ፣ ኩሉ ግዜ፣ ሃሌሉያ፣ ትምዕደኒ፣ ትመኽረኒ፣ ሃሌሉያ፣ ተተስኣኒ ጎይታ። ኣብዛ ምድሪ ክሳዕ ዘለኹ ብድኻም ብብርታዕ ይኹን ብዚ ኩሉ ብዝሓልፎ ምሳይ፣ ሃሌሉያ፣ ኣብ ጎነይ የሱስ፣ ሃሌሉያ። መን እሞ ኸማኻ የሱስ? መን እሞ ኸማኻ ዝኣሊ? ሃሌሉያ። መን እሞ ዝሓልየለይ ከማኻ? ኖባዲ። ተሓልየለይ ንስኻ፣ ሃሌሉያ። ትድግፈኒ፣ ተበርትዓኒ፣ ተተስኣኒ፣ ምሳይ ኣብ ጎነይ ኩሉ ግዜ፣ ኣብቲ ጥዑም ይኹን ኣብቲ ክፉእ፣ ኣብቲ ምርካብ፣ ኣብቲ ምስኣን፣ ሃሌሉያ፣ ኣብቲ ምጥባይ፣ ኣብቲ ምጽጋብ ኩሉ ግዜ ኣቦ ንስኻስ እምበር ፍሉይ ኢኻ፣ ንስኻስ እምበር ዓቢ ኢኻ፣ ንስኻስ እምበር ኣምላኽ ኢኻ። ኣረ ንዓኻ ዝፈለጥኩላ መዓልቲ ትባረኽ፣ ሃሌሉያ። ኣነ ከም ኣምላኽነትካ ዝፈለጥኩላ መዓልቲ ትባረኽ። ኣበይ መሃለኹ ነይረ ሕጂ? ኣበይ ኮን መሃለኹ ነብሰይ? ሃሌሉያ። እስኪ ዘክርዮ ኩሉ ተገብረልኪ ሰናይ። የስ፣ ደሊኻ ዝረኸብካኒ፣ ካብ ማእሰርተይ ፈቲሕኻ፣ ሃሌሉያ፣ ክለይ ፈቲሕኻ ደስታ ዘዕጠቕካኒ ኣምላኽ፣ ሃሌሉያ። በቃ ቀርናይ ከም ናይ ጎባይ ክብ ዘበልካዮ፣ ሃሌሉያ። ነውረይ ዘርሓቅካ የሱስ፣ ሕስራነይ ዘርሓቅካ የሱስ፣ ክብረት ዝኾንካኒ፣ ሽም ዝኾንካኒ፣ መልክዕ ዝሃብካኒ፣ ሃሌሉያ። ክንደይ መዓልታት ተሓሊለ፣ ተሓሊለ፣ ሎምስ ኣኺልኒ ዝበልኩሉ ግዜ ንስኻ ደበኽ ኢልካ ኣብ ዕጹው ማዕጾ ሰላም ንዓኺ ዝበልካኒ ክንደይ ግዜ እዩ። ኣብ ዝተዓጽወ ማዕጾ፣ ሃሌሉያ፣ ኣቲኻ ሰላመይ ዝሃብካኒ የሱስ፣ ኣለኹልኪ ዝበልካኒ፣ ኣሕዋት ክጠልሙኒ፣ ሃሌሉያ፣ የሱስ ስምካ ይባረኽ። የሱስ ከማኻ ዝበለ ኣምላኽ የለን። ብሓቂ ከም ኣምላኽና ዝበለ ኣምላኽ የለን። ሃሌሉያ። ሓቃ እያ ሃና፣ ብትዕቢት ኣይትዛረቡ ኢላ። ሃሌሉያ። ኣይትመክሑ፣ ኣይትተዓበዩ። ሃሌሉያ። ከም ኣምላኸይ ዝበለ ኣምላኽ የለን። ሃሌሉያ። የሱስ፣ ሃሌሉያ። ይሓልየለይ፣ ይሓልየለይ፣ ይድንግጸለይ፣ ይድንግጸለይ፣ ይሓልየለይ፣ ይሓልየለይ፣ ይድንግጸለይ፣ ይድንግጸለይ። ኣታ ብድኻምና ዘይድንግጽ ሊቀ ካህን የብልናን ኣቱም ሰባት። ሃሌሉያ። ዝድንግጽ፣ ዝርሕርሕ፣ ዝሓሊ፣ ዘዳሉ። ሃሌሉያ። መን እዩ ካባና ዝጎደሎ? መን እዩ ካባና ካብቲ ዘድልዮ ዝጎደሎ? መን እዩ? ሃሌሉያ። ይሓልየለይ፣ ይሓልየለይ፣ ይድንግጸለይ፣ ይድንግጸለይ፣ ይሓልየለይ፣ ይሓልየለይ፣ ይድንግጸለይ። ኣሕዋተይ፣ እታ መበለት እኮ ሓደ ውለዳ፣ ሓደ ዓይና፣ ሓደ ውሉዳ ሞይቱ ብቓሬዛ እንዳተጻዕነስ የሱስ ብኡ ይሓልፍ ነይሩ። ደንገጸላ ይብለና ቃል ኣምላኽ። ራሕራሓላ ነቲ ሓደ ውሉዳ፣ ነቲ ተስፋኣ ዝሞታ ሰብ ራሕሪሑላ። ይርሕርሕ፣ ይሓሊ፣ ይድንግጽ። ሰባት ከቃብሩኻ እዮም ድመጹ። ተስፋኻ ብሓደ ኮይኖም ከቃብሩኻ ውይ ክብሉኻ። እግዚኣብሔር ግን ምስ ተስፍኡ ይመጽእ። ህያው ቃል፣ ሃሌሉያ። ነቲ ውሉዳ ዝሞተ ሬሳ በቲ ሽሙ ገይሩ ኣታ ጎበዝ ተስእ ኢልዎ፣ ሃሌሉያ። ንዝሞተ ነገርካ ብሽሙ ድጽውዕ፣ ከም ህሉው ገይሩ ድጽውዕ፣ ንዘየለ ከም ዘሎ ገይሩ ድጽውዕ ኣምላኽ እዩ ዘለካ፣ ሃሌሉያ። ዝርሕርሕ፣ ዝድንግጽ። ባህ ትብለኒ ላብ ቃል ኣምላኽ ኩሉ ግዜ። ብድኻምና ዘይድንግጽ ሊቀ ካህን የብልናን፣ ሃሌሉያ። ብድኻምና ዘይድንግጽ ሊቀ ካህን የብልናን። Yes, we know ድኹማት ኢና፣ ግና ዝድንግጽ ሊቀ ካህን ኣለና፣ ሃሌሉያ። ኣብ የማን ኣቦ ዝተቐመጠ ስሌና ክሳዕ ሕጂ ዘማልድ፣ ሃሌሉያ። በኹሪ ምዉታን የሱስ። ይድንግጸለይ፣ ይድንግጸለይ። ክብሪ ይኹኖ ክብሪ፣ ምስጋና ይኹኖ ምስጋና። ክብሪ ይኹኖ ክብሪ፣ ምስጋና። ኣብዚ ምድሪ ጥራይ ኣይኮነን ተስፋና የሱስ። ኣብታ ትመጽእ መንግስቲ ምስኡ ኢና ክንነግስ። ኣብቲ ሕማም ጭንቂ ዘይብሉ፣ ሃሌሉያ። ኣብቲ ብዘይ ጸሓይ ብዘይ ወርሒ ብርሃን፣ ሃሌሉያ። ምስ መላእኽቲ ምስቶም ቅዱሳን፣ ሃሌሉያ። ሃሌሉያ የሱስ። ይሓልለዩ፣ ይሓልለይ፣ ይድንግጸለይ፣ ይድንግጸለይ። ሃሌሉያ። ሎም መዓልቲ ካብ ፊልጲ ምዕራፍ 4፣ እግዚኣብሔር ይባረኩም። ሃሌሉያ። ከነንብብ ኢና። ሓደ ኣዋጅ ክንእውጅ ኢና ብሓደ ኮይንና። በቲ ሓይሊ ዝህበኒ ንኹሉ ክኽእሎ እየ ኢሉ ጳውሎስ። ክንደይ ደስ ይብል። ሃሌሉያ። በቲ ሓይሊ ዝህበና፣ ሃሌሉያ፣ ንኹሉ ንኽእሎ ኢና። ንኹሉ፣ ንኹሉ፣ በቃ ንኹሉ፣ ንእሽተይ ዓብዪ ደቂቕ ዘይረአ ኩሉ ክንዲ ገቦ ዋላ እውን እንተኾነ ይከኣል እዩ ኣሕዋተይ። ንምንታይ እዩ ዝከኣል? ናይ ትንሳኤ መንፈስ ምሳና ስለ ዘሎ፣ ናይ ትንሳኤ ሓይሊ ኣብ ውሽጥና ስለ ዘሎ። ሃሌሉያ። መዐቀኒ ዘይብሉ ሓይሊ ጸዓት ኣብ ውሽጥና ዘንበረ መንፈስ ቅዱስ፣ ሃሌሉያ፣ ስሙ ይባረኽ። ንኹሉ ዘኽእል ሓይሊ ምሳኻ ኣሎ። ሎም መዓልቲ I don't know፣ እግዚኣብሔር ይመስገን፣ ትበርር ነብሲ ኣላ። ሃሌሉያ። እምነታ ዝሕደስ፣ ሃሌሉያ። እምነታ ድሕደስ፣ ህይወታ ከም ብሓድሽ ትሕደስ፣ ካብ መፈንጠራ ሃዳናይ ተምልጥ ነብሲ። ሃሌሉያ። ኩሉ ዘኽእል መንፈስ ኣብ ውሽጣ ከም ዘሎ ሎም መዓልቲ እእውጅ ኣለኹ። ሃሌሉያ። ይእውጅ ኣለኹ ናብ ኣየራት። ሃሌሉያ። ኩሉ ይከኣል እዩ። ሃሌሉያ። ኩሉ ይከኣል እዩ። በቲ ዝህበና ሓይሊ ኩሉ ንኽእሎ ኢና። ኣብ እያሱን ካሌብን ዝነበረ መንፈስ ንኽእላ ኢና፣ ክንድይባ ኢና ዝብል ዝነበረ መንፈስ ሎም መዓልቲ ኣብ ነፍሲ ወከፍና ይኹን። ሃሌሉያ። ኣብ ርእሲ እቲ ዘፍርሓና፣ ኣብቲ ርእሲ ጎቦ ኮይኑ ዝኽልከለና፣ no matter what እንታይ እዩ ሕብሩ ይቀያየር ይኸውን እምበር ኣብ ኩሉ ገገዝኡ ኣለዎ። ሃሌሉያ። ንሓልፎ ዘበለ ኩሉ ይከኣል እዩ። ምናልባት ናተይ ካልእ ኸውን፣ ናትኪ ካልእ ኸውን። ናብራ መላእኽቲ ንነብር ኢና ኣብዚ ምድሪ። ሃሌሉያ። ሓርጎጽጎጽ ዝበዝሖ ህይወት፣ up and down ዝበዝሖ ህይወት ግና ይከኣል እዩ ሓወይ። ሎም መዓልቲ ከዘክረካ እቲ ቃል ንፈልጦ ኢና ኣሕዋተይ፣ ግና sometimes ንነብስና ኣብ ድቕ ድበለ ጸልማት ድኻም ንረኽባ ኢና፣ ተስፋ ምቑራጽ ንረኽባ ኢና፣ ኣብ ምሕልላው ንረኽባ ኢና። እዚ life ስለ ዝኾነ ጥራሕ እዩ፣ ህይወት ስለ ዘላትና፣ corrupted ስጋ ስለ ዘለና ኣብ ከምኡ ንረኽባ ኢና። ግና ሎም መዓልቲ ሓደ ብስራት ኣለኒ፣ እግዚኣብሔር ይመስገን። ኩሉ ይከኣል እዩ። ብመን? በቲ ንሱ ዝበና ሓይሊ። ብሓይሉ እኳ እዩ። ሃሌሉያ። ብቃሉ። የሱስ ሎም መዓልቲ፣ ሃሌሉያ፣ እጽሊ ኣለኹ። በቲ ንስኻ ትበና ሓይሊ ኩሉ ከም ዝከኣል እእውጆ ኣለኹ። ሃሌሉያ። ኣመንኩ ከኣ ተዛረብኩ ከም ዝተጻሕፈ። ሃሌሉያ። እቲ ዝኣመንክዎ እዛረብ ኣለኹ፣ የእውጆ ኣለኹ ጎይታ። በቲ ትበና ሓይሊ ኩሉ ይኽእል እየ ይብል ኣለኹ። ሃሌሉያ። ዘይከኣል ዝመስል ሕቶ ኣብ ርእሲ ሕቶ፣ ናብራ፣ ናይ ውሉድ፣ ናይ ሓዳር፣ ናይ ዝኾነ ይኹን ሕቶ፣ ናይ ዝኾነ ይኹን ማሕለኻ፣ ናይ ዝኾነ ይኹን ሽግር ትኽእል ኢኻ ንስኻ ኣብ ህይወተይ። ዘኽእል መንፈስ ኣሎኒ። ዘኽእል መንፈስ ሂብካኒ ኢኻ። ሃሌሉያ። ሂቡና እዩ ኣሕዋተይ፣ ኣቐሚጥዎ እዩ። መዐቀኒ ዘይብሉ ሓይሊ ኣብ ውሽጥና ኣሎ። ሃሌሉያ። ንየሱስ ዘተንስአ ሓይሊ ምሳኻ ኣሎ። እታ ሰብ የሱስ ዘተንስኦ፣ መቓብር ፈንቂሉ ዘተንስኦ ሓይሊ። ሃሌሉያ። እንታይ ኢልዎም ንደቂ መዛሙርቱ? ኣነ ተኸድኩ ይሕሸኩም ኢሉ፣ ደጋፊ ክሰደልኩም ኢሉ። ሃሌሉያ። ሽዑኡ ሃሌሉያ፣ ማእሰርትና በቲኽና ንኸይድ። እቲ ቃል ይመጽእ እሞ እቲ ሬማ ዘለዎ ቃል በታቲኽዎ ይወጽእ። ሃሌሉያ። ኦ ይከኣል እዩ። ሃሌሉያ ኣሕዋተይ፣ ይከኣል እዩ። ናብራኻ፣ ሓዳርካ፣ ሕቶኻ፣ ኩሉ ኣብ ቅድሚ እግዚኣብሔር ይከኣል እዩ። ሃሌሉያ። ይከኣል እዩ ሓወይ ሓፍተይ፣ ይከኣል እዩ። ነብሰይ እውን ከምኡ፣ ንርእሰይ እውን ከምኡ። ንርእሰይ እየ ዝሰብካ ዘለኹ እዚ ቃል እዚ። ሃሌሉያ። Sometimes ኣብ ድኻም በቃ ጠፊኤ ረኽባ ነብሰይ፣ ትጠፍኣኒ በቃ። I don't know፣ እግዚኣብሔር ከምቲ ጳውሎስ ዝበሎ፣ ወይ ኣነ መግዱር ሰብ ኢሉ ሓደ መዓልቲ። እዚ ኩሉ ወንጌል ዝጸሓፈ ሰብኣይ ጅግና ኣብ ቅድሚ ሽማምንቲ ዝቖመ ደኺሙ ነብሱ ረኺብዋ። ግና ሃሌሉያ፣ ይከኣል እዩ። ሕቶ ድዩ ደለካ? ይከኣል እዩ። ሓዳርካ ድዩ ሕልኽልኽ ኢሉ? ይከኣል እዩ። ነብስኻ ዲኻ ስኢንካያ? ይከኣል እዩ። ናይ ሕማም ናይ ጥዕና ሕቶ ድዩ ዘለካ? ይከኣል እዩ። ናይ ውሉድካ ሕቶ ድዩ ዘለካ? ይከኣል እዩ። ላይፍ እቲ ተገበርካ፣ እቲ ተርፈካ፣ በቲ ተመላእኻ፣ እቲ ነኹለካ፣ ኩሉ ኣይመልእን እዩ ኣሕዋተይ። ግና ዘኽእል ሓይሊ ስለ ዘሎ ምሳና ጥሒስና ንሓልፍ። ሃሌሉያ። ከም ፋሬስ፣ ሃሌሉያ። ከመይ ጥሒስካ ወጻኻ ኢላቶ እታ መሕረሲት፣ ሃሌሉያ። ጥሒሱ ወጺኡ፣ ሃሌሉያ። ጥሒስና ከም ፋሬስ ክንጥሕስ፣ ሃሌሉያ። እቲ ሓይሊ ዝህበና እኹል እዩ። በቲ ዘለና ሓይሊ ይከኣል እዩ። ይከኣል እዩ። ይከኣል እዩ። ነቲ ዘይተመለሰ ሕቶኺ ኣይትረኣይ። ነቲ ሕልኽልኽ ዝበለ ህይወትካ ኣይትረኣዮ። ከባቢኺ ኣይትረኣይ። ነገር ግን እቲ ዝሃበ፣ እቲ እግዚኣብሔር ሓይሊ ዝሃበኒ፣ በቲ ዝበኒ ሓይሊ ኩሉ ይክእል እዩ። ኩሉ ይከኣል ኢሉ ጴጥሮስ። ኣብ ከቢድ ኩነታት ከሎ እዩ ዝጽሑፍ እዚ ጽሒፍዎ። ኣብ ከቢድ ኩነታት ከሎ፣ ኣብ ሓያል ኩነታት ከሎ፣ ጸልሚትዎ ከሎ፣ ኩሉ ይኽእሎ ኢሉ። ሃሌሉያ። ፍርቂ ኮነን ኢሉ፣ ኩሉ ኢሉ። ሃሌሉያ። ደሪኹ ዋላ እንተመጸ ጸላኢ፣ ደሪኹ እንተመጸ ኣብ ቤትካ ጸላኢ፣ ክወጽእ እዩ ብሓይሊ ኣምላኽ። ክወጽእ እዩ በዚ ሓይሊ ስም፣ በዚ ሓይሊ እዚ። ሃሌሉያ። ውጻእ በሎ ብሎም መዓልቲ። ሃሌሉያ። በጌታ በኢየሱስ ክርስቶስ ስም በቲ ዝበና ሓይሊ ኩሉ ይኽእሎ እየ ይብል ኣለኹ። ይእውጆ ኣለኹ እዚ ቃል እዚ። ሃሌሉያ። ሃሌሉያ። ኩሉ ይከኣል እዩ። ሃሌሉያ። ሃሌሉያ ኢየሱስ። ልዕል ኢሉ እንታይ ይብልሲ? ኣነስ በቲ ዘሎኒ ይኣኽለኒ ምባል ተማሂረ እየ እሞ ስኢነ ስለ ዘለኹ ኣይኮንኩን እዚ ዝብሎ ዘለኹ። ትሕት ምባል ንፈልጥ፣ ሕልፍን ትርፍን ንፈልጥ እየ። ጽጋብን ጥሜትን ምስ ትርፉ ምህላው ስእነትን ኣብ ኩሉን ብኹሉን ልሙድ እየ ኢሉ። ሃሌሉያ። ኩላትና ኩሉ ንፈልጦ ኢና፣ ኩሉ ሓሊፍናዮ ኢና። ሓንሳብ ሓንሳብ ግን ይጽልምተና እዩ። ብኹሉ ልሙዳት ኢና፣ ግና ይጸበና እዩ። እግዚኣብሔር ይመስገን፣ ግና ኩሉ ይከኣል እዩ። ኩሉ ይከኣል እዩ። በቲ ዝበና ሓይሊ ኩሉ ይከኣል እዩ። ሓይሊ ጸልማት ይከኣል እዩ ክስገር። ሓይሊ ጸልማት ይከኣል እዩ። የስ፣ ሕቶታት ክሳብ ዓንቀርካ ተመልኡ ይከኣል እዩ። ይከኣል እዩ። ኣምላኽ ይመስገን፣ ከሳግረካ እዩ። ገና ምሳኻ እዩ። ሃሌሉያ፣ ሃሌሉያ። ንስኻ ምሳና ኢኻ ኣቦ። ንስኻ ኣብ ጎንና ኢኻ የሱስ። የሱስ፣ ኣብ ኩሉን ብኹሉን ትኾነና ንስኻ ኣምላኽ፣ ኣምላኽና ኢኻ። ሃሌሉያ፣ ሃሌሉያ። ናይ ሰብ ረድኤት ከንቱ እዩ ኣሕዋተይ። ናይ ሰብ ሓገዝ ከንቱ እዩ። ሃሌሉያ። እቲ ናይ እግዚኣብሔር ሓገዝ ግና ዘለኣለማዊ እዩ። ሃሌሉያ የሱስ። ሃሌሉያ፣ ሃሌሉያ ኣቦ። ሃሌሉያ ጎይታ። እጽሊ ኣለኹ ሎም መዓልቲ። ኣዒንተይ ካብ ሰብ ኣልዕል ኣለኹ የሱስ። ናባኻ ጥራይ ጥምት ኣለኹ ጎይታ። ኩሉ ከም ትኽእል፣ ዝኽልክለካ ከም ዘየለ፣ ንምኽርኻ ብዘይ ፍልጦት ወላ ሓንቲ በቃ ዝኽልክሎ ከም ዘየለ እፈልጥ ኣለኹ ሎም መዓልቲ። ቀደምስ ብኢዝነይ ሰሚዐካ ኢሉ እዮብ፣ ሎሚ ግን ዓይነይ ሪኣትካ። ኣዒንተይ ካብ ሰብ ኣልዒለ፣ ሃሌሉያ፣ ናባኻ ጥራይ ንላዕሊ፣ ሃሌሉያ። ናብ ከኣልነትካ ጥራይ ጥምት ኣለኹ፣ ሃሌሉያ። ኣብ ቃልካ ይስረት ኣለኹ፣ ኣብ ቃልካ ደው ይብል ኣለኹ ጎይታ የሱስ። ሃሌሉያ። ይሓልለይ፣ ይሓልለይ፣ ይድንግጸለይ፣ ይድንግጸለይ፣ ይሓልለይ፣ ይሓልለይ፣ ይድንግጸለይ፣ ይድንግጸለይ። ይሓልለይ። እስኪ ሓቢርና። ሓልዮቱ እስኪ ንኣውጅ። ሃሌሉያ። ከኣልነቱ ኣብ ህይወትና እስኪ ንኣውጅ ኣሕዋተይ። ሃሌሉያ። ኣፍና ንኽፈት እስኪ። ኣፉ ደይከፍት ኣይሃልወና ኣሕዋተይ። ክብሪ ይኹኖ ክብሪ፣ ምስጋና ይኹኖ ምስጋና። ክብሪ ይኹኖ ክብሪ፣ ምስጋና ይኹኖ ምስጋና። ክነግር ደግነት ኣምላኽ፣ ክነብር ኣብ ቤት የሱሰይ። ኣሜን። ክንነግር ኢና ደግነቱ ኣሕዋተይ። ክንነብር ኢና ዘለኣለም ኣብ ቤቱ። ንሱ ክብሪ ይኹኖ የሱስ ባዕሉ በይኑ። ሃሌሉያ። የሱስ ክብሪ ይኹንካ ንዓኻ። ምስጋና፣ ኣምልኾ፣ ስግደት፣ ኩሉ ክብረት። የሱስ፣ ሃሌሉያ። ኣቦ፣ እጽሊ ኣለኹ ሎመዓልቲ ኣሕዋተይ። ንምድርና እጽሊ ኣለኹ። ኣብቲ ኤርያ ዘሎ ኩሉ፣ ንሱዳን ብፍላይ ሕጂ ንሰምዖ ዘለና፣ ኣታ ጎይታ ክትርሕርሓሎም። ኣታ ጎይታ እቲ ደም ንጹሃን ደፈስስ ደሎ፣ ብፍላይ ካብ ኣእምሮይ ዘይከደት ስእሊ ኣደ ደቃ ሒዛ ብስንባደ ተዋሒጣ፣ ብናይ ሞት ፍርሒ ተዋሒጣ። ኣዝዩ ዝሕዝን፣ በቃ ኣዝዩ ዝሕዝን። መዓስ ይኾን እቲ ዞን እቲ ዕረፍቲ ዝኾነሉ? መዓስ ይኾን ካብ ደም ዝዓርፍ? ንሱዳን ንዝክር ኣለና ጎይታ። ምድሪ ኣታ ጎይታ በጃኻ። ደም ንጹሃት ብኣልማማ ምርሻን፣ በቃ ቆልዓ ሰበይቲ። ኣታ ጎይታ በጃኻ ርድኣዮም፣ ርድኣዮም ንሕዋትና፣ ርድኣዮም። ምእንቲ ህፃን፣ ምእንቲ ወላዲት፣ ምእንቲ ኣደ ተለመን ጎይታ። ምእንቲ ኣረገውቲ ዓቕሚ ዘይብሎም። ሃሌሉያ። ስለታ ምድሪ ንጽሊ ኣለና የሱስ። ምሕረትካ ዝንበላ፣ ምሕረትካ ዝንበላ ከም ማያት፣ ከም ማያት፣ በቃ ከም ማይ ይዝነብ ምሕረትካ ጎይታ። ደም ከም ሕሱም ይጉሕዝ ኣሎ ኣሕዋተይ፣ ይፈስስ ኣሎ ደም ንጹሃን፣ ደም ህፃናት፣ ደም ኣዴታት፣ ደም ድኻታት፣ ደም ምንም ዘይፈልጡ፣ ደም መን እዩ ንጉሶም ዘይፈልጡ ንጹሃት ሰባት፣ ኢኖሰንት፣ በቃ ይፈስስ ኣሎ። ከም ደሞም ከም ማይ ይዛሪ ኣሎ ኣሕዋተይ። እስኪ ጸልዩ ኣሕዋተይ፣ እስኪ ጸልዩ። ምድሓን ይኹን፣ ምሕረት ንእውጅ ኣለና። ጎይታ ንህዝቢ ሱዳን ርድኣዮም። ጎይታ ፕሊስ፣ እቲ ኤርያ እቲ ካብ ደም ደው ክብል። ጎይታ ኣይውዳእን ድዩ? ኣብ ሱዳን ብዙሓት ኣሕዋትና ሕማቕ ግዜ ኣሕሊፎም፣ ገዝኦም ዓዶም ከፊቶም ንኽንደይ ስደተኛ ኣዕቕቦም እዮም እሞ ጎይታ ዘክሮም፣ ይዕቁቦም ከምቲ ደዕቐቡና። ሃሌሉያ። ንዝክሮም ኣለና ካብ ቤት ኣምላኽ። ሃሌሉያ። ጎይታ ንጽሊ ኣለና። ኣብ ምድሪ ሱዳን ሰላም ይንእውጅ ኣለና የሱስ። መላእኽትኻ ይኺዱ። ሃሌሉያ። ጎይታ ፕሊስ ይዕቁቦምና እዮም። ኣብሊዖምና፣ ኣስትዮምና። ሃሌሉያ። ኣብ ምድሮም ወሊድና፣ ዘሚድና ኣብ ምድሮም። ሃሌሉያ። ጎይታ ንልምነካ ኣለና። ጎይታ ንልምን ኣለና ስለ ህዝቢ ሱዳን። ጎይታ ንልምን ኣለና። ጎይታ ደሞም ከም ውሕጅ ይውሕጅ ኣሎ። ደሞም ይዛሪ ኣሎ ብኣልማማ፣ በቃ ብዘይ ወላ ሓደ ምኽንያት ህዝቢታት ይበታተኑ ኣለዉ። ስለ ኣዴታት፣ ስለ ህፃውንቲ ንጸሊ ኣለና ኣሕዋተይ። ጎይታይን ኣምላኸይን ንምድሪ ሱዳን እጽሊ ኣለኹ የሱስ፣ ሰላም ይኹን እብል ኣለኹ። ዕረፍቲ ይኹን። በቃ ከም ዝናብ ጽባሓት ምሕረትካ ይዝነብ ኣብቲ ምድሪ እቲ። ካብቲ ጠያይቲ ዝዘንቦ ዘሎ ምሕረትካ ይዝነብ። ሃሌሉያ። ደው ይበል ኲናት፣ ደው ይበል። ሰላማዊ ሰብ ንምንታይ ይቕተል? ንምንታይ ይመውት? ኣብቲ ምድሪ እቲ፣ ኣብቲ ዞን እቲ ዝገዝእ ዘንዶ በኢየሱስ ክርስቶስ ስም ወጋሁት in the name of Jesus። ደም ሰትዩ ዘይጸግብ ዘንዶ፣ ክፉእ መንፈስ፣ ደም ንጹሃን ድመጥጥ፣ እቲ ተበልካ በቲ፣ ናይ ትግራይ ተወዲኡ ተበልካ ብሱዳን፣ በቲ ተበልካ ብኤርትራ፣ በቲ በቃ እቲ ኤርያ እቲ ብምሉኡ ናይ ዞን ናይ ውግእ ኤርያ ኮይኑ በቃ። እስኪ ንጽሊ ኣለና ኣሕዋተይ። ሱዳን ሰላም ረኺባ ማለት ኤርትራ ሰላም ረኺባ ማለት እዩ። ሃሌሉያ። ሎም መዓልቲ ጸሊ ኣለኹ ኣሕዋተይ። ንጸሊ እስከ ሰላም ይኹን፣ ሰላም ይኹነላ፣ ሰላም ኣውጁ። ሰላም፣ ሰላም፣ ሰላም ንእውጅ ኣለና። ካብ ቤት ኣምላኽ፣ ካብዚ ማሕበረ ህያዋን ሰላም ንእውጅ ኣለና። ሰላም፣ ሰላም ኣብቲ ኤርያ እቲ፣ ሰላም ኣብ ቀርኒ ኣፍሪቃ፣ ሰላም ኣብ ሱዳን፣ ሰላም ኣብ ኢትዮጵያ፣ ሰላም ኣብ ኤርትራ፣ ሰላም ኣብ ጅቡቲ፣ ሰላም ኣብ ኩሉ ምድሪ ኣፍሪቃ። ሰላም ንብል ኣለና። ሰላም ካብ ቤት ኣምላኽ ሰላም ንሰደሎም ኣለና። ጸሎት ጻድቕ ብግብራ ተጽድቕ እያ ከም ዝተጻሕፈ። ብሓቂ እዚ ንጽልዮ ዘለና እግዚኣብሔር ኣይግሕፎን እዩ። እንዳጓሓፍ የብሉን ናይ ጸሎት ከስልጥ እዩ ኸይዱ። ብዙሓት ህፃናት፣ ብዙሓት ኣዴታት ከብደን ሓቒፈን ፍርሒ ሞት ውሒጥወን። ንጽሊ ኣለና፣ ንጽሊ ኣለና ኣሕዋተይ። ትኽእል ኢኻ ንስኻ፣ ብሓቂ ትኽእል ኢኻ። ኢድካ ሓጻር ኣይኮነትን፣ ኢድካ ሓጻር ኣይኮነትን። የሱስ ብጽሓዮም፣ ብጽሓዮም ብምሕረትካ፣ ብጽሓዮም ብሰላምካ። ሎሚ ብፍርሒ ተርበድቢዳ ደላ ትንፋስ ብሞት በቃ ማዕበል ሞት ከቢብዋ ሎሚ ዘላ መንፈስ ሰላም ይኹነላ፣ ዕረፍቲ ይኹነሎም። የሱስ ብፍርሃት ሞት ተዋሒጦም ቆልዑት፣ ህፃናት ጎይታ ንጸሊ ኣለና፣ ኣሕሊፍና ንበካ ኣለና። ሃሌሉያ። ሕጂ ድማ እግዚኣብሔር ይመስገን። ንደቅና ድማ ክንጽሊ ኢና። ሃሌሉያ። ጎይታ መንእሰያትና፣ ኣዋልድና፣ ኣወዳትና፣ ህፃውንትና ገና ካብ ከብዲ ኣዲኦም ዘይወፁ ድቅታት እውን ሒዝና ናባኻ ንቐርብ ኣለና። የሱስ ንስኻ በዓል ዓብ ምሕረት ኢኻ፣ በዓል ምሉእ ሳህሊ። ሃሌሉያ። ንእከይ ትጠዓስ። ሃሌሉያ። ብሓቂ ትምለስ። እጸሊ ኣለኹ ብልዕሊ ደቅና። ሃሌሉያ። ካብ ዘር ማንዘር ዝመጽእ መርገም ኣብኦም ኣይውረስ ዝብል ኣለኹ። ሃሌሉያ። መርገም ኣይውረስ፣ ኣባና ተቆሪጹ እዩ፣ በቃ ይቋረጽ እብል ኣለኹ። ናብ ደቅና ዝሓልፍ ናይ ዘር ማንዘር መርገም ሎም መዓልቲ ቆራርጾ ኣለኹ። ዕኒኒ ዘብል መርገም መንፈዓት መሲልዎን ዝረገመና ኣዴታትና ይሰብሮ ኣለኹ። ሃሌሉያ። ካባይን ካብ ልዕሊ ደቀይን ኣብ ናተይ ጀነሬሽን ሰባብሮ ኣለኹ በጌታ በኢየሱስ ክርስቶስ ስም። ከይገዝእ ከይዕብልል። ሃሌሉያ። እነሆ እግዚኣብሔር ኣምላኸ ኣወዳትናን ኣዋልድናን ከም ጽሕዲ ሊባኖስ ይንውሑን ይዕበዩን። ሃሌሉያ። ከም ስየ ይለምልሙ። ኣብ ማእኸል ምድረ በዳ ከም ስየ ነብሶም ትለምልም። ሃሌሉያ። ደው ትበል። ሃሌሉያ። የሱስ ምእታውን ምውፃኦም ብሩኻት ይኹኑ። ኣብ ዓዲ ብሩኻት ይኹኑ። ኣብ ከተማ ብሩኻት ይኹኑ። ኣብ ቤት ትምህርቶም ብሩኻት ይኹኑ። ኣብ ገዝኦም እውን ብሩኻት ይኹኑ። ውሉዶም ዝእዘዙ፣ ሃሌሉያ፣ ወለዶም እዙዛት ኣብዛ ምድሪ እዚኣ ዕድሚኦም ይንዋሕ። ሃሌሉያ። ክብርኻ የዘንትዉ፣ ዕድመ ይጽገቡ። ትራጀዲ ዝኾነ በቃ ፕሪማቹር ደስ ካብኦም ይኣሊ ኣለኹ። ሃሌሉያ። ኣብዚ ዕድመ ዝቆጺ ናይ ሞት መንፈስ ይቆጽዮ ኣለኹ። ሃሌሉያ። እቲ ቋት ዝቆጺ በቃ መንእሰያትና ዝወስድ፣ ስፔሻሊ በዚ ማንዚ፣ በዚ ሓይሊ፣ በዚ ናይ ሞት በዓል ዝኽበረሉ ኣዋርሕ ናይ ሱሳይዳል ናይ ደስ መንፈስ ሎመዓልቲ ካብ ደቅና ካብ መንእሰያትና የልዕል ኣለኹ። የለዓል እብል ኣለኹ። የለዓል እብል ኣለኹ። ሃሌሉያ። ህይወት ህይወት ክጨንዎም እጸሊ ኣለኹ። ሃሌሉያ። ተስፋ ምቑራጽ ኣብ ህይወቶም ከይኮኑ እጸሊ ኣለኹ። ተስፋኦም ይለምልም። ሃሌሉያ። እነሆ እግዚኣብሔር ኣምላኽ ከምቲ ዝጸሓፍ ኣብ ኢሳያስ ዘሎ ውሉድኪ ካብ እግዚኣብሔር ዝተምሃሩ ክኾኑ እዮም፣ ሰላሞም ድማ ክበዝሕ ከም ዝተጻሕፈ። ሰላም ምብዝሕዝሕ ይበል። ብሰላም ይዕለቕልቑ። ብሰላሞም ኩሉ ሰብ ይፍለጦም። ሃሌሉያ። ብዕረፍቶም ይፈለጡ። ሃሌሉያ። ብህድእ ምባሎም ይፈለጡ። ሰይጣን እሰያ ይብል ኣብ ልዕሊ ደቀይ። ኣይተሓጎስ፣ ኣይተዓወተሎም። ኣጀንድኡ ኣብ ልዕሊኡ ይበታትኾ ኣለኹ በኢየሱስ ክርስቶስ። ኣይከዋነውንን እዩ። ሃሌሉያ። ሓይሊ ጸልማት፣ ምህሮ ጸልማት፣ ምኽሪ ስሕተት በጌታ በኢየሱስ ክርስቶስ ስም ብሓሳብ ይኹን ብጽሑፍ ብኹሉ ዝውርወር ነቲ ኖርማል ዘይኮነ ግና ኖርማል ገይሩ ዝምህር ክፉእ። ክፉእ ናይ ክፉእ ልምምድ ዝኾነ ንቆራረጾ ኣለና። ብሽም የሱስ ክርስቶስ፣ እቲ ንዓይ ዝሓንኮለ እምኒ ኣይሓንኩሎም ንውልዶም። እቲ ናባይ ዝተደርበየ እምኒ ናብኦም ኣይደርበ። ሃሌሉያ። ኣይተዓንቀፉ፣ ይኺዱ ይውፅኡ። ሃሌሉያ። ንጽድቂ ዝነብሩ፣ ሓጢኣት ዝጨከኑ ውሉድ ይኹኑ። ሃሌሉያ። ኣሜን። ጎይታ ይባረኩም። ሃሌሉያ። ኢየሱስ። ሞት ምምናይ ጥራይ ክኸውን ጸሎተይ፣ ተስፋይ ተኸዲኑ ብሽግር ናይ ልበይ። ልቦና ኣጥፊኤ ፍጹም ምስ ደንቆርኩ፣ መወዳእታ ኢለይ ሓሳበይ ኣሕጸርኩ። ዝተጎስጎስክዎ ድልዱል ምርኩስ ኢለ፣ ቅጽበት ጠሊሙኒ ከምታ ዘይነበረ። ናይ ሓቂ ዕረፍቲ የሱሰይ ኮይኑኒ፣ ምድሓንኪ ርኤ ኢሉ ኣህዲኡኒ፣ ኢሉ ኣህዲኡኒ። ንሓቂ የሱስ ዝበሃል ፈታዊ ኣሎኒ፣ ካልእ ኣይደልን እየ ንሱ ኣኽለኒ። ዝርድኣለይ ኣቦ ኣሎኒ፣ ካልእ ኣይደልን እየ ንሱ ኣኽለኒ። ሃሌሉያ። ሃሌሉያ። ኣነ ንኽኸብር፣ ሃሌሉያ። ንሕና ንኽንከብር ኩሉ ከፊልዎ፣ ንሕና ንኽንድሕን ኩሉ ንሱ ከፊልዎ። ሃሌሉያ። ከፊልዎ፣ ተፈጸመ ኢሉ ወዲእዎ። ኣብ ሰንበት ኣብ ዕረፍቲ እቲና። ሃሌሉያ። ዘይሓልፋ ዝመስላ መዓልታትና የሕሊፉ። ሃሌሉያ። ኢየሱስ ስምካ ይባረኽ። ሃሌሉያ። ስምካ ነኽብሮ ኣለና። የሱስ ዝበሃል ፈታዊ ኣሎኒ፣ ካልእ ኣይደልን እየ ንሱ ኣኽለኒ። ዝርድኣለይ ኣቦ ኣሎኒ፣ ካልእ ኣይደልን እየ ንሱ ኣኽለኒ። እንታይ ክመልሰሉ ዘፍቀረኒ ጎይታ፣ ብመዝሙር ገይረ እስኪ ክምደስ ውሬታ። ክወግሕ እንከሎ ረዲኡኒ እሞ፣ ብመዝሙር ምስጋና ስሙ ከማስዎ፣ ስሙ ከማስዎ። ንሓቂ ተሓለፍኩ እኳ ብለሰ ብኽያት፣ ዓጺደዮ እየ ግሩም ፍርያት። እናነባዕኩ ዝዘራክዎ፣ ኣይተመለስኩን እኮ ከም ዝኸድክዎ። ሰሓቕ እልልታ ኣፈይ መሊኡ፣ ኣውጅሉኒ እዩ ጎይታ የሱስ ንምስጋናኡ። ሃሌሉያ፣ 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 ሃሌሉያ። ኣሜን፣ ኣሜን። ሃሌሉያ፣ ሃሌሉያ። ኣሜን። ክብሪ ንሽምካ ይኹን። ሃሌሉያ። ከምቲ ዝኸድናዮ ከምኡ ስለ ዘይተመለስና፣ ሃሌሉያ። ብእልልታ፣ ብንብዓት ዝዘራእናዮ ብእልልታ ዓጺድናዮ ጎይታ ተመስገን። ምድሓንና እናረኣና ጎይታ ንባርኸካ ኣለና። ኩሉ መልሲ ጸሎትና እናረኣና ንባርኸካ ኣለና። ኣብ ቅድሜኻ ደው ክንብል ስለ ዝረዳእካና ተመስገን። ኣዶናይ ተመስገን። ግርማዊ ተመስገን። ሃሌሉያ። ነፍሰይ፣ እታ ዘድሓንካያ ነፍሰይ ትባርኸካ ኣላ። እታ ዘጥዓኻያ ነፍሰይ ትውድሰካ ኣላ እግዚኣብሔር። ሃሌሉያ። ኢየሱስ። ሃሌሉያ። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ እሱ ትማልን ሎምን ንዘለዓለምን ህያው እዩ። ሃሌሉያ። ሃሌሉያ። ሕጂ ድማ ብጸሎት ብመዝሙር ጌርና እግዚኣብሔር ይመስገን ክንጽሊ ክንእውጅ፣ ሃሌሉያ፣ ንጎይታ ከነኽብሮ ኢና። ኣምላኽ ይመስገን። ቅድሚኡ ሓደ ቃል ከንብብ ደስ ይብለኒ። ኣብ ወንጌል ዮሃንስ ከምዚ ዝብል ቃል ኣሎ። እንታይ ኢሉ? "እተን ኣባጊዐይ ግና ድምፀይ ይሰምዓ፣ ኣነ ከዓ የለልየን፣ እሳተን እውን ይስዕባኒ።" ሃሌሉያ። ኣነ እውን የለልየን። ሎም ጎይታ የለልየና ድዩ ኣሕዋተይ? ድምፀይ ይሰምዓ ኢሉ። እግዚኣብሔር ይመስገን። ሃሌሉያ። እዚ መዝሙር ቅድሚ ምዝማርና እግዚኣብሔር ይመስገን። ሃሌሉያ። መታን ከምቲ ንዓይ ዝተንከፈኒ፣ ከምቲ ኣብ ውሽጠይ ዘሎ ምሳይ ኮንኩም ክትዝምሩ እግዚኣብሔር ይመስገን። ጎይታ ኣብ ዝሓለፈ ብደሳለ ሓውና ገይሩ ቃል ኣምላኽ ኩላቶም እግዚኣብሔር ይመስገን። ግን ካብ ብቐዳማይቲ ቃል ኣምላኽ እውን ኮፍ ኢለ ስለ ዝተምሃርኩ በቃ እዚ መዝሙር ኣብ ልበይ ቀኒ። እግዚኣብሔር ይመስገን። በቃ ቃል ኣምላኽ እዩ ህይወትና። ኣሜን። ድምፁ ክንደሊ ናፍትን ናፍትን ኣይንብልን ኢና። እሱ ካብ ትንፋስና ቀረባ ኣሎ። ኣምላኽ ይመስገን። ኣሕዋተይ፣ ብፍላይ ኣብዚ ዘመን እዚ ቃል ኣውፃለይ፣ ቃል ንገረኒ፣ ነቢ ሽምና ክፅውዖ፣ ነቢ ብዛዕባና ክዛረብ ብጣዕሚ ሃረር ድብለሉ ዘሎ ወለዶ እዩ። ፕሊስ ኣሕዋተይ፣ ኖ፣ ኖ፣ ስሌና ዝዛረብ ቃል ኣምላኽ ጥራይ እዩ። እንታይ ኢሉ ቃል እግዚኣብሔር? ሃሌሉያ። ካብ ኩሉ ዝጸንዐ ቃል ትንቢት ኣለና ኢሉ። ነቢያት ጌጋ እዮም ደ ድብል ደለኹ? ኖ። ነቢያት ኣድልዩና ዶ? እወ። ግን እቲ ቃል ኣምላኽ ዝእውጁ ነቢያት ኢና ካብ ጅቦኦም ዝንበዩ እንደልን ኢና ኣሕዋተይ። ኣይንተዓሾ። ኣይብልኒ ቀባሕባሕ ንበል ሎሚ። ድምፅኻ ክደልዮ ናብ የማን ጸጋም። እንታይ ኢልዎ ንኢያሱ? ንየማን ወይ ንጸጋም ኣይትኸይድ ኢልዎ። እግዚኣብሔር ይመስገን። ኩሉ ግዜ ከም ኣበሃህላ እንታይ ንብል? ንየማን ኩሉ ግዜ ጽቡቕ ኢና ንብል። ኖ፣ ቃል ኣምላኽ ግን እንታይ ኢልዎ? ንየማን ኮነ ንጸጋም ኣይተብል፣ ናብቲ ጀማርን ደምዳም እምነትካ ክርስቶስ ጠምት ኢልዎ። በቃ ቃል ኣምላኽ ጥበብ ኣሎ፣ ቃል ኣምላኽ ፈውሲ ኣሎ፣ ቃል ኣምላኽ መስትያትና እዩ ኣሕዋተይ። ስለ ኩሉ ቃል ኣምላኽ ይዛረብ እዩ። ምጽንናዕ ኣብ ቃል ኣምላኽ ኣሎ፣ ምግሳጽ ኣብ ቃል ኣምላኽ ኣሎ። ፕሊስ ኣሕዋተይ፣ ሎሚ ኣይንተዓሾ። በቃ ንንቃሕ። እንታይ ኢሉ? ኣባጊዐይ ድምፀይ ይሰምዓ። We have to check ሎማዓንቲ። በጊዕ ዴ ጤል ዴ ኣነ ሎማዓንቲ ቼክ ንግበር ነፍስና። ካብ ካልእ ኣይንድለዮ፣ ካብ ልብና ቀረባ ዝኾነ፣ ካብ ትንፋስና ቀረባ ቃል እግዚኣብሔር ኣሎ። ንኹላትና ይዛረበና እዩ ኣሕዋተይ። ፕሊስ እዚኣ ሕዝዋ። ንነፍሲ ወከፍ እግዚኣብሔር ይዛረብ እዩ። ድዛረበና ድማ ብቃሉ። ኣብ ዕብራውያን ከምኡ ኢሉ ኣሎ ኣሕዋተይ፣ ቀደም ነቦታትና ብነቢያት ገይሩ ኢሉ፣ ኣብቲ ዳሕራይ ዘመን ግን ንዓና በቲ ወራሲ ኩሉ ዝገበሮ የሱስ ተዛረበና እዩ ድብል። ተዛሪቡና እዩ ኣሕዋተይ። ስለዚ let's be በቃ ምስ ቃልካ ይጠብቕ ክንብሎ ኢና። ኣይብልኔ ቀባሕባሕ፣ ኣይብልኔ ንየማን ጸጋም ክንብሎ ኢና። ኣሜን፣ ሃሌሉያ። ሎሚ ግን ኣብቲ ጉንዲ እንታይ ኢሉ? ጨንፈርሲ እንታይ ኢሉ? እቲ ናይ ሓቂ ጉንዲ ወይኒ ኣነ እየ ኢሉ። ጨናፍሩ ንስኹም ኢኹም። ጨንፈር ናብቲ ጉንዲ ወይኒ ተጠቢቑ እዩ ዝፈሪ ኣሕዋተይ። ምስ ነቢ፣ ምስቲ ሽምካ ድጽውዕ፣ ቁጽርኻ ድጽውዕ ኣይበለን ኣሕዋተይ። ምስቲ ጉንዲ፣ ምስ ክርስቶስ ዝጠበቐ እዩ ድፈሪ ኣሕዋተይ። ፕሊስ ኣብ ካልእ ኣይንድለዮ ንጎይታ። ኣብ ቃሉ ንድለዮ። ቃሉ ብመጀመርያ ነበረ እዩ ድብል። እቲ ቃል ከኣ ኣምላኽ ባዕሉ ነበረ እዩ ድብል። ሃሌሉያ። ምስኡ ምዝራብ ጥበብ ይርከብ። ምስኡ ምውዓል፣ ሃሌሉያ፣ ፈውሲ ይርከብ። ምስጋር ይርከብ። ምጽንናዕ ይርከብ። ኣሜን። ሃሌሉያ። ሶሪ፣ ክሰብኽ ደልየ ኣይኮንኩን፣ ግን ከምቲ ንዓይ በቃ ኣብ ውሽጠይ ዘሎ ክበኩም ስለ ዝደለኹ እዩ። ሃሌሉያ። ዘይተርፍ እዩ ምፍራየይ ለጊበን ምሳኻ፣ ዘይተርፍ እዩ ምፍራየይ ጠቢቐ ናባኻ። ስለዚ ንነፍሰይ ኮፍ የብላ ኣብ እግርኻ፣ ውዕሎ ይገብሮ ምስትንታኑ ቃልካ። ካልእ ኣይውረሰኒ ሎሚ እግዚኣብሔር፣ ቃልካ ንልበይ ይብሓቶ። ሃሌሉያ። ስለዚ ንነፍሰይ ኮፍ የብላ ኣብ እግርኻ፣ ነእምሮ የላምዶ ምስትንታኑ ቃልካ። ዘይተርፍ እዩ ምፍራየይ ለጊበ ምሳኻ፣ ዘይተርፍ እዩ ምፍራየይ ጠቢቐ ናባኻ። ስለዚ ንነፍሰይ ኮፍ የብላ ኣብ እግርኻ፣ ውዕሎ ይገብሮ ምስትንታኑ ቃልካ። ሃሌሉያ። ቃልካዩ ህይወተይ፣ ቃልካዩ መልህቓ ነብሰይ፣ ቃልካዩ ናይ መገደይ ብርሃን፣ ቃልካዩ ርእሰይ ዝሬሉ መስትያት። ቃልካዩ ህይወተይ፣ ቃልካዩ መልህቓ ነብሰይ፣ ቃልካዩ ናይ መገደይ ብርሃን፣ ቃልካዩ ርእሰይ ዝሬሉ መስትያት። ሃሌሉያ። ኣብ ቃልካዩ ዘሎ ናትካ ሓሳብ፣ ኣብ ቃልካዩ ዘሎ ናትካ ፍቓድ፣ ኣብ ቃልካዩ ዘሎ ናትካ ምኽሪ፣ ስለዚ እያ ነፍሰይ ናብኡ ትጎይ። ኣብ ቃልካዩ ዘሎ ናትካ ሓሳብ፣ ኣብ ቃልካዩ ዘሎ ናትካ ፍቓድ፣ ኣብ ቃልካዩ ዘሎ ናትካ ምኽሪ፣ ስለዚ እያ ነፍሰይ ናብኡ ትጎይ። ኣይብልን እየ ቀባሕባሕ፣ ኣይከይድን እየ ንየማን ጸጋም፣ ኮለል ኣይብልን እየ ድምጽኻ ክረኽቦ፣ ንልበይ ቀረባ ቃልካ እንከሎ፣ ንልበይ ቀረባ ቃልካ እንከሎ። ኣይብልን እየ ቀባሕባሕ፣ ኣይከይድን እየ ንየማን ጸጋም፣ ኮለል ኣይብልን እየ ድምጽኻ ክረኽቦ፣ ንልበይ ቀረባ ቃልካ እንከሎ፣ ንልበይ ቀረባ ቃልካ እንከሎ። ሃሌሉያ። ኣብ ግዜ መከራይ ምኽንያት ሓጎሰይ ዝኾነኒ ስንቀይ ቃልካዩ። ኣብ እዋን ጸበባ ተስፋ ዝቕለበሉ ስንቀይ ቃልካዩ። ኣሜን። ሃሌሉያ። ኢየሱስ፣ ብርሃንካን ሓቅኻን ለኣኽ። ሃሌሉያ። እሳተን ይምርሓኒ። ሃሌሉያ። ብፍቓድ ርእሰይ ክምራሕ ስቕ ኢልካ ኣይትርአ ጎይታ። ሎሚ ግን ንእመን እግዚኣብሔር ብዘሎ ቃልካ ሓቂ እዩ። በቲ ቃል ሓቂ ቀድሶም ከም ተጻሕፈ እግዚኣብሔር ንዓይን ነዚ ጉባኤን ሎሚ በቲ ቃል ሓቂ ክትቅድሰና in Jesus name እጽሊ ኣለኹ። በቲ ቃል ሓቂ ቀድሰና፣ ኣጽርየና እግዚኣብሔር። ጋሻ ዝኾነ ነገር ተሓዊሱ ከይህሉ እግዚኣብሔር፣ ቃልካ ጽሩይ እዩ። ሃሌሉያ። በቲ ቃል ሓቂ ቀድሰና እግዚኣብሔር። መንቅብ ከይርከብ ኣብ ማእከልና እግዚኣብሔር፣ ዝበቆለ ክርዳድ ከይህሉ በኢየሱስ ስም ካብ ናይ ቃልካ ሓይሊ እግዚኣብሔር ሎሚ ይቦንቆስ። ናትካ ዘይኮነ ኣቦ ዘይተኸሎ ተኽሊ ይቦንቆስ። ሃሌሉያ። ሃሌሉያ። ኣይብልን እየ ቀባሕባሕ፣ ኣይከይድን እየ ንየማን ጸጋም፣ ኮለል ኣይብልን እየ ድምጽኻ ክረኽቦ፣ ንልበይ ቀረባ ቃልካ እንከሎ፣ ንልበይ ቀረባ ቃልካ እንከሎ። ኣሜን። ቃለይ ሰሚዑ ኢሉ። ሃሌሉያ። ቤቱ ኣብቲ ከውሒ። ሃሌሉያ። ውሕጅ ይመጽእ፣ ንፋስ ይመጽእ። ሃሌሉያ። ኣይትናወጽን ኢሉ። ሃሌሉያ። ሎሚ ናይ መን ቃል ሰሚዕና ኢና ቤትና ንሃንጽ ኣሕዋተይ? Let's check። ሃሌሉያ። ሎሚ ግን ኣብ ቃልካ ኣብ ኣሰርካ፣ ንስጉምተይ ኣብ ኣሰርካ የጽንዐን በለ። ከምኡ በልዎ። ሃሌሉያ። ጎይታ ስጉምተይ ሎሚ ኣብ ኣሰርካ ይጽንዓ በልዎ። እቲ ትብለኒ እሱ ኮይነ ክመላለስ። ሃሌሉያ። ከምቲ ትብለኒ ንዑ ኣሚነ። ሃሌሉያ። ነቲ ዝንገረላ ቃል ኢሉ። ሃሌሉያ። እትኣምን ኢሉ። ሃሌሉያ። ከም ትፍጸም። ሃሌሉያ። ኢየሱስ ሎሚ ከምቲ ስኻ ትብሎ እዩ ብህይወተይ ዝኸውን። ከምቲ ስኻ ትብሎ እዩ ማእከልና ዝኸውን። ሃሌሉያ። ንቓልካ ወጊዱ ዝርከብ ጥበብ ኣይኮነን ጥበብ፣ እሱ እዩ ዕሽነት። ንቓልካ ወጊዱ ዝመጽእ ምግላጽ ኣይኮነን ምግላጽ፣ እሱ እዩ ምስሓት። ንቓልካ ወጊዱ ዝመጽእ ጥበብ ኣይኮነን ጥበብ፣ እሱ እዩ ዕሽነት። ንቓልካ ወጊዱ ዝመጽእ ምግላጽ ኣይኮነን ምግላጽ፣ እሱ እዩ ምስሓት። ኣይብልን እየ ቀባሕባሕ፣ ኣይከይድን እየ ንየማን ጸጋም፣ ኮለል ኣይብልን እየ ድምጽኻ ክረኽቦ፣ ልበይ ቀረባ ቃልካ እንከሎ፣ ንልበይ ቀረባ ቃልካ እንከሎ። ሃሌሉያ፣ ሃሌሉያ። ክብሪ ንኣምላኽ ይኹን። ከምኡ እንዳበልና ክንዝምር ኢና። ቶም ንኽእል ኩላትና ደው ኢልና፣ ሃሌሉያ። ንጉስ ኣብ ማእከልና ስለ ዘሎ፣ ሃሌሉያ። ኣይብልኒ ቀባሕባሕ። ጎይታ ኣብዚ ምህላወይ ደስ ኢሉኒ ኣሎ። ሎሚ ኩሉ ገዲፈ ምስ ቃልካ ግን ክጠብቕ እየ ክንብሎ ኢና። ሃሌሉያ፣ ሃሌሉያ። ኢየሱስ። ኣሜን ኢየሱስ። ዘይተርፍ እዩ ምፍራየይ ለጊበ ናባኻ፣ ዘይተርፍ እዩ ምፍራየይ ጠቢቐ ናባኻ። ስለዚ ንነፍሰይ ኮፍ የብላ ብእግርኻ፣ ውዕሎ ይገብሮ ምስትንታኑ ቃልካ። ስለዚ ንነፍሰይ ኮፍ የብላ ብእግርኻ፣ ኣእምሮ የላምዶ ምስትንታኑ ቃልካ። ዘይተርፍ እዩ ምፍራየይ ለጊበ ምሳኻ፣ ዘይተርፍ እዩ ምፍራየይ። ስለዚ ንነፍሰይ ኮፍ የብላ ብእግርኻ፣ ውዕሎ ይገብሮ ምስትንታኑ ቃልካ። ስለዚ ንነፍሰይ ኮፍ የብላ ብእግርኻ፣ ነእምሮ የላምዶ ምስትንታኑ ቃልካ። ዘይተርፍ እዩ ምፍራየይ ለጊበ ምሳኻ። ኣሜን። ዘይተርፍ እዩ ምፍራየይ ጠቢቐ ምሳኻ። ስለዚ ንነፍሰይ ኮፍ የብላ ብእግርኻ፣ ውዕሎ ይገብሮ ምስትንታኑ ቃልካ። ስለዚ ንነፍሰይ ኮፍ የብላ ብእግርኻ፣ ነእምሮ የላምዶ ምስትንታኑ ቃልካ። ቃልካዩ ህይወተይ፣ ቃልካዩ መልህቓ ነፍሰይ፣ ቃልካዩ ናይ መገደይ ብርሃን፣ ቃልካዩ ርእሰይ ዝሬሉ መስትያት። ቃልካዩ ህይወተይ፣ ቃልካዩ መልህቓ ነፍሰይ፣ ቃልካዩ ናይ መገደይ ብርሃን፣ ቃልካዩ ርእሰይ ዝሬሉ መስትያት። ቃልካዩ ህይወተይ፣ ቃልካዩ፣ ቃልካዩ ናይ መገደይ ብርሃን፣ ቃልካዩ ርእሰይ ዝሬሉ መስትያት። ሃሌሉያ ኢየሱስ፣ ኣብ ቃልካ እዩ ዘሎ። ኣብቲ ናትካ ሓሳብን ፍቓድን፣ ኣብቲ ናትካ ቃል ኩሉ ኣሎ። ሃሌሉያ፣ ኩሉ ኣሎ። ተመስገን። ቃልካ እዩ ዘሎ ናትካ ሓሳብ፣ ኣብ ቃልካ እዩ ዘሎ ናትካ ፍቓድ፣ ኣብ ቃልካ እዩ ዘሎ ናትካ ምኽሪ። ስለዚ እያ ነፍሰይ ናብኡ ትጎይ። ኣብ ቃልካ እዩ ዘሎ ናትካ ሓሳብ፣ ኣብ ቃልካ እዩ ዘሎ ናትካ ፍቓድ፣ ኣብ ቃልካ እዩ ዘሎ ናትካ ምኽሪ። ስለዚ እያ ነፍሰይ ናብኡ ትጎይ። ኣይብልን ቀባሕባሕ፣ ኣይከይድን የማን ጸጋም፣ ኮለል ኣይብልን ድምፅኻ ክረኽቦ፣ ልበይ ቀረባ ቃልካ እንከሎ፣ ንልበይ ቀረባ ቃልካ እንከሎ። ኣይብልን ቀባሕባሕ፣ ኣይከይድን የማን ጸጋም፣ ኮለል ኣይብልን ድምፅኻ ክረኽቦ፣ ልበይ ቀረባ ቃልካ እንከሎ፣ ንልበይ ቀረባ ቃልካ እንከሎ። ኣይብልን ቀባሕባሕ፣ ኣይከይድን እየ። ኩላትና ንበል ሃሌሉያ። ቃል ንእቶ። ኣይብልን እየ ቀባሕባሕ በሉ። ሃሌሉያ። ኣሜን፣ ኣሜን። ሰይ። ኣይብልን ቀባሕባሕ፣ ኣይከይድን የማን ጸጋም፣ ኮለል ኣይብልን ድምፅኻ ክረኽቦ፣ ልበይ ቀረባ ቃልካ እንከሎ፣ ንልበይ ቀረባ ቃልካ እንከሎ። ኣብ ቃልካ እዩ ዘሎ ናትካ ሓሳብ፣ ኣብ ቃልካ እዩ ዘሎ ናትካ ፍቓድ፣ ኣብ ቃልካ እዩ ዘሎ ናትካ ምኽሪ። ስለዚ እያ ነፍሰይ ናብኡ ትጎይ። ኣብ ቃልካ እዩ ዘሎ ናትካ ሓሳብ፣ ኣብ ቃልካ እዩ ዘሎ ናትካ ፍቓድ፣ ኣብ ቃልካ እዩ ዘሎ ናትካ ምኽሪ። ስለዚ እያ ነፍሰይ ናብኡ ትጎይ። ኣይብልን ቀባሕባሕ፣ ኣይከይድን የማን ጸጋም፣ ኮለል ኣይብልን ድምፅኻ ክረኽቦ፣ ልበይ ቀረባ ቃልካ። ኣሜን። ንልበይ ቀረባ ቃልካ እንከሎ። ሃሌሉያ ኢየሱስ፣ ንልበይ ቀረባ እንከሎ፣ ኢየሱሰይ እንከሎ፣ ኣይብልን የማን ጸጋም። ሃሌሉያ። ኣይብልን። ሰላመይ ቃልካዩ፣ ሓጎሰይ ቃልካዩ፣ ጥበበይ ቃልካዩ፣ መኻርየይ ቃልካዩ፣ ሰላመይ ቃልካዩ፣ ሓጎሰይ ቃልካዩ፣ ጥበበይ ቃልካዩ፣ መኻርየይ። ንቓልካ ወጊዱ ዝርከብ ጥበብ ኣይኮነን ጥበብ፣ እሱዩ ዕሽነት። ንቓልካ ወጊዱ ዝመርቅቕ፣ ኣሜን፣ ኣይኮነን እሱዩ ምስሓት። ንቓልካ ወጊዱ ዝርከብ ጥበብ ኣይኮነን ጥበብ፣ እሱዩ ዕሽነት። ንቓልካ ወጊዱ ዝመጽእ ምግላጽ ኣይኮነን ምግላጽ፣ እሱዩ ምስሓት። ኣይብልን ቀባሕባሕ፣ ኣይከይድን የማን ጸጋም፣ ኮለል ኣይብልን ድምጽኻ ክረኽቦ፣ ልበይ ቀረባ ቃልካ እንከሎ፣ ንልበይ ቀረባ ቃልካ እንከሎ። ኣይብልን ቀባሕባሕ፣ ኣይከይድን የማን ጸጋም፣ ኮለል ኣይብልን ድምጽኻ ክረኽቦ፣ ልበይ ቀረባ ቃልካ እንከሎ፣ ንልበይ ቀረባ ቃልካ እንከሎ። ኣይብልን ቀባሕባሕ፣ ኣይከይድን የማን ጸጋም፣ ኮለል ኣይብልን ድምጽኻ ክረኽቦ፣ ንልበይ ቀረባ ቃልካ እንከሎ። ሃሌሉያ። ቃልካ። ከምቲ ጨንፈር ናብ ጉንዱ ጠቢቑ፣ ብፍረ ዝጭብጭብ ካብ ሱር ተመጊቡ፣ ከምኡ እውን ኣነ ኣባኻ ጠቢቐ፣ ብብዙሕ ፍረ ከኽብረካየ። ከምቲ ጨንፈር ናብ ጉንዱ ጸኒዑ፣ ብፍረ ዝጭብጭብ ካብ ሱር ተመጊቡ፣ ከምኡ እውን ኣነ ኣባኻ ጸኒዐ፣ ብብዙሕ ፍረ ከኽብረካየ፣ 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 ኩሉ ግዜ ከኽብረካየ፣ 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 ከኽብረካየ። ሃሌሉያ። ከምቲ ጨንፈር ናብ ጉንዱ ጸኒዑ፣ ብፍረ ዝጭብጭብ ካብ ሱር ተመጊቡ፣ ከምኡ እውን ኣነ ኣባኻ ጸኒዐ፣ ብብዙሕ ፍረ ከኽብረካየ፣ ከኽብረካየ። ትሕት ብምባለይ፣ ብምትግሀይ፣ ሃሌሉያ፣ ከኽብረካየ። ሃሌሉያ። ከኽብረካየ፣ ንዓኻ ብምምሳል ከኽብረካየ ኢየሱስ። ሃሌሉያ። ድምፅኻ ብምስማዕ ከኽብረካየ፣ ከኽብረካየ፣ ናባኻ እናለገብኩ ከኽብረካየ እግዚኣብሔር። ከምቲ ጨንፈር ናብ ጉንዱ ጸኒዑ፣ ብፍረ ዝጭብጭብ ካብ ሱር ተመጊቡ፣ ከምኡ እውን ኣነ ኣባኻ ጸኒዐ፣ ብብዙሕ ፍረ ከኽብረካየ፣ ከኽብረካየ። ብኡ ድማ ኣቦይ ይሕጎስ ኢሉ። ሃሌሉያ። ብዙሕ ፍረ እንተፈረኹም፣ ሃሌሉያ፣ ናይ ቃል ኣምላኽ ፍረ፣ ሃሌሉያ፣ ናይ መንፈስ ፍረ፣ ሃሌሉያ፣ ዝረአ ኣሕዋተይ። ጴጥሮስ እኮ ክኽሕድ ከሎ፣ ሃሌሉያ፣ ብትርኢት እዮም ፈሊጦሞ። "ንስኻ በዘራርባኻ ንዑ ትመስል፣ በከዳድናኻ ንዑ ትመስል" ኢሎሞ። ሃሌሉያ። ከኽብረካየ ብኹሉ ነገር እግዚኣብሔር፣ ክእመነካየ። ሃሌሉያ። ከኽብረካየ። ከኽብረካየ፣ ከኽብረካየ። ኣብ ቃልካ እዩ ዘሎ ናትካ ሓሳብ። ምስ ሓሳብካ ክሰማማዕ እግዚኣብሔር፣ ምስቲ ብ ቃልካ ደሎ ሓሳብ ምስ እየ ድሰማማዕ። ሃሌሉያ። ሓሳብ ስጋን ደምን ኩሉ ገዲፈ፣ ሃሌሉያ፣ ምስቲ ናትካ ቃል ግን ክሰማማዕ እየ። ሃሌሉያ። ኢየሱስ ጎይታ፣ ሎሚ ንጽሊ ኣለና ብሽም የሱስ። ኣቦ፣ ናይ ቃልካ ሓይሊ እግዚኣብሔር፣ እግዚኣብሔር፣ ጽሑፋት እንታይ ምዃኖም ክምርምሩ እግዚኣብሔር ምስትውዓሎም ከም ዝኸፈትካ፣ ጎይታ፣ ንነፍሲ ወከፍና ሎሚ እግዚኣብሔር ኣብ ካልእ ዘይኮንና ክንደልዮ፣ ኣብ ቃልካ ደሊና ክንረኽበካ ግን ምስትውዓልና ክትከፍቶ ንጽሊ ኣለና። In Jesus' name ናተይን ናይዚ ህዝብን ምስትውዓል ይከፈት። ኣቦ በጃኻ፣ ኣብዚ ናይ መወዳእታ ብዙሕ ጨርባሕባሕ ዝበዝሐሉ ዘመን፣ ቃልካ ዝተሓወሶ መርዚ እግዚኣብሔር ኣቦ ኣምልጠና፣ ኣምልጠና እግዚኣብሔር። ብዘሎ ቃልካ ሓቂ እዩ እግዚኣብሔር። ምስ ቃልካ ምጥባቕ ይኹነልና። ሃሌሉያ። ነቲ ሕዋስ ዘይብሉ ኢልዎ ቃል ኣምላኽ፣ ሕዋስ ዘይብሉ በሃግዎ ኢሉ። ሃሌሉያ። ሎሚ ባህግና ንሱ እዩ እግዚኣብሔር። ቃልካ እግዚኣብሔር ክንምርምር፣ ዕምቆቱ ስፍሓቱ እግዚኣብሔር፣ ሃሌሉያ፣ እንታይ ምዃኑ ክትፈልጡ ጽልየልኩም ኣለኹ ከም ዝበለ፣ ሎሚ ጸለናዮ እሱ እግዚኣብሔር። ምስትውዓልና ይከፈት። ከምቲ ጨንፈር ኣብ ጉንዱ ጸኒዑ፣ ብፍረ ዝጭብጭብ ካብ ሱር ተመጊቡ፣ ሎሚ እውን ኣነ ኣባኻ ጸኒዐ፣ ብብዙሕ ፍረ ከኽብረካየ፣ ከኽብረካየ። እንዳተጋህኩ ኣቦ፣ እናተኣመንኩኻ፣ ናይ ሓጎስ ፍረ እናፈረኹ፣ ሃሌሉያ፣ ርእስኻ ናይ ምግታእ ፍረ እናፈረኹ፣ ሃሌሉያ፣ ካብ ኩሉ ክፉእ እናተፈለኹ እግዚኣብሔር ብኡ ከኽብረካየ። ሃሌሉያ። ከኽብረካየ። ኣቦይ ድማ ብኡ ይሕጎስ። ብዙሕ ፍረ እንተፈረኹም ኣቦይ ድማ ብኡ ይሕጎስ ኢሉ። ሃሌሉያ። ዘይተርፍ እዩ ምፍራይና ኣሕዋተይ። ምስ ቃል ኣምላኽ ዝወዓለ፣ ሃሌሉያ። ማርያም ኮፍ ኢላ፣ በቃ ኮፍ ኢላ። ሃሌሉያ። ከኽብረካየ፣ ህድእ ብምባለይ ብምትጋሀይ ከኽብረካየ እግዚኣብሔር። ኣንጊሄ ብምድላይ ንዓኻ ቀዳማይ ብምግባር ከኽብረካየ እግዚኣብሔር። ኣብ ኩሉ ህይወተይ፣ ኣብ ኩሉ መገደይ ንዓኻ ብምርኣይ፣ ሃሌሉያ። ጎይታ እምበር ኣባኽ ርኢናዮ፣ ጎይታ እምበር ኣባኹም ርኢናዮ ክሳብ ንበሃል እግዚኣብሔር ከኽብረካየ፣ ከኽብረካየ። ኣንነትና ደርቢና እግዚኣብሔር። ጎይታ፣ ሎሚ ናይ ቃልካ ሓይሊ ይውረሰና ጎይታ። በጃኻ ሸለልትነት ካባና ይውደቕ በኢየሱስ ስም። ቃልካ ይቕለሎ ንልብና እግዚኣብሔር። ከም ተራ መጽሓፍ ኣይንርኣዮ ጎይታ። ሎሚ ፈውሰና in Jesus' name። ክንእውጆ፣ ከምቲ ዝሓለፈ ዝምሃርካና ክንእውጆ፣ ኣብ ኩሉ ነገረይ ክእውጆ፣ ቃልካ ከልዕል፣ ብዘሎ ኣጽዋር ኣምላኽ ኣልዕሉ ከም ተባህለ ቃልካ ከልዕሎ። ሃሌሉያ። ከኽብረካየ ኣባየ፣ ከኽብረካየ። ሃሌሉያ፣ ሃሌሉያ። ክብሪ ንኣምላኽ ይኹን። ኣሜን። የሱስ ክርስቶስ ጎይታ እዩ። ከነኽብሮ ኢና ንጎይታ። ሃሌሉያ። ብብዙሕ ፍረ ከነኽብሮ ኢና ንጎይታ። ዝቕንጠብ ፍረ። ሃሌሉያ። ቃሉ ከምኡ ስለ ዝብል እንታይ ኢሉ? እቲ ናይ ሓቂ ጉንዲ ወይኒ ኣነ እየ፣ ተኻሊኡ ኣቦይ እዩ፣ ጨናፍሩ ንስኹም ኢኹም። እቲ ጨንፈር ኣብ ጉንዱ ተጸኒዑ፣ ኣነ ድማ ኣባኹም። ሃሌሉያ። ብዙሕ ፍረ ድማ እንተፈሪኹም ኣቦይ ብኡ ይሕጎስ ኢሉ። ሃሌሉያ። ኣባ፣ ሎሚ ሓንቲ ነገር ንልምን ኣለና፣ እዚ ኣብ ማእከልና ክኸውን፣ በቃ ብብዙሕ ፍረ ክንፈሪ፣ ከምቲ ባሮትካ ብኹሉ ንዓኻ ዝመሰሉ ብኹለንትናና ንዓኻ ክንመስል፣ ከምዚ ክንመጽእ ንቤተ ክርስቲያን ዘይኮነ ኣብ ኩሉ ቦታና ግን ናይ ኣምላኽ ምዃንና ክንፍለጥ። ጴጥሮስ ብጣዕሚ ኣብ ልበይ በቃ ክመላለስ ዝቐነየ እዩ። በቃ እናከሓደ እኳ እዩ፣ በቃ ኣይፈልጦን እየ እናበለስ፣ ዋ ኣዘራርባኻ ንዑ ይመስል፣ ኣከዳድናኻ ንዑ ትመስል ይብልዎ ነይሮም። ጎይታ ሎሚ ግን ጸለና in Jesus name። ከምቲ ጨንፈር ናብ ጉንዱ ለጊቡ ካብቲ ሱር ብዙሕ ፍረ ዝፈሪ፣ ሎሚ በኢየሱስ ስም ምሳኻ ለጊብና ብዙሕ ፍረ ክንፈሪ ርድኣና እግዚኣብሔር። ሃሌሉያ። ሓዞ ንልብና እግዚኣብሔር። ኣይሸፍት ልብና ካብ ቃልካ እግዚኣብሔር። ኣብ ካልእ ኬድና ኣይንድለይካ እግዚኣብሔር። ካብ ትንፋሰይ ቀረባይ የሱስ። ከምቲ ጨንፈር ኣብ ጉንዱ ጸኒዑ፣ ብፍረ ዝጭብጭብ ካብቲ ሱር ተመጊቡ፣ ከምኡ እውን ኣነ ኣባኻ ጸኒዐ ብብዙሕ ፍረ ከኽብረካየ፣ ከኽብረካየ፣ ከኽብረካየ። ሃሌሉያ፣ ሃሌሉያ። ከነኽብረካ ኢና እግዚኣብሔር። ክበር ኣብ ህይወትና ብኩሉ ነገር እግዚኣብሔር። ሃሌሉያ። የሱስ ጎይታ እዩ። ቃል ኣምላኽ ሓቂ እዩ። ቃሉ ሓቂ እዩ። ኣሜን። ብዘሎ ቃልካ እንታይ ኢልዎ? ሓቂ እዩ ኢልዎ። የሱስ ክምለስ እዩ ኢሉ ክምለስ እዩ ኣሕዋተይ። ሃሌሉያ፣ ሃሌሉያ። ሕጂ ድማ ምስ ቃሉ ጥበቂ ነፍሰይ ክንብል ጸኒሕና፣ ሕጂ ድማ ተዳለዊ ነፍሰይ ክንብላ ኢና። የሱስ ክምለስ እዩ፣ ተዳለዊ ነፍሰይ። ነቲ ቃሉ ሒዝኪ ተዳለዊ ነፍሰይ። መንቅብ ከይርከበኪ ተዳለዊ ነፍሰይ። የሱስ ከምቲ ዝበሎ ክመጽእ እዩ። ኣሜን፣ ሃሌሉያ። ኣብ ኣምላኽ እተፈልጠት መዓልቲ ብድንገት፣ ኣብ ኣምላኽ ጥራይ ተፈልጠት መዓልቲ ብድንገት፣ ክመጽእ ናብ ቅዱሳኑ ብፁዓን እዮም ቶም ዝነቕሑ እተዳለው። ክመጽእ ናብ ቅዱሳኑ ብፁዓን እዮም ቶም ዝነቕሑ ተዳለው። ክምለስ እዩ ጎይታ ነቲ ዝበሎ ተስፋና ክፍጽሞ። ክመጽእ እዩ የሱስ ክወስደና ናብ ዘዳለዋ ቤትና። የሱስ ክምለስ እዩ ንዳሎ፣ ስጋ ነፍሲ መንፈስና ብጽድቂ ተሓሎ፣ ብህይወትና ንኽብሩ ነኽብር። ኣሜን። መርዓቱ ጽን በሊ ደሃይ ጎይታ ስምዕዮ፣ ማሕበሩ ጽን በሊ ደሃይ ጎይታ ስምዕዮ፣ ምጽኣቱ ኣብ ድርኩኺት በጺሑሎ፣ ብዘይ መንቅብ ነቒሕኪ ተዳሊኺ። ምጽኣቱ ኣብ ድርኩኺት በጺሑሎ፣ ቅድስና ተስፋ። ተሰሊምኪ ተዳሊኺ፣ ክምለስ እዩ ጎይታ ነቲ ዝበሎ ተስፋና ክፍጽሞ። ክመጽእ እዩ ኢየሱስ ክወስደና ናብ ዘዳለዋ ቤትና። ኢየሱስ ክምለስ እዩ ንዳሎ፣ ስጋ ነፍሲ መንፈስና ብጽድቂ ተሓሎ፣ ብህይወትና ንኽብሩ ከነግህዶ። ኢየሱስ ክምለስ እዩ ንዳሎ፣ ሓዘን ጭንቂ መከራ ዘላለም። ኣሜን። ኢየሱስ። ሃሌሉያ። ሃሌሉያ ኢየሱስ። ሃሌሉያ። ከምኡ እንዳበልና ክንዝምር ኢና። ሃሌሉያ። ክንደይ ግሩም ዝገበረልና ኣምላኽ። ሃሌሉያ። ኢየሱስ። ሃሌሉያ። ኢየሱስ ክመጽእ እዩ። ኢየሱስ ክመጽእ እዩ። ሃሌሉያ። ሃሌሉያ። መንፈስና ብጽድቂ ተሓሎ፣ ብህይወትና ንኽብሩ ከነግህዶ። የሱስ ክምለስ እዩ ንዳሎ፣ ሓዘን ጭንቂ መከራ ዘላለም ክኣልዮ፣ ዘዳለዎ ዕረፍቲ ክናትዎ። የሱስ ክምለስ እዩ ንዳሎ፣ ስጋ ነፍሲ መንፈስና ብጽድቂ ተሓሎ፣ ብህይወትና ንኽብሩ ከነግህዶ። የሱስ ክምለስ እዩ ንዳሎ፣ ሓዘን ጭንቂ መከራ ዘላለም ክኣልዮ፣ ዘዳለዎ ዕረፍቲ ክናትዎ። ሃሌሉያ! ኢየሱስ ክምለስ እዩ። ሃሌሉያ! ሓዘንን ጭንቅን ኣብ ዘይብሉ ክወስደና እዩ፣ ከምቲ ዝበሎ። ሃሌሉያ! ኢየሱስ። ኣሜን። ነቲ ገንሸል ዝሰዓብዎ፣ ሓሶት ኣብ ኣፎም ዘየሎ። ነቲ ገንሸል ዝሰዓብዎ፣ ሕፍቲ ዘይብሎም ዘኽበርዎ። ግሩም እዩ ክንደይ ድንቂ፣ ንምግማቱ ኣዝዩ ጭንቂ። ንዓይ ዝገበሮ የሱስ ጎይታ፣ ኣብቲ ኣብ ቀራንዮ ኣብ ጎልጎታ። ክንደይ ግሩም እዩ ክንደይ ድንቂ፣ ንምግማቱ ኣዝዩ ጭንቂ። ንዓይ ዝገበሮ የሱስ ጎይታ፣ ኣብቲ ኣብ ቀራንዮ ኣብ ጎልጎታ። ክንደይ ግሩም እዩ ክንደይ ድንቂ፣ ንምግማቱ ኣዝዩ ጭንቂ። ንዓይ ዝገበሮ የሱስ ጎይታ፣ ኣብቲ ኣብ ቀራንዮ ኣብ ጎልጎታ። ክንደይ ግሩም እዩ ክንደይ ድንቂ፣ ንምግማቱ ኣዝዩ ጭንቂ። ንዓይ ዝገበሮ የሱስ ጎይታ፣ ኣብቲ ኣብ ቀራንዮ ኣብ ጎልጎታ። ክንደይ ግሩም እዩ ክንደይ ድንቂ፣ ንምግማቱ ኣዝዩ ጭንቂ። ኣሜን። ስምካ ይባረኽ። ሃሌሉያ። ኣብቲ ኣብ ቀራንዮ ኣብ ጎልጎታ። ክንደይ ግሩም እዩ ክንደይ ድንቂ፣ ንምግማቱ ኣዝዩ ጭንቂ። ንዓይ ዝገበሮ የሱስ ጎይታ፣ ኣብቲ ኣብ ቀራንዮ ኣብ ጎልጎታ። እዚ ዓቢ መድሕን ሂቡኒ ቃላቱ፣ ማሕተም ሓቲሙለይ ዘእቱ ናብ ቤቱ። ሓቢረ ከመስግን ምስቶም መላእኽቱ፣ ንየሱስ ክኸውን ህይወት። ንምግማቱ ኣዝዩ ጭንቂ። ብዘይ ገለ፣ ሃሌሉያ፣ ኣብ ሰንበት እቲኻኒ፣ ሃሌሉያ፣ ኢደይ ኣብ ዘይተሓወሶ፣ ኣሜን። ክንደይ ግሩም እዩ ክንደይ ድንቂ፣ ንምግማቱ ኣዝዩ፣ ኣሜን። ንዓይ ዝገበሮ የሱስ ጎይታ፣ ኣብቲ ኣብ ቀራንዮ ኣብ ጎልጎታ። እዚ ዓቢ መድሕን ሂቡኒ ቃላቱ፣ ማሕተም ሓቲሙለይ ዘእቱ ናብ ቤቱ። ሓቢረ ከመስግን ምስቶም መላእኽቱ፣ ንየሱስ ክኸውን ህይወት መዋርስቱ። ክንደይ ግሩም እዩ ክንደይ ድንቂ፣ ንምግማቱ ኣዝዩ ጭንቂ። ንዓይ ዝገበሮ የሱስ ጎይታ፣ ኣብቲ ኣብ ቀራንዮ ኣብ ጎልጎታ። ክንደይ ግሩም እዩ ክንደይ ድንቂ፣ ንምግማቱ ኣዝዩ ጭንቂ። ንዓይ ዝገበሮ የሱስ ጎይታ፣ ኣብቲ ኣብ ቀራንዮ ኣብ ጎልጎታ። እዚ ዓቢ መድሕን ሂቡኒ ቃላቱ፣ ማሕተም ሓቲሙለይ ዘእቱ ናብ ቤቱ። ሓቢረ ከመስግን ምስቶም መላእኽቱ፣ ንየሱስ ክኸውን ህይወት መዋርስቱ። ክንደይ ግሩም እዩ ክንደይ ድንቂ፣ ንምግማቱ ኣዝዩ ጭንቂ። ንዓይ ዝገበሮ የሱስ ጎይታ፣ ኣብቲ ኣብ ቀራንዮ ኣብ ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። ሓደ ክልተ ኢለ ውዕለት ኣምላኸይ ክጽብጽቦ ጀመርኩ። ገና ኣይወዳእክዎን ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። ልበይ ተመላእኩ፣ ኣሜን ብእልልታ ልበይ ተመላእኩ፣ ብምስጋና ኣፈይ ተመላእኩ፣ ኣሜን ብእልልታ ኣፈይ ተመላእኩ፣ ብእልልታ ልበይ ተመላእኩ፣ ኣሜን ብእልልታ። ሃሌሉያ ኢየሱስ፣ ብእልልታ ኣፈይ ተመላእኩ፣ ብእልልታ ውሽጠይ ተመላእኩ። ሃሌሉያ። ኣበየ ክጽሕፎ ኣብ ምንታይ ብራና፣ ቀለም ተዝኸውን እዚ ኩሉ ማይና፣ ነዊሕ ተዝኸውን ምሉእውን ዕድሜና፣ ክውዳእ ኣይክእልን የሱስ መዘና። ኣሜን። የለን ከማኻ። ሃሌሉያ፣ ሃሌሉያ፣ ሃሌሉያ። የብሉን መዘና። ሃሌሉያ። የብሉን መዘና ኢየሱስ። ሃሌሉያ። ኢየሱስ ስምካ ብሩኽ ይኹን። ብዓንተቦ ካብ ፈለማ ካብ ብዙሓት ክትመርጸኒ፣ መዓስ ንዓይ ርእስኻ እምበር ኣሚንካ ኢኻ ጸዊዕካኒ። ገለ ሰናይ ከም ዘይብለይ ናፈለጥካ ጸዊዕካኒ። ወኣምላኸይ እንታይ ክብል ውሬታኻ በዚሑኒ። ብዓንተቦ ካብ ፈለማ ካብ ብዙሓት ክትመርጸኒ፣ መዓስ ንዓይ ርእስኻ እምበር ኣሚንካ ኢኻ ጸዊዕካኒ። ገለ ሰናይ ከም ዘይብለይ ናፈለጥካ ጸዊዕካ። ኣሚንካኒ ካህን ክኾነካ፣ ድኻመይ እናረኣኻዮ ኣሚንካኒ ካህን ክኾነካ። ሃሌሉያ። ሓጢኣተይ እናረኣኻዮ ኢየሱስ ተመስገን፣ ጽድቅኻ ስለ ዘካፈልካና ተመስገን፣ ህይወትካ ሼር ስለ ዝገበርካና ተመስገን። ብኣኻ ደው ኢልና እግዚኣብሔር ተመስገን። ሃሌሉያ። ታይ ዝበለ ግሩም ዕጻ በጺሑኒ ተዓዲለ፣ ወኣምላኸይ እንታይ ክብል ውሬታኻ በዚሑኒ። ክንደይ ግሩም እዩ፣ ክንደይ ድንቂ፣ ንምግማቱ ኣዝዩ ጭንቂ፣ ንዓይ ዝገበሮ የሱስ ጎይታ፣ ኣብቲ ኣብ ቀራንዮ ኣብ ጎልጎታ። ሃሌሉያ። በየናይ ክዝምር፣ በየናይ ቃና፣ ወሰን እውን የብሉን ፍቕሪ ናይ ኣምላኽና። እንታይ ክገብረሉ ንለዋህ ጎይታና፣ ጥራይ ንዘለኣለም ይኹኖ ምስጋና። ኣሜን ይኹኖ ምስጋና። ኣሜን ይኹኖ ምስጋና። ሃሌሉያ። ይኹንካ ምስጋና እግዚኣብሔር። ስለ ዕቤትካ ነመስግነካ፣ ስለ ኩሉ ሓለዋኻ ተመስገን። ዓቢ ኢኻ እግዚኣብሔር። ሃሌሉያ። ቅዱስ ሆይ። ሃሌሉያ ኢየሱስ። ነኽብረካ ኣለና እግዚኣብሔር። ቅዱስ ሆይ ስም ይባረክ። ሃሌሉያ። ተመስገን፣ ተመስገን። ይኹኖ ምስጋና። ኣሜን። ሃሌሉያ። ሃሌሉያ የሱስ። ጸብጺብና ዘይንውድኦ ምሕረት፣ ውዕለትካ ገሊጽና ዘይንውድኦ፣ እንተርፎ ምስጋና፣ ዘየቋርጽ ምስጋና ንዓኻ ይኹን ካብ ምባል ካልእ ቃላት ኣይህልወናን እዩ። እንዳዘመርና ከለና ኣብ ልበይ እዩ ተተኺሉ እዚ ቃል። ቀባሕባሕ ከይንብል፣ ኔው ነጆ ከይንብል፣ የማን ጸጋም ከይንብል፣ ንዑ ጥራሕ ክንደሊ፣ ኣብቲ ቃሉ ጥራሕ ክንጸንዕ፣ ደጋጊሙ ብመዝሙር፣ ብጸሎት፣ ብኣምልኾ፣ ብመንፈስ ኣብ ውሽጥና ኮይኑ ዘዘክረና ጎይታ። ንሕና ኢና ካብኡ ክንርሕቕ፣ ክንዝሕል፣ ክንድቅስ፣ ክንደክም እምበረ፣ እሱ ግን ከምቲ ሕጂ ዝዘመርናዮ ንዑ ንርእሱ ንቃሉ ኣሚኑ ካህናት ክንሆኖ ዝጸውዓና፣ ደሊናዮ ከይኮናስ ባዕሉ ዝደለየና፣ ጠፊእና ክነስናስ መጺኡ ዝሓቆፈና፣ ኣብ ፍቕሩ ዘእተወና የሱስ። ቃላት የብልናን ከነመስግኖ፣ ቃላት የብልናን ከነዕብዮ ነዚ ሽም። ስምካ ይባረኽ ኢየሱስ፣ ስምካ ይባረኽ ኢየሱስ፣ ስምካ ይባረኽ። ካብ ዘለኣለም ንዘለኣለም እዚ ሽምካ ከይተቋረጸ ስምካ ይባረኽ። ነመስግነካ ኣለና። ኣብቲ መዝሙር እንታይ ኢላ ዘሚራ? ኣይብልን እየ ቀባሕባሕ፣ ኣይከይድን እየ የማን ጸጋም፣ ኮለል ኣይብልን ቃልካ ክረኽቦ ንልበይ ቀረባ። ቃልካ እንከሎ፣ እቲ ቃሉ ኣብ ልብና ይተዓቆር ኣሕዋተይ። ኣብ ቤቱ ክተኽለና፣ ኣብ ቤቱ ከጽንዓና፣ ደው ከብለና ዝኽእል ቃል ኣምላኽ ጥራሕ እዩ። ቃል ኣምላኽ ጥራሕ እዩ። ድምፂ ኣምላኽ ኣባና እዩ ዘሎ። ድምፂ ኣምላኽ ኣብ ውሽጥና እዩ ዘሎ። እንተደሊናዮ ክንረኽቦ። ጸውዑኒ እንተደለኹምኒ እውን ክትረኽቡኒ ኢኹም ዝበለ ጎይታ ንዓና ኣሚኑ ከይኮነስ ንቃሉ ኣሚኑ እዩ። ኩሉ ሳዕ ቃሉ ሃሰስ ክንብል፣ ድምፁ ክንሰምዕ፣ ኣብቲ ቃሉ ክንደልዮ። እግዚኣብሔር ሰናይ እዩ። የሱስ ክርስቶስ ከምዚ ኢሉ፣ ቤተይ ቤት ጸሎት ክኸውን እዩ። ከምቲ እሱ ዝበሎ ጥራሕ ከይኮነስ ኣንጊሁ ድማ ክጽሊ ኣብ ጎቦ ይወጽእ ነሩ፣ ኣብ በረኽቲ ይወጽእ ነሩ። ቅድም ንርእሱ ቻርጅ ትገብር ዝነበረ ምስ ኣምላኽ፣ ምስ ኣቦ። ሰብ ኮይኑ ክመላለስ ከሎ ዘን 33 ዓመት እቲ ምስ ኣምላኽ ኣቦ ንዓይ ለኣኸኒ ኢሉ ተላኢኹ ዝመጸላ መልእኽቲ ከይርስዕ፣ ከይዝንግዕ ክፍጽማ ምእንታን ምስ ኣምላኽ ቅድም ኣንጊሁ ንኣምላኽ ደሊ ነሩ። ቅድም ንእግዚኣብሔር ኣብ ብድሕሪኡ ቃል ልህቦም ዝነበረ፣ ኣብ ቤት መቕደስ ይምህር ዝነበረ፣ ነቶም ውሉድ ኣብርሃም ዝተባህሉ፣ ነቶም ሕሩያት ዝተባህሉ ንእስራኤላውያን ቅድም መጺኡ ኣይተቐበልዎን። ቃል ክነግሮም ክምህሮም ከሎ ምልክት እዮም ዝደልዩ ዝነበሩ። ከምቶም ንሃዋርያት ሰዓበኒ ክብሎም ከሎ ኩሉ ገዲፎም ዝሰዓብዎ እስራኤላውያን ኣቐዲሞም ኣይሰዓብዎን። ትእምርትን ተኣምራትን ግን ይደልዩ ነይሮም። ሓደ ቃል ከምዚ ኢሉ ነጊርዎም፣ ክፉእን ዘማውን ወለዶ ትእምርቲ ይደሊ፣ ብዘይ ትእምርቲ ነቢይ ዮናስ ድማ ካልእ ትእምርቲ ኣይወሃብን ኢሉ። ባዕሉ ብህይወት መጺኡ እንዳነገሮም ዘይኣመንዎ ብተኣምራት ከም ደይምለሱ ጎይታ ይፈልጥ እዩ። ደይረኣዩ ኮይኖም ኣይኮኑን። ብዙሕ ተኣምራት ሪኦም፣ ዕውራት ክድሕኑ፣ ለምጻማት ክድሕኑ፣ ክፍወሱ፣ ለማሳት ደው ክብሉ። ግን ትእምርቲ፣ ካልእ ተኣምራት፣ ብዙሕ ትእምርቲ። ኣብዚ ዘበን እዚ እውን ብዙሓት ሰባት ንጎይታ ብእምነት ክስዕብዎ ዘይከኣሉ ምኽንያት እንታይ እዩ? እቲ ናይ ዘለኣለም ህይወት ክረኣዮም ዘይከኣለ ምዃኑ፣ እቲ ናይ ዘለኣለም ሞት ከም ዘሎ ክረኣዮም ስለ ዘይከኣሉ ክኸውን ይኽእል። እንተ ክኸውን ተደይልናሲ ብግምት ኢና ንዛረቦ። ኣብ ውሽጦም ዘሎ ግን ክልውጥ ክቕይር ዝኽእል መንፈስ ሕራይን ኣሜን ኢሎም ተደይ ተቐቢሎሞ እምነት ኣብ ውሽጦም ኣይትከልን እዩ። ኣነ ንስኹም ግን ዕድለኛታት ኢና። እዚ እምነት ኣብ ውሽጥና ተተኺሉ ነቲ ቃል ኣሚንና ናይ ዘለኣለም ህይወት ክንረክብ ብናይ ኢየሱስ ክርስቶስ ሞትን ትንሳኤን ኣሚንና ኣብ ቤቱ ደው ክንብል ዓቕሚ ዝሃበና፣ ጸጋ ዝሃበና ነዚ ኣምላኽ ኢና ነምልኽ። ቃላት የብልናን፣ እንተርፎ ተመስገን። ካባና ዝደልዮን ተመስገን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እንኳ ደሓን መጻእኩም። ናብ ስብከት ከይኣቱ ክብሪ ንኣምላኽ ይኹን። ምስቲ ግዜና ክንከይድ ኢና። መተንባህታ ብዙሕ የብለይን። ኣጆኹም ክብል ጥራሕ እዩ ዝደሊ። እዛ ዓመት እዚኣ ብህይወት ዘንበረና እግዚኣብሔር ኣምላኽ ክዛ ሰዓት እዚኣ ሓለዎ ኣይተፈለየናን። ብሕጂ እውን ከም ደይፍለየና እሱ ኣብ ቃሉ እሙን ስለ ዝኾነ ተቢዕና ንዑ ክንስዕቦ፣ ተቢዕና ኣብ ቤቱ ደው ክንብል፣ ከምቶም ሃዋርያት ጎይታ ገዲፍዎም ምስ ከደ ተጸበይኑ ኢሉ ዝሃቦም ተስፋ ሒዞም ኣብ ቤቱ ጸኒዖም ነበሩ ዝተባህለ፣ ኣብ ቤት ኣምላኽ ጸኒዕኩም ክትነብሩ እግዚኣብሔር ኣምላኽ ጸጋ ይብዝሓልኩም ጥራሕ እየ ክብል ዝደሊ። ሓለውኡ ኩሉ ሳዕ ምሳና እዩ። ንሕና ድማ ኣብኡ ክንጸንዕ ጎይታ ብመንፈሱ ይደግፈና። እግዚኣብሔር ኣምላኽ ዝተመስገነ ይኹን። ሓደስቲ ሰብ ብዙሕ ኣይርእን እየ። እንኳ ደሓን መጻእኩም ክብለኩም ደሊ። ዮኤል፣ እንኳ ደሓን መጻእካ። ኣብዝን ድማ ጋሻ ኣይኮነትን፣ ነዊሕ ግዜ ከይመጸት ጸኒሓ እያ። ደው ኢልኪ ክትፋለጥና ዶ ፈቃደኛ ኢኺ? ነቶም ደይፈልጡኺ። ደይትፈልጥዋ ኣኽበረት እያ። ትፈልጥዋ ትኾንኩም ድማ እንኳዕ ደሓን መጻእኩም በልዋ። እግዚኣብሔር ኣምላኽ ዝተመስገነ ይኹን። ኩልና ግን ኣብ ሰሙን ኣብ ሰሙን ስለ ንረኣይ እንኳዕ ደሓን መጻእኩም ክብለኩም ደሊ። ረቡዕ 6:30 ጸሎት ኣለና። ዝተብዐ ሰብ መጺኡ ክጽሊ ይኽእል እዩ። ጾር ኣራጊፍና ክንከይድ ከምቶም ካልኦት መደብ ክንሰርዕ ጥራሕ ከይኮነስ ንእግዚኣብሔር ደሊና ክንመጽእ እግዚኣብሔር ኣምላኽ ይደግፈና። ሰንበት ሰዓት 10 ብጸሎት ጀሚርና ኣብ ኣምልኾ ኬድና፣ እንደገና ሕጂ ድማ ቃል ኣምላኽ ክንሰምዕ ኢና። እቲ መደባትና ይቕጽል እዩ ዘሎ። ጎይታ ኣብዚሑ ይባርኽኩም ክብለክን ንደሊ። ብጸሎት ዝመራሓትና ኣርያም፣ ኣብ ጸሎት ዝመርክን ኳየር፣ ሰላም፣ ኣስቴር፣ ንኹልኹም እግዚኣብሔር ኣምላኽ ይደግፍኩም። እግዚኣብሔር ኣምላኽ ጸጋ የብዝሓልኩም። ካብዚ ንላዕሊ እቲ ረብሓ ንዓና እዩ። ምግልጋል ረብሓ እዩ። ምግልጋል ጸጋ እዩ ኣሕዋተይ፣ በረኸት እዩ። ነዚ በረኸት ኣምላኽ ዝሃበና ድማ ንኽወፅእ እቲ ውሽጥና ዘሎ ጸጋ ክንፍንዎ፣ ክንጥቀመሉ፣ ካልኦት ክረብሑሉ እዩ ተዋሂብና እሞኒ ከይንዓብሶ እግዚኣብሔር ኣምላኽ ይደግፈና። መብኣን ዕሽርን ክንእክብ ኢና። ብድሕሪኡ ድራር ጎይታ ክንወስድ ኢና። ናብ ቃል ኣምላኽ ክንከይድ ኢና። እግዚኣብሔር ኣምላኽ ይባረኩም። ዘቢብ መጺኣ ክትጽልየና። እግዚኣብሔር ኣምላኽና ነመስግነካ ኣለና። ስለ ምሕረትካ፣ ስለ ጸጋኻ ተመስገን። እግዚኣብሔር ኣምላኸይ፣ ሰሪሕና ክንኣቱ ስለ ዝገበርካና ተመስገን። እግዚኣብሔር ኣምላኸይ፣ ንቤትካ ሒዝና ዝመጻና ድማ ጎይታ ክትባርኾ እግዚኣብሔር ኣምላኸይ፣ ንኽብርኻ ክኸውን ጎይታ ንጽሊ ኣለና። እግዚኣብሔር፣ ነቶም ዘይከኣሉ ድማ ጎይታ ደጌታት ክትከፍተሎም፣ ሓይሊ ክትህቦም፣ እግዚኣብሔር ኣቦ፣ ንኹሉ ነገር እግዚኣብሔር ኣቦ ንስኻ ሓሊፍካ ክትባርኾም ንጽሊ። ስለ ኩሉ ምሕረትካ ተመስገን። ብስም የሱስ ኣሜን። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታን ኣምላኽን እዩ። ኣነ ኸዓ እንኳዕ ብሰላም ናብ ቤት እግዚኣብሔር መጻኹም ክብል ይደሊ። እግዚኣብሔር ኣምላኽ ይመስገን። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ሕጂ ድማ እቲ ወርሓዊ እንገብሮ ማለት እዩ፣ ናይ ድራር ጎይታ እንወስደሉ ግዜ ስለ ዝኾነ እግዚኣብሔር ኣምላኽ ይመስገን። ሓፍ ኢልና ካብ ዘለናዮ ድራር ጎይታ ብሓንሳእ ኮይና ክንወስድ እግዚኣብሔር ኣምላኽ ይመስገን። እግዚኣብሔር ኣምላኽ ይመስገን። ኣብ መስቀል ቀራንዮ ዝተሰቕለ ክርስቶስ ወዲ ኣምላኽ፣ ስለይን ስለኻትኩምን ኣብ መስቀል ዝወዓለ እግዚኣብሔር ኣምላኽ ይመስገን። ስለ ኩሉ ዓለም ኤሎሄ ኤሎሄ ለማ ሰበቕታኒ ዝበለ ጎይታ እግዚኣብሔር ኣምላኽ ይመስገን። ስለ ገዛእ ርእሱ ዘይኮነስ ስለ ዓለም ብሙሉእ እግዚኣብሔር ኣምላኽ ይመስገን። ሓጢኣት ኩሉ ዓለም፣ በደል ኩሉ ዓለም፣ ክፍኣት ኩሉ ዓለም፣ ኣበሳ ኩሉ ዓለም ኣብ መስቀል ቀራንዮ ክሽንከር እግዚኣብሔር ኣምላኽ ይመስገን። ኣቦ ስለ ዝፈቐደ እግዚኣብሔር ኣምላኽ ይመስገን። ንሕና ብህይወት መታን ክንነብር፣ ብህይወት መታን ክንማለስ እግዚኣብሔር ኣምላኽ ይመስገን። ሃሌሉያ። ንሱ ኣብ ክንዳና ስለ ዝተኸትከተ፣ ንሱ ኣብ ክንዳና ስለ ዝተጸርፈ፣ ንሱ ኣብ ክንዳና ስለ ዝሞተ እግዚኣብሔር ኣምላኽ ይመስገን። ሃሌሉያ። እስኪ ናብ ቀራንዮ ንኺድ፣ ናብቲ ውዕለት ጎይታ እግዚኣብሔር ኣምላኽ ይመስገን። እስኪ ክስቀ ከሎ ንዘክሮ እግዚኣብሔር ኣምላኽ ይመስገን። ክስቀ ከሎ ፍቕርና ገዲድዎ ኤሎሄ ኤሎሄ ለማ ሰበቕታኒ ክሳብ ዝብል እግዚኣብሔር ኣምላኽ ይመስገን። እግዚኣብሔር ኣምላኽ ይመስገን። እስኪ መስቀል ቀራንዮ ንዘክሮ። መስቀል ቀራንዮ ንዘክሮ እግዚኣብሔር ኣምላኽ ይመስገን። ክርስቶስ ወዲ ኣምላኽ እንተዘይሓልፍ ነይሩ ብክንዳይ ክንዳኻትኩምን ኣብ ኩሉ ዓለምን ንሕና ህይወት ወዲ ኣምላኽ ሒዝና ምተመላለስ ነይርና። እግዚኣብሔር ኣምላኽ ይመስገን። ንሱ ክርስቶስ ወዲ ኣምላኽ ዝተሰቕለ ኣብ መስቀል ቀራንዮ። ሃሌሉያ። ኩሉ እንድኻ ኮይንካለይ ኣብቲ መስቀል፣ ኩሉ እንድኻ ኮይንካለይ ኣብቲ መስቀል፣ ኩሉ እንድኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲካዮ ናተይ ነገር። ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲካዮ ናተይ ነገር። ዲያቆናት ናብዚ ሒዞሞ ክንመፁ እግዚኣብሔር ኣምላኽ ይመስገን። ሃሌሉያ። ኩሉ ዝኾነላ ጎይታ ኣብ መስቀል ቀራንዮ ኩሉ ዝኾነላ ጎይታ እግዚኣብሔር ኣምላኽ ይመስገን። ሃሌሉያ። ኩሉ ዝኾነልና እግዚኣብሔር ኣምላኽ ይመስገን። ሃሌሉያ። ንዘክሮ እስኪ እግዚኣብሔር ውዕለት ጎይታ ስለይን ስለኻትኩምን ስለ ኩሉ ዓለምን ኣብ መስቀል ቀራንዮ ዝተንጠልጠለ እግዚኣብሔር ኣምላኽ ይመስገን። ሃሌሉያ። ዓመፃ እኳ ኣብ ኣፉ ዘይተረኽበ፣ ዓመፃ እኳ ዘይገበረ እግዚኣብሔር እሱ ፍጹም ክርስቶስ ወዲ ኣምላኽ ፍጹም ገንሸል እግዚኣብሔር ኣምላኽ ይመስገን። ፍጹም ስለ ዝኾነ እዩ ሓጢኣትና ወሲድዎ። ኣብ ብሉይ ኪዳን መንቅብ ዘይብሉ እዮም ገንሸል ሒዞም ዝመፁ ነይሮም። መንቅብ ዘይብሉ ዝኾነ ይኹን ኣበር እንተ ሃልይዎ ኣይቀርብን እዩ መስዋዕቲ። ነቲ ምድራዊ ኣገልግሎት ማለት እዩ። ኣብ ሓድሽ ኪዳን ግዜ እግዚኣብሔር ኣምላኽ ክርስቶስ ወዲ ኣምላኽ ብሰማያት ዝሓለፈ፣ ሃሌሉያ፣ ገዛእ ደም ሒዙ ድማ ናብታ ምድራዊት ቤተ መቕደስ ዘይኮነስ ናብታ ሰማያዊት ቤተ መቕደስ ዝኣተወ። ሃሌሉያ። እግዚኣብሔር እስከ ንዕድለና እሞ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ እንዲኻ ኮይንካለይ ኣብቲ መስቀል፣ ኩሉ ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል ወዲካዮ ነቲ ነገር። ኩሉ ዝወደአ ጎይታ እግዚኣብሔር ኣምላኽ ይመስገን። ኣብ መስቀል ቀራንዮ ኩሉ ዝወደአልና እግዚኣብሔር ኣምላኽ ይመስገን። ሃሌሉያ። ወላ ሓንቲ እኳ ንሱ ዘይወድኦ ነገር የለን። እሱ ካብኡ ዝተረፈ ወላ ሓንቲ ነገር እኳ የለን። እሱ ዘይገበሮ ዝሓለፈ ሓጢኣት የለን። ብገለ ዝመወለቐ ሓጢኣት የለን። እግዚኣብሔር ኣምላኽ ይመስገን። ኣበሳ ኩሉ ዓለም ዝሰንከረ ክርስቶስ ወዲ ኣምላኽ፣ ኣብ ስጋኡ ዝፀዓነ ክርስቶስ ወዲ ኣምላኽ እግዚኣብሔር ኣምላኽ ይመስገን። ሃሌሉያ። ንሕና ብህይወት መታን ክንነብር ንሱ ዝሞተ። ሃሌሉያ። ንሕና ክርስቶስ ወዲ ኣምላኽ ብህይወትና መታን ክትገሃድ ንሱ ኣብ መስቀል ቀራንዮ ዝወዓለ። ሃሌሉያ። ክብሪ ንኣምላኽ ይኹን። ኢየሱስ ክርስቶስ ወዲ ኣምላኽ፣ ንስኻ ማንም እግዚኣብሔር መንቅብ ኣይተረኽበካን። እንተኾነ ግን ስለና ሓሊፍካ፣ ስለና ተሰዊእኻ፣ ስለና ሞይትካ፣ ስለና ድማ ተንሲእኻ። ብህይወት መታን ክንነብር ተንሲእኻ እግዚኣብሔር። እግዚኣብሔር ስምካ ይባረኽ። እግዚኣብሔር ስምካ ይባረኽ። ስለ ውዕለትካ ስምካ ይባረኽ። ስለ ኣብ ቀራንዮ ዝተሰቕለ ክርስቶስ ወዲ ኣምላኽ ስምካ ይባረኽ። ስለ እቲ ክቡር ህያብካ ስምካ ይባረኽ። ስለ እቲ ክቡር እግዚኣብሔር ንዓና ዝወፈኻዮ ክርስቶስ ወዲ ኣምላኽ ወድኻ ስምካ ይባረኽ እግዚኣብሔር። እግዚኣብሔር ብየሱስ ክርስቶስ ስም እግዚኣብሔር ብሓንሳእ ክንወስዶ ከለና ድማ እግዚኣብሔር ንኩሉ ሓጢኣትና ይቕረና እናበልካ እግዚኣብሔር ብግብሪ ዝገበርናዮ እግዚኣብሔር ብሓሳብ ዝሓሰብናዮ ኩሉ ንዓኻ ዘይኽብር ዘበለ ብየሱስ ክርስቶስ ስም በዚ ሰዓት እዚ ምሕረት ትገብረልና ድማ ንጽሊ ኣለና። በኢየሱስ ክርስቶስ ብዘይ መንቅብ መታን ክንሕሎ እግዚኣብሔር፣ ብዘይ መንቅብ እግዚኣብሔር ብሓርነት መታን ክንወስዶ ብሽም የሱስ ክርስቶስ በደልናን ምትሕልላፍናን ዘበለ ኩሉ ይርሓቕ እግዚኣብሔር፣ ብሽም የሱስ ክርስቶስ ይርሓቕ። ሓደ ቃል ከንብብ እየ ድማ እግዚኣብሔር ክበልዑ ከለዉ ኢየሱስ እንጌራ ኣልዓለ፣ ባሪኹ ቆሪሱ ነቶም ደቂ መዛሙርቲ ሂብዎም፣ "እዚ ስጋ እዩ፣ ወሰዱ ብልዑ" በሎም። ስለዚ ብሓንሳእ ኮይንና ክንበልዕ ኢና። ጽዋዕ ኣልዒሉ ኣመስጊኑ ድማ ከምዚ እንዳበለ ሃቦም፣ "እዚ ምእንተይ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ እሞ ካብዚ ኩልኹም ስተዩ" በሎም። ስለዚ ብሓንሳእ ኮይና ድማ ክንሰትይ ኢና። እግዚኣብሔር ደመይ ዘይሰተየ እግዚኣብሔር ስጋይ ድማ ዘይበልዐ መንግስቲ ኣምላኽ ኣይወርስን ዝበልካዮ። ንሕና ግን እግዚኣብሔር ሰላቲ ዝወዓልካና ውዕለት መንፈስ ቅዱስ ክርስቶስ ወዲ ኣምላኽ ምዃኑ ብልብና ኣብርሆ ስለ ዝረኸበ እግዚኣብሔር ነመስግነካ ኣለና። ንሱ ብትኽክል ክርስቶስ ወዲ ኣምላኽ ምዃኑ እግዚኣብሔር ዝተሰቕለ ክርስቶስ ወዲ ኣምላኽ ንሱ እቲ ናብ ዓለም ክመጽእ ዘሎ ክርስቶስ ወዲ ኣምላኽ ምዃኑ መንፈስ ቅዱስ ኣብርሆ ስለ ዝሃብካና እግዚኣብሔር እዚ ድማ እግዚኣብሔር ንሓድነት ስለ ዝኾነና እግዚኣብሔር ንሕብረት ስለ ዝኾነና ምጽኣቱ ድማ ስለ ዘዘኻኽረና እግዚኣብሔር ክርስቶስ ከም ዝመጽእ ስለ ዘዘክረና እግዚኣብሔር ስምካ ይባረኽ። ስለ ውዕለትካ ስምካ ይባረኽ። እግዚኣብሔር ስለ ሓለዋኻ ስምካ ይባረኽ። እግዚኣብሔር ስለ ዝወዓልካና ስለ ዝፈሰሰ ደም እግዚኣብሔር ሕጂ እውን ህያው ዝኾነ ደም ንሱ ነቒጹ ዘይተረፈ ንዘለኣለም ህያው ዝኾነ ደም እግዚኣብሔር ነመስግነካ ኣለና። እግዚኣብሔር ኣምላኽና ብጎይታና መድሓኒና ብየሱስ ክርስቶስ ስም ነመስግነካ ኣለና። እግዚኣብሔር እንሆ መስቀል ክርስቶስ ወዲ ኣምላኽ ክውዕል ንስኻ ስለ ዘፈቐድካ እግዚኣብሔር፣ ምኽንያቱ ንሕና ብህይወት መታን ክንነብር እዩ እሞ ብየሱስ ክርስቶስ ስም ስለ ውዕለትካ ስምካ ይባረኽ። ብጎይታ ብየሱስ ክርስቶስ ስም ስለምቲ ዘይውዳእ ምሕረትካ ንሕና ዓመፅቲ እንከለና፣ ንሕና ሓጥኣን እንከለና፣ ንሕና ገና ርሑቓት ከለና ክርስቶስ ወዲ ኣምላኽ ግን ኣብ ክንዳና ስለ ዝሞተ እግዚኣብሔር ሞት ከዓ ኣጽኒዑ ክሕዞ ስለ ዘይከኣለ ካብ ሙታን ብሓይሊ መንፈስ ቅዱስ ዝተንስአ ኣብ የማን ግርማ ኣምላኽ ድማ ዝተቐመጠ ክርስቶስ ወዲ ኣምላኽ እግዚኣብሔር ብጎይታ ብየሱስ ክርስቶስ ስም ስለዚ ነመስግነካ ኣለና። ስለ ዝተሰቕለ ክርስቶስ ወዲ ኣምላኽ ተሰቒሉ ድማ ዝተረፈ ዝሞተ ዝተንስአ ድማ እግዚኣብሔር ዝዓረገ ንሰማይ እግዚኣብሔር ዳሕራይ እውን ክወስደና ዝመጽእ እግዚኣብሔር ዝዓበየ ተስፋና እዚ እዩ። ክርስቶስ ክወስደና ክመጽእ እግዚኣብሔር እዚ ድማ እግዚኣብሔር ሓደ ካብቲ ምስጢር ናይዚ ንወስዶ ድማ እግዚኣብሔር ምጽኣት ጎይታ ከዘኻኽረና። እግዚኣብሔር በዚ ግዜ ከተዘኻኽረና ስለ ዝፈቐድካ እውን ስምካ ይባረኽ። እግዚኣብሔር ክብሪ ኩሉ ንዓኻ ይኹን። ቃልካ ድማ ብየሱስ ክርስቶስ ስም መንፈስ ቅዱስ ገለጸልና። በኢየሱስ ክርስቶስ ስም ኣሜን። እግዚኣብሔር ኣምላኽ ይመስገን። ከረባታ ስለ ዝገበርኩ ሲ ቃል ኣምላኽ ከተካፍል ዲኻ ዝብል ኣንተ መፂኒ እሞ ድሓን ኩሉ ግዜ ካብ ከረባታ ገይረ ክመፅእ እየ። እግዚኣብሔር ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ፅቡቅ እዩ ተፀበቅካ፣ ስጋ እንተፀበቅካ እንታይ ይፅላእ ኮይኑ። እግዚኣብሔር ኣምላኽ ይመስገን። ክብሪ ንኢየሱስ ክርስቶስ። ሎሚ ንሪኦ ሓሳብ ዝተገልፀ ህይወት ዝብል እዩ። እንታይ ዝብል ሓሳብ ኢና ንርኢ ሎሚ መዓልቲ? ዝተገልፀ ህይወት ማለት እዩ። ኣብ ገለ ግዜ ዘይተገልፀ ነይሩ ማለት እዩ። ስለዚ ግዜኡ ምስ በፅሐ ከዓ እንታይ ገይሩ ማለት እዩ? እቲ ዘይተገልፀ ዝነበረስ ናብ ምግላፅ መፅዩ፣ ናብ ምግሃድ መፅዩ ማለት እዩ። እግዚኣብሔር ኣምላኽ ይመስገን። ስለዚ እቲ ዝተገልፀ ህይወት ከዓ ምስጢር ናይዚ ሕጂ ተኣኪብናዮ ዘለና እዩ። ቅድሚኡ ግን እንታይ ክብል ይደሊ? ኣብዚ ኣላ መፅሓፍ፣ ኣነ እኳ ውሑዳት ሒዘ መፅየ። እንተ ደኣ ትደልዩ ኮይንኩም ንዓይ ተወከሱ። ብፍላይ ሓደ 60 ዶ 70 ፔጅ በፂሐ ኣለኹ ሕጂ ከንብባ ማለት እዩ። ብጣዕሚ ኣገዳሲት መፅሓፍ። ሎሚ ነቲ ቃል ኣምላኽ ከም ድላይካ እንዳኻ ትትርጉሞ፣ ግን ከመይ ጌርካ ንቃል ኣምላኽ ክትርጎም ከም ዘለዎ ወይ ከዓ ከተፅንዖ ከም ዘለካ። ሕጂ እንታይ ትብል ኣብዚ ቃል መስልኩም? እቲ ቁኑዕ ኣመቃቕላ ቃል ሓቂ። ሕጂ ብፍላይ ብዲቴይል ከዓ ንቃል ኣምላኽ ሲ ስቕ ኢልካ ከተፅንዖ ከለኻን ብመምርሒ ከተፅንዖ ከለኻን ብጣዕሚ ይፈላለዩ። ስለዚ እዚኣ ከመይ ጌርና ንቃል ኣምላኽ ክነፅንዖ ከም ንክእል ማለት እዩ ትነግረና መፅሓፍ ኣላ። እንተ ደኣ ትደልይዋ ኮይንኩም ንዓይ ተወከሱኒ ማለት እዩ። ብጣዕሚ ማለት ብዙሕ ምግናን ኣይፈቱን እየ፣ ግን ብጣዕሚ ኣገዳሲት ኮይና ረኺበያ ኣነ ካብቲ ዝበፃሕክዎ ክሳብ ሕጂ ዝበፃሕክዎ ማለት እዩ። ንቃል ኣምላኽ ብደገ ዝትርጉምዎን ንቃል ኣምላኽ ካብ ቃል ኣምላኽ ዝትርጉምዎን ይፈላለዩ። ሕጂ እዚን ካልእን ዝሓዘት ካልእ ብዙሕ ነገር ዘለዎ፣ እዚኣ ብሓው ኣሸር ዝተፃሕፈት እያ። ስለዚ ገለ ካብዚ ከዓ ነቶም ብፍላይ ቴዎሎጂ ዲግሪ ዝመሃሩ ካብኡ ዝተወሰደ፣ ካብኡ ብዙሕ ተወሲዱ ዝተዳለወ መፅሓፍ ስለ ዝኾነ እንተ ደኣ ደሊኹማ ተወከሱኒ። ጎይታ ይባርኩም። ዋጋ 50 እያ። 500 ገለ ፔጃ፣ ስለዚ 50 ማለት እዩ። ኦኬ፣ ናብቲ ናይ ሎሚ መዓልቲ ቃል ኣምላኽና ነቶ። እግዚኣብሔር ኣምላኽ ይመስገን። ዝተገልፀ ህይወት ክንብል ከለና፣ ኣብ ገለ ህሞት፣ ኣብ ገለ ግዜስ ዘይተገልፀ ነይሩ ማለት እዩ። ሕጂ ግዜኡ ታይሙ ምስ ኣኸለ ከዓ፣ ምናልባት እዚኣ እናረሓቅኳ ልምዲ ጣልሽ ኮይና እንድሕር ቀረባ ከፍትኒ። ግዜኡ ምስ ኣኸለ ከዓ ናብ ምንታይ መፅኡ ማለት እዩ? ናብ ምግሃድ፣ ናብ ምግላፅ መፅኡ ማለት እዩ። ስለዚ ዝተገልፀ ህይወት ዝብል ሎሚ ካብቲ ብዙሕ ክንብሎ ዘለና ብዛዕባኡ ብዙሕ ነገር፣ ብዛዕባ ዝተገልፀ ህይወት ማለት ብዙሕ ነገር ክበሃል ይከኣል እዩ። ገለ ሒደት ግን ክንብል ክንፍትና። እግዚኣብሔር ኣምላኽ ዝተመስገነ ይኹን። እዛ ዝተገልፀ ህይወት ካብ ምንታይ ወሲድያ መሲልኩም? ካብ ቀዳማይ ዮሃንስ ምዕራፍ 1፣ ካብ ጥቕሲ 1 ክሳብ 3 ዘሎ እንተ ደኣ ርኢናዮ፣ ቀዳማይ ዮሃንስ ምዕራፍ 1፣ ካብ 1 ክሳብ 3 ዘሎ፣ እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ እቲ በዒንትና ዝረኣናዮ፣ እቲ ዝጠመትናዮ፣ ኣእዳውና እውን ዝረመሰስኦ፣ ብዛዕባ እቲ ቃል ህይወት። ህይወት ድማ ተገልጸት፣ ነታ ምስ ኣቦ ዝነበረት ንዓና ኸኣ ተገልጸት ናይ ዘለኣለም ህይወት ርኢናያ ኢና እሞ ንምስክር ንነግረኩም እውን ኣለና። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና ኢና። እቲ ዝረኣናዮን ዝሰማዕናዮን ንዓኻትኩም ንነግሮ ኣለና። ሕብረትና እውን ምስ ኣቦን ምስ ወዱን ምስ የሱስ ክርስቶስ እዩ እንዳበለ ይቕጽል። እግዚኣብሔር ኣምላኽ ይመስገን። ስለዚ እታ ብዛዕባ እታ ቃል ሓቂ፣ ቃል ህይወት፣ እታ ዝተገልጸት ህይወት፣ እታ ካብዚኣ ወሲደ እታ ኣርእስቲ ማለት እዩ። እታ ዝተገልጸት ህይወት እትብል ማለት እዩ። ብዛዕባ ህይወት ክንብል ከለና፣ ብፍላይ መልእኽቲ ዮሃንስ ክጽሕፍ ከሎ ስቕ ኢሉ ኣይኮነን ጽሒፍዋ። መቸም ዝደረኾ ነገር እዩ። ዝኾን ማለት መጻሕፍቲ ክጽሕፉ ከለዉ ኩሎም ዝድርኾም ጉዳይ ነይሩ እዩ። ዝለዓል ሕቶታት ነይሩ እዩ። ሕጂ ክርስቶስ ወዲ ኣምላኽ ኣይተገልጸን ብህይወት እዩ ዝብል ካብቲ ናይ ኖስቲሲዝም ትምህርቲ ኣብቲ ግዜ እቲ ዝነበረ። ካበት ኩሉ ግኡዝ ዘበለስ ሓጢ እዩ፣ ኩሉ ረቂቕ ዘበለ ኸ እንታይ እዩ? ቅኑዕ እዩ ዝብል ስለ ዝነበረ እዩ። ካብኡ ተበጊሱ ክርስቶስ ወዲ ኣምላኽ ኣይተገልጸን ብስጋ ዝብሉ ናይ ኖስቲክ ትምህርቲ ስለ ዝነበሩ፣ ዮሃንስ ከ እንታይ እዩ ዘሎ? እቲ ካብ መጀመርታ እንታይ ዝነበረ? ንሕና ዝሰማዕናዮ፣ ብዒንትና ዝረኣናዮ፣ እቲ ዝጠመትናዮ፣ ኣእዳናዊ ዝረመሰሶ ብዛዕባ እቲ ቃል ህይወት። ሕጂ እቲ ቃል ሓቂ ከም ክርስቶስ ወዲ ኣምላኽ ከም ዝተገልጸ ንሕናስ እንታይ ኢና? ምስክር ኢና። እቲ ካብ መጀመርታ ዝነበረ፣ ብዒንትና ዝረኣናዮ፣ ዝዳህሰስናዮ፣ ዘረምሰስናዮ ምስክር ንሕና ኢና። ንሱስ ብርግጽ ተገሊጹ እዩ። ክርስቶስ ወዲ ኣምላኽ፣ ኣምላኽ ብምንታይ ተገሊጹ እዩ? ብስጋ ተገሊጹ እዩ። ምክንያቱ ምዕራፍ 4 እንተ ደኣ ኸይድና፣ ክርስቶስ ወዲ ኣምላኽ፣ ክርስቶስ ብስጋ ከም ዝተገልጸ ዘይኣምን ዘበለ ኩሉ እንታይ ኢልዎ? ካብ ሓሶት እዩ። ዝተገልጸ ድማ ካብ ሓቂ እዩ። እግዚኣብሔር ኣምላኽ ይመስገን። ስለዚ ዮሃንስ ክጽሕፍ ከሎ ነቲ ናይ ኖስቲሲዝም ትምህርቲ ንምቅዋም እዩ ጽሒፉ። ንሱ ካብ መጀመርታ ነይሩ እዩ። ንሕና ምስክር ኢና። ነርና ናብኡ። ርኢናዮ፣ ኣዳሲስናዮ፣ ኣረምሲስናዮ። ብፍላይ ከዓ ዮሃንስ ከዓ ብሕቑፉ ኣይፍለጥን እዩ። ካብቶም 12 ከዓ እቲ ቀዳማይ ኣብታ ትርግታ ናይ ልቢ ናይ ክርስቶስ ጸጊዑ፣ ካብኡ ዘይፍለ ዝነበረ እዩ። ብፍላይ ዮሃንስ ማለት እዩ። ስለዚ ምስክር ኣለና ንሕና ኢና። ከም ዝተገልጸ ንሱ። ብልግጽ ከም ዝተገልጸ እንታይ ኢና? ንሱስ ንሕና ምስክር ኢና ይብል ማለት። እግዚኣብሔር ኣምላኽ ይመስገን። ሕጂ እቲ ናይቲ መልእኽቲ መጽሓፊኡ ምኽንያት እሱ ኣይኮነን እቲ ኣርእስትና፣ እቲ ትምህርትና። ገለ ምኽንያት ሰባት ብስሙ ኣሚኖም መታን ናይ ዘላለም ህይወት መታን ክረኽቡ እዩ ካብቲ ዝተጻሕፈሉ ዕላማ እቲ መልእኽቲ ማለት። እግዚኣብሔር ኣምላኽ ይመስገን። ካልእ ኸዓ እቶም ብክርስቶስ ዝኣምኑ ኸዓ ነቲ ዝተጸውዕሉ ዝተዋህቦም ህይወት ከዓ መታን እንታይ ይገብሩ? መታን ክሕልዉ። ካልእ ኸዓ ንህይወት ብዝምልከት ድማ ዝተዛብዐ ዝኾነ ኣረዳድኣ ስለ ዝነበረ ከዓ ንዕኡ ንምስትኽኻል ከዓ ዝተጻሕፈ መልእኽቲ። እግዚኣብሔር ኣምላኽ ይመስገን። ኦኬ፣ ንመለስ ናብ ዮሃንስ፣ ናብ ወንጌል ዮሃንስ፣ ካብ መልእኽቲ ዮሃንስ ናብ ወንጌል ዮሃንስ ንመለስ። እግዚኣብሔር ኣምላኽ ይመስገን። ኣብ ወንጌል ዮሃንስ ብፍላይ እዚ ህይወት ዝብል ብዙሕ ግዜ ተጠቂስዎ ዘሎ ብዛዕባ ዝተገልጸ ህይወት ማለት እዩ። ኣዝዩ ብዙሕ ግዜ ህይወት ዝብል ተገሊጹ ኣሎ። እግዚኣብሔር ኣምላኽ ይመስገን። ከማን ልዕሊ 40 ዝኾን ግዜ እዩ ተገሊጹ ዘሎ። ልዕሊ 40 ዝኾን ግዜ ብዛዕባ ዝተገልጸ ህይወት ተዛሪቡ ኣሎ ዮሃንስ። ወንጌል ዮሃንስ እዩ ዘለኹ። ሕጂ ከይተኣልሽም ከይትገብሩ። ወንጌል ዮሃንስ ብዛዕባ ዝተገልጸ ህይወት 40 ግዜ ህይወት፣ ህይወት ዝብል ተጻሒፉ ኣሎ። መብዛሕትኦም ከ እንታይ ኣለዎም? እንታይ ኣለዎም? እዞም ከዓኒ ጥብቆ ኣለዎም። ምክንያቱ ናይ ዘለኣለም ህይወት ዝብል ኣለዎም። ብሓንሳእ እቲ ግስ ናይ ዘለኣለም ህይወት ብሓንሳእ ዝለገበ ማለት ናይ ዘለኣለም ህይወት ዝብል 40 ግዜ። ካብቶም 40 ከዓ እቶም ዝበዝሑ ከዓ ናይ ዘለኣለም ህይወት ይብሉ ማለት እዩ። ህይወት ጥራይ ዘይኮነሲ ናይ ዘለኣለም ህይወት ዝብሉ ካብቶም 40 ከዓ እንታይ ዝበሉ? እቶም ዝበዝሑ ናይ ዘለኣለም ህይወት ይብሉ ማለት። እግዚኣብሔር ኣምላኽ ይመስገን። ወንጌል ዮሃንስ ምዕራፍ 20 ጥቕሲ 31 እንታይ ይብለና መሲልኩም? ወንጌል ዮሃንስ ምዕራፍ 20 ጥቕሲ 31። ሕጂ ቀንዲ ካብቲ ናይ ወንጌል ዮሃንስ መጽሓፊ ምኽንያት ብኣ ንረኽባ ብግልጺ ማለት እዩ። ወንጌል ዮሃንስ ክጽሓፍ ከሎ እቲ፣ ማለት ብዙሕ ነገር ክንብል ንኽእል፣ ግን ቀንዲ መጽሓፊታ ናይ ወንጌል ዮሃንስ ንምንታይ ተጻሒፋ ግን? ግና ከ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክኣምኑ፣ ኣሚንኩም እውን ብስሙ ህይወት ምእንታን ክትረኽቡ እዩ እዚ ተጻሕፈ። እንታይ ኢሉ? እግዚኣብሔር ኣምላኽ ይመስገን። ግና ከ ኢየሱስ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ፣ ኣሚንኩም እውን ብስሙ ህይወት፣ ብስሙ እንታይ? ህይወት መታን ክትረኽቡ እዩ እዚ ዝተጻሕፈ። ስለዚ ዮሃንስ ኩላ እንተ ዳሪእናያ፣ እዛ ዝተዛረብናዮ ጥቕሲ ንኩለን እንታይ ትገብረና ማለት እዩ? ንኩለን ትጥቕልለና ማለት እዩ። እግዚኣብሔር ኣምላኽ ይመስገን። ስለዚ እቲ፣ ግና ከ እንታይ ክርስቶስ ንሱ መን ከም ዝኾነ? ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ፣ ኣሚንኩም ብህይወት ህይወት ክትረኽቡ እዩ እዚ ዝተጻሕፈ ይብለና። እግዚኣብሔር ኣምላኽ ይመስገን። ናይ ዘለኣለም ህይወት ክንብል ከለና፣ እንታይ ማለት እዩ ናይ ዘለኣለም ህይወት? መቸም ናይ ትምህርቲ፣ ንሕና ትምህርቲ ኣይኮነን ናይ ዘለኣለም ህይወት ክንብል ከለና። ንዓና እውን የገድሰና እዩ። ናይ ዘለኣለም ህይወት እንታይ ማለት እዩ? እዚ ዲዩሬሽን ኦፍ ታይም It's quality of time። ማለት ንውሓት ግዜ ድዩ ወይስ ኳሊቲ ዓይነት ናይ ህይወት ድዩ? ተዳኺልና ብመሰረት ወንጌል ዮሃንስ ኣተኪሩ ዝዛረቦ ኳሊቲ ኦፍ ላይፍ እዩ። ኣተኪሩ ዝዛረብ እግዚኣብሔር ኣምላኽ መስገን እንታይ እዩ? ዓይነት ናይታ ህይወት፣ ናይታ ዘላለም ህይወት ሲ ዲዩሬሽን ኦፍ ታይም፣ ብትክክል ዲዩሬሽን ኦፍ ታይም ወይ ከዓ ንውሓት ግዜ እውን እዩ። ንውሓት ግዜ እውን እዩ። ኣይኮነን ዘለኩም ዘለኹም። ግን ቀንዲ ኣተኪሩ ዝዛረብ ግን ወንጌል ዮሃንስ ናይ ዘላለም ህይወት ክብል ከሎ ዮሃንስ ግን ናይታ ህይወት ኳሊቲ፣ ናይታ ምስ ተቐበልና ንረኽባ ህይወት ናታ ኳሊቲ እግዚኣብሔር ኣምላኽ መስገን ኣተኪሩ ይዛረበሉ። ስለዚ ክልቲኡ ዝሓዘ ማለት እዩ። ኳሊቲ ኦፍ ታይም እንደገና ዲዩሬሽን ኦፍ ታይም። ስለዚ ንውሓት ግዜ እዩ። ነገር ግን ወንጌል ዮሃንስ ብዙሕ እንተ ኣጽኒዕና ግን እንታይ ይዛረበላ? ኳሊቲ፣ ዓይነት ናይታ ህይወት፣ ደረጃ ናይታ ህይወት፣ ብቕዓት ናይታ ህይወት፣ ጣዕሚ ናይታ ህይወት እዩ ኣተኪሩ ዝዛረበላ እግዚኣብሔር ኣምላኽ መስገን። ስለዚ ክልቲኡ ክኸውን ይኽእል፣ ግን ኣብ ወንጌል ብፍላይ ወንጌል ዮሃንስ ኣተኪርና ስለ ንዛረብ ዘለና ንሱ እንታይ ብዛዕባ እታ ደረጃ ናይታ ህይወት፣ ኳሊቲ ናይታ ወይ ከዓ ኳሊቲ እንታይ ዓይነት፣ ጽሬት ናይታ ህይወት፣ ጉልበት ናይታ ህይወት እዩ ኣተኪሩ ዝዛረበላ እግዚኣብሔር ኣምላኽ መስገን። ስለዚ ብመሰረት ወንጌል ዮሃንስ ናይ ዘላለም ህይወት ክብል ከሎ ብዛዕባ እታ ዝተገልጸት ህይወት ኳሊቲ ኦፍ ላይፍ እዩ ብዝበዝሕ ማለት እዩ። ብዝበዝሕ ኩሉ ይኩን ዘሎ ብዝበዝሕ ኳሊቲ ኦፍ ላይፍ ናይቲ ዓይነት ናይቲ ህይወት ናይ ዘላለም ህይወት እግዚኣብሔር ኣምላኽ ይመስገን። ስለዚ ናይ ዘላለም ህይወት ክንብል ከለና ብመንፅር ግዜ ዘይኮንና ክንትርጉሞ ዘለና፣ ብፍላይ ወንጌል ዮሃንስ ክነፅንዕ ከለና ብመንፅር ኳሊቲ ኦፍ ላይፍ፣ ብመንፅር እንታይ ኳሊቲ ኦፍ ላይፍ ወይ ከዓ ዓይነት ናይታ ህይወት ኢና ክንርድኦ ዘለና። ወንጌል ዮሃንስ ብፍላይ ክነፅንዕ እንተ ዳ ፈቲና እግዚኣብሔር ኣምላኽ ይመስገን። ሕጂ ናይ ዘላለም ህይወት ክበሃል ከሎ ናይ ዝመፅእ ህይወት ድዩ ወይስ ናይ ሕጂ ህይወት ድዩ? ማለት ኩሉ ነገር ምስ ተጠቕለለ ድዩ ወይስ ሕጂ ዘሎ ህይወት እዩ ናይ ዘላለም ህይወት ክንብል ከለና? እግዚኣብሔር ኣምላኽ ይመስገን። ኣብ ብሉይ ኪዳን ክርኢ ፈቲነ፣ ኣብ ብሉይ ኪዳን ናይ ዘላለም ህይወት ትብል ሓንቲ ቦታ ጥራይ ረኺበ። ኣብ ሓንቲ ቦታ ኣብ ዳንኤል ምዕራፍ 12 ጥቕሲ 2 ዘሎ ሓሳብ ካብቶም ኣብ መሬት ምድሪ ደቂሶም ዘለውስ ብዙሓት፣ ገሊኦም ናብ ናይ ዘለኣለም ህይወት፣ ገሊኦም ከ ናብ ሕፍረት ናይ ዘለኣለም ነውርን ክበራበሩ እዮም። እንታይ ኢሉ እግዚኣብሔር ኣምላኽ ምስ ገሊኦም ናብ ዘለኣለም ህይወት። ሕጂ ከማን ዳንኤል ብዛዕባ እንታይ ይዛረብ ዘሎ? ብዛዕባ ዳሕራይ ናይ መጨረሻ ነገር ዝግበር ይዛረብ ዘሎ። ብዛዕባ ሕጂ ማለት ኣብ ብሉይ ኪዳን ነይሩ እንድዩ ናይ ዘለኣለም ህይወት ከም ማለት ብክርስቶስ ወዲ ኣምላኽ፣ ክርስቶስ ወዲ ዝመጽእ ናይ ዘለኣለም ህይወት ከም ዝረክብ ብዙሕ መንገዲ ተገሊጹና ኣሎ፣ ግን ግሉጽ ኣይኮነን። ማለት ከምዚ ናይ ሓድሽ ኪዳን ገይሩ ኣብሪሁ ዲቴይል ገይሩ ዝዛረበሉ ብዛዕባ ናይ ዘለኣለም ህይወት ግን ኣብ ብሉይ ኪዳን ይረክብና። ምክንያቱ ብሉይ ኪዳን መብዛሕትኡ ግን ናይ ምንታይ ኣገልግሎት እዩ? ናይ ምድራዊ ኣገልግሎት እዩ። ሓድሽ ኪዳን ከዓ ናይ ምንታይ? ናይ ሰማይ ኣገልግሎት እዩ። እግዚኣብሔር ኣምላኽ ይመስገን። ስለዚ ብዛዕባ ዳንኤል ሕጂ ብዛዕባ እቲ ናይ መጨረሻ ዝኸውን ነገር እዩ። እሶም እንታይ መጨረሻ ምትንሳእ ምስ ኮነስ እንታይ ናበይ ኮኑ ኢሎም? ገሊኦም ናብ ናይ ዘለኣለም ህይወት፣ ገሊኦም ከዓ ናብ ናይ ዘለኣለም ሕፍረት ክኸዱ እዮም ዘሎ። ሕጂስ ገሪሙና ኣነ ከዓ ኣብ ሓንቲ ቦታ ጥራይ ብሉይ ኪዳን ሰርች ክገብር ፈቲነ፣ ግን ኣብ ሓንቲ ቦታ ጥራይ ዘላ ናይ ዘለኣለም ህይወት ናይ ዘለኣለም ሕፍረትን ዝብል ኣብዚኣ ብግልፂ ተፃሒፋ ዘላ ማለት እዩ። እምበር ብዘይ ግሉፅ ማእለያ የብሉ፣ ብዘይ ግሉፅ ዝተፃሕፈ ማለት እዩ። ግን ብግልፂ ናይ ዘለኣለም ህይወት እዚኣ ተፃሒፋ ዘላ ግን ኣብ ዳንኤል ጥራይ ኢና ንረኽባ ማለት እዩ። እግዚኣብሔር ይመስገን። ስለዚ ብናይ ኣይሁድ ኣተሓሳስባ ናይ ዘለኣለም ህይወት ናይ ዝመፅእ ህይወት እምበር ናይ ሕጂ ህይወት ኣይኮነን። ናይ ዘለኣለም ህይወት ናይ ዝመፅእ ህይወት፣ ናይ ዝመፅእ እምበር ናይ ሕጂ ህይወት ኣይኮነን። That's why ክርስቶስ ወዲ ኣምላኽ ዘይተቐበልኩ። ስለዚ ናይ ዝመፅእ ህይወት ኢሎም ዝሓስቡ ንሶም፣ ናይ መወዳእታ ደሓር ክመፅእ ዘለዎ ኢሎም ዝሓስቡ ንሶም። ስለዚ ኣይሁድ ናይ ዘለኣለም ህይወት ብናይ መወዳእታ ህይወት እዮም ዝኣምኑ ንሶም። እግዚኣብሔር ኣምላኽ ናይ መወዳእታ እዩ ዝኸውን ንሱ ኢሎም ዝኣምኑ። እግዚኣብሔር ኣምላኽ ይመስገን። ንዓይ ንኣኻትኩም ግን እግዚኣብሔር ኣምላኽ ይመስገን ናይ ዘለኣለም ህይወት ናይ ዝመፅእ ህይወት ጥራይ ዘይኮነስ ናይ ሕጂ ህይወት እውን ኣይኮነን ድዩ? ናይ ዝመፅእ ጥራይ ህይወት ዘይኮነሲ ናይ ሕጂ እውን ህይወት እዩ። እታ ናይ ዘላለም ህይወት ኮረኺብና ጀሚርና ኣይኮንና። ናይ ክርስቶስ እታ ዝተገልጸት ህይወት ናብ ውሽጥና ምስ ኣተወት፣ ኦረዲ እንታይ ገይራ ኣላ? ስራሓ ጀሚራ ኣላ። ጉዕዞኣ ጀሚራ ኣላ ማለት እዩ። እግዚኣብሔር ኣምላኽ ኦረዲ ኣብ ናይ ዘላለም ህይወት ኢና ዘለና ሕጂ። ጀሚርና የለን። ኣብ ሓደ ግዜ ጀሚርና የለን። እግዚኣብሔር ኣምላኽ ይመስገን። ግን ኣይሁድ ግን ናይ ዘላለም ህይወት ክበሃል ከሎ ደሓር እዩ ዝኸውን እዩ፣ መጨረሻ እዩ ዝኸውን ኢሎም ክሳብ ሕጂ ዝኣምኑ ማለት እዩ። ክሳብ ሕጂ እግዚኣብሔር ኣምላኽ ይመስገን። ስለዚ እቲ ናይ ዘላለም ህይወት ናይ ዝመጽእ ህይወት ኣባና ኣብ ኣመንቲ ናይ ዝመጽእ ህይወት ጥራይ ዘይኮነስ ናይ ሕጂ ህይወት እውን እዩ። ምኽንያቱ ክርስቶስ ወዲ ኣምላኽ ብምእማን እንታይ ጌርና ኢና? ነታ መንግስቲ ኣቲና ኢና። ነታ ህይወት ኣቲና እያ፣ ጀሚርና እያ ነታ ህይወት። እግዚኣብሔር ኣምላኽ ይመስገን። እንታይ ይበሃል? ቃል ኣምላኽ ምስ ነገርካ እመን እሞ እንታይ ትረክብ ኢኻ? እወ ምድሓን ግን ብድሓን ምሳ እንታይ ኣላ? ናይ ዘላለም ህይወት ኣላታ። ስለዚ ናይ ዘላለም ህይወት እንተ ደኣ ኣትያትካ ውሽጥኻ፣ ክርስቶስ ወዲ ተገልጸት ህይወት ውሽጥኻ እንተ ደኣ ኣትያ፣ እንታይ ጌርካ ኣለኻ ማለት እዩ? ናይ ዝመጽእ ህይወት ዘይኮነ ካስ ጥራይ ዘይኮነሰ እንታይ ጌርካ ኣለኻ ሕጂ? ሕጂ ኸዓ ጀሚርካ ኣለኻ ማለት እዩ። ሕጂ ኸዓ ጀሚርና ኢለ እግዚኣብሔር ኣምላኽ ይመስገን። ናይ ዘላለም ህይወት ኦረዲ እንታይ ጌርና ኢና? ኣብ ምጅማር ጀሚርናዮ ኣለና። እግዚኣብሔር ኣምላኽ ይመስገን። እዛ ህይወት እዚኣ እቲያ ማለት ህይወት ብዙሕ ኢና ክንብል ንኽእል፣ ብዙሕ ዓይነት ህይወት ክንብል ንኽእል፣ ብዙሕ ዓይነት ክንዝርዝር ንኽእል ኢና። ኣነ ዝዛረበላ ዘለኹ ግን ብዛዕባ ዞ ላይፍ ትብል። ዞ ላይፍ ማለት ናይ ኣምላኽ ህይወት፣ ናይ ኣምላኽ ህይወት። ሕጂ ህይወት ብዙሕ ዓይነት ስለ ዝኾነ፣ ብብዙሕ መንገዲ ክትንተን ስለ ዝኽእል፣ ብዙሕ መንገዲ ክንገልጾ ስለ ንኽእል ማለት እዩ። ሕጂ ዝዛረበላ ዘለኹ ህይወት ግን ብዛዕባ እታ ግሪክ ዞ ላይፍ ትብል፣ ንሳ ኸዓ ናይ ኣምላኽ ህይወት። ሕጂ ናይ ካልእ ህይወት ዘይኮነስ ናይ ምንታይ ኣምላኽ? ናይ ኣምላኽ ናይ ባዕሉ ህይወት፣ መወዳእታ ዘይብላ ህይወት፣ መጀመርታ ዘይብላ ህይወት፣ ፍጽምቲ ዝኾነት ህይወት፣ ኣምላኽ በይኑ ዝውንና ህይወት፣ ካልእ ተፈጥሮ ኩልና ዓቕሚ ዘይብሉ፣ ጉልበት ዘይብሉ፣ ኣምላኽ ግን እንታይ ዝገብራ? በይኑ ዝውንና ኢተርናል ላይፍ ብዛዕባ ኢና ንዛረብ ዘለና። ነቲ ህይወት ክንዝርዝሮ ንኽእል፣ እግዚኣብሔር ኣምላኽ ይመስገን። ስለዚ እዛ ህይወት እዚኣ እዛ God kind of life ወይ ከዓ ንኣምላኽ መሲልና እንነብረላ ህይወት ወይ ከዓ ንኣምላኽ እትመስል ህይወት፣ እዛ ዞ ላይፍ ንብላ ማለት ካብቲ ባዮሎጂካል ህይወት ምስኡ ዝተሓሓዝ ነገር ይብላ። ምስቲ ባዮሎጂካል ብዛዕባ ፊዚካላውን ባዮሎጂካውን ዓይነት ህይወት ንሱ ንግእዛዊ ነገር እዩ ዝምልከት። ነዚ ንግኡዝ ነገር። እዛ ዞ ላይፍ ግን ናይ ኣምላኽ ህይወት። እታ ናይ ኣምላኽ ህይወት ከዓ ምንታይ ኣቲና? ኣባና ኣትያ ኣላ። እግዚኣብሔር ኣምላኽ ይመስገን። እዛ ናይ ኣምላኽ ህይወት፣ እዛ ዘይተገልጸት ዝነበረት ህይወት፣ እዛ ብዘለኣለም ዝነበረት ህይወት፣ ምስ ኣቦን ምስ ወድን ምስ መንፈስ ቅዱስን ዝነበረ ህይወት። ምስ መን ዝነበረት? ምስ ኣቦን ምስ ወድን ምስ መንፈስ ቅዱስን ዝነበረት ህይወት ኣብ ዘለኣለም። ክርስቶስ ብግዜኡ ምስ መጸ ግን እግዚኣብሔር ኣምላኽ ይመስገን፣ እዛ ህይወት እዚኣ ህይወትና እውን ኮይናና። ኣሜን ዶ? እዛ ህይወት እዚኣ፣ እዛ ምስ ኣቦን ምስ ወድን ምስ መንፈስ ቅዱስን ኣብ ዘመናት ዝነበረት፣ ኣብ ዘመነ ማለት ዘመናት እኳ ይበቕዓን ድዩ፣ ኣብ ዘለኣለም ዝነበረት። ምክንያቱ ዘመን ናይ ግዜ ምልክት እዩ፣ ናይ ግዜ ናይ ተፈጥሮ ምልክት እዩ። እዛ ህይወት እዚኣ፣ እዛ ዞ ላይፍ ትብል ግን ምስ ኣቦን ምስ ወድን ምስ መንፈስ ቅዱስን ኣብ ዘለኣለም ዝነበረት። ኣበይ ዝነበረት? ኣብ ዘለኣለም። We don't know ክሳብ ክንደይ ከም ዝርሕቑ ማለት እዩ። ግን እዛ ህይወት እዚኣ ኣበይ ዝነበረት እያ? ኣብ ኣቦን ኣብ ወድን መንፈስ ቅዱስን ዝነበረት ህይወት ኣበይ መበፅያ ሽዑ ከዓ ክርስቶስ ምስ መፀ ግን እግዚኣብሔር ኣምላኽ ይመስገን። እዛ ዘይተገልጸት ዝነበረት ህይወት ናብ ምግላፅ መፅያ። ኣብ ውሽጥና ከዓ እዛ ዞ ላይፍ ኣብ ውሽጥና ኣትያ። እዛ ናይ ዘላለም ህይወት ኣብ ምንታይ ኣትያ? ኣባይን ኣባኻትኩምን ኣትያ። ስለዚ መለኮት ኮይንና ማለት ግን ኣይኮነን። እዚ ምናልባት ከይተሓወሱ መለኮት ኮይንና ማለት ኣይኮነን። እዛ ዞ ላይፍ እታ ናይ ኣምላኽ kind of life ወይ God kind of life ኣብ ውሽጥና ኣትያ ማለት ንሕና መለኮት ንቐየር ማለት ኣይኮነን። ንሕና ካብ ዘይነበረና ናብ ምህላውና ዝመፀና፣ ምንጪ ዘይነበረና ማለት እቲ፣ ሶሪ፣ ምንጪ እኳ ክርስቶስ ጥራይ ዘይብሉ፣ ንሕና ግን ምንጪ ዘለና ወይ ከዓ መጀመርታ ዘይብልና። እዛ God kind of life ግን መወዳእታ የብላ፣ መጀመርታ የብላ። እታ ኢተርናል ላይፍ ማለት እዩ፣ ወይ ከዓ እታ ዞ ላይፍ። እግዚኣብሔር ኣምላኽ ይመስገን። ስለዚ ንመለኮት ኣብ ውሽጥና ኣትዮ ኣሎ ማለት ንሕና መለኮታት ኣይኮነ፣ መለኮታት ኣለና ንብሎ ድሓን መለኮታት ኮይንና ማለት ኣይኮነን። ንሕና ተቐበልቲ ኢና። ክርስቶስ ኣምላኽ ግን እንታይ እዩ? ብርእሱ ከምኡ መንነቱ እዩ ንሱ። ኔቸር እዩ ንሱ። ቃል ስለ ዝሰኣንኩ እየ ኔቸር ዝብል ዘለኹ፣ ከምኡ ስለ ክበሃል ዘሎ ማለት እዩ። ናቱ መለለይ እዩ ንሱ። ንሱ በይኑ ዝፍለየሉ። ንሕና ግን ህይወት ዘይነበረና ኣብ ሓደ ግዜ ግን እንታይ ዝገበርና? ህይወት ዝኾነና ዝረኸብና። ኣብ ሓደ ግዜ ወላ ሓንቲ ዘይነበረና ምስ ኣመና ነቲ ቃሉ ግን መለኮት ኣብ ውሽጥና ዝኣተወ፣ እታ ዞዌ ላይፍ ኣብ ውሽጥና ዝኣተወ እግዚኣብሔር ኣምላኽ ይመስገን። እታ ዘይተገልጸት ዝነበረት ህይወት ነቲ ቃል ብምእማን ግን እግዚኣብሔር ኣምላኽ ይመስገን፣ እታ ህይወት ኣብ ህይወትና እውን ኮይና እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። እዛ ምስ ኣቦን ምስ ወድን መንፈስ ቅዱስ ዝነበረት ኣብ ዘለኣለም ህይወት ምስ ኣቦን ምስ መን? ምስ ኣቦን ምስ ወድን ምስ መንፈስ ቅዱስ ዝነበረት ኣብ ዘለኣለም ህይወት ክርስቶስ ወዲ ኣምላኽ ምስ ተገልጸ ምዃኑ እቲ ቃል ሓቂ ምስ ኣመና እዛ ላይፍ እዚኣ ላይፍና ከዓ ኮይና ኣላ። እግዚኣብሔር ኣምላኽ ይመስገን። እዛ ህይወት እዚኣ እንታይ ኮነ? ህይወትና፣ እታ ህይወት እዚኣ ኣብ ህይወት ነፍሲ ወከፍ ኣማኒ ኣትያ ኣላ። ክብሪ ንኣምላኽ ይኹን። ስለዚ እኮ እግዚኣብሔር ክሳብ ክንደይ ድንቂ ነገር ከም ዝገበረልና። ንመላእኽቲ የልዓልካዮም እኮ እዩ ዝብሉ። ንመላእኽቲ እግዚኣብሔር ኣይዘከሮምን እኮ። ንዓና ግን ዘኪሩና እግዚኣብሔር ኣምላኽ ይመስገን። ዘኪሩና ዘይኮነስ ህይወትኻ ኣብ ህይወትና ከም ትኣቱ ገይርዋ። ዞዌ ላይፍ ኣበይ ከም ትኣቱ ገይርዋ? ኣባና ውሽጥና ከም ትኣቱ እግዚኣብሔር ኣምላኽ ይመስገን። እዛ ህይወት እዛ ዞዌ ላይፍ እዚኣ ብምንታይ ንረኽባ? ብውሉድነት ንረኽባ። ኣይኮነን ድዩ? ዘይተወልደ መቸም ኣይረኽባን እዚኣ። ዘይተወልደ እዛ ላይፍ እዚኣ የብሉን። እዛ ህይወት እዚኣ የብሉን። እዛ ናይ ኣምላኽ ህይወት የብሉን። እዛ መወዳእታ መጀመርታን ዘይብላ ናይ ኣምላኽ ህይወት የብሉን ዘይተወልደ። ብምውላድ ኣቢልና ግን እግዚኣብሔር ኣምላኽ ይመስገን ዓሌት ኣምላኽ ኮይና ማለት፣ ከም ዝበልኩም ኣማልኽቲ ኮይና ማለት ዘይኮነ ግን ምስ ኣምላኽ ግን እንታይ ኮይና? ሕብረት ከም ዝህልወና ገይሩ። ስለዚ ምስ ኣቦን ምስ ወድን እንታይ ገርና? ሕብረት ኣለና። እግዚኣብሔር ኣምላኽ ይመስገን። ምስ ኣቦን ምስ ወድን ምስ መንፈስ ቅዱስ ከምኡ ቀዳማይ ዮሃንስ ምዕራፍ 5 ከምኡ እዩ ዝብለና። የሱስ ክርስቶስ ጎይታ እዩ። ኣብ ዮሃንስ ምዕራፍ 1 ወንጌል ዮሃንስ፣ ኖት እቲ መልእኽቲ ማለት እዩ ኣይኮነ። ወንጌል ዮሃንስ ምዕራፍ 1፣ ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርታ ኣብ ኣምላኽ ነበረ፣ ብኡ ኩሉ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ህይወት ብኡ ኣብኡ ነበረት፣ እታ ህይወት ከዓ ብርሃን ሰብ ነበረት። ሕጂ ካብ ኪኖ እቲ ምርዳእና እዩ ዝኸይድ ዘሎ። ኪኖ እቲ እንሓስቦ ካብኡ ሕልፍ ኢሉ ካብ ገለ ህሞት እዩ ዝጅምር ዘሎ። ቃል ብመጀመርያ ነበረ እዩ። ሕጂ ብኡ ኩሉ ኾነ፣ ካብቲ ዝኾነ ዘበለ ብዘይ ብኡ ዝኾነ የልቦን። ህይወት ኣብኡ ነበረት፣ እታ ህይወት ከዓ እንታይ ኮነት? ብርሃን ሰብ ነበረት። ኣሜን ዶ? እዛ ህይወት እዚኣ እንታይ ኮነት? ብርሃን ሰብ፣ እቲ ነፍሲ ወከፍ ሰብ ዘብርህ ብርሃን ሓቂ ድማ ናብ ዓለም መጸ። ንመን ዘወክብ? ንነፍሲ ወከፍና ዘብርህ ብርሃን። እዛ ናይ ዘለኣለም ህይወት፣ እዛ ዘይተገልጸት ዝነበረት ህይወት። ሕጂ ካብ ቃል፣ ካብ እንታይ ዝብል? ቃል ብመጀመርታ ነበረ። እቲ ቃል ድማ ኣብ ኣምላኽ ነበረ። እቲ ቃል እውን ኣምላኽ ነበረ። እዚ ብመጀመርታ ኣብ ኣምላኽ ነበረ። ብኡ ኩሉ ኾነ፣ ካብቲ ዝኾነ ዘበለ ከዓ ብዘይ ብኡ ዝኾነ የልቦን። ስለዚ እንታይ ኢሉ ሽዑ እግዚኣብሔር ኣምላኽ ይመስገን ኣብ ጥቕሲ 4 ብርሃን ኣብኡ ነበረት፣ እታ ህይወት ከዓ ብርሃን ሰብ ነበረት። ብርሃን ኣብ ጸልማት የብርህ፣ ጸልማት ከና ኣይሓዞን እንዳበለ ይቕጽል። ኣብ ጥቕሲ 9 እቲ ነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ድማ ይመጽእ ነበረ። ንመን ዘብርህ? ንነፍሲ ወከፍና፣ ንጸልማትና ዘብርህ ብርሃን ሓቂ፣ ንመርገምና ዝሰብር ብርሃን ሓቂ፣ ንኹንነና ዘውግድ ብርሃን ሓቂ ናበይ ይመጽእ ነበረ? ናብ ዓለም ይመጽእ ነበረ። ንሱ ከዓ ክርስቶስ ወዲ ኣምላኽ፣ እቲ ብሓደ ግዜ ዘይተገልጸ ዝነበረ፣ ከዓ ብቃል፣ ከዓ ብስጋ ዝተገልጸ ክርስቶስ ወዲ ኣምላኽ። እዛ God kind of life ሒዙልና ዝመጸ ክርስቶስ ወዲ ኣምላኽ። እግዚኣብሔር ኣምላኽ ይመስገን። ነዚ እግዚኣብሔር ኣምላኽ ይመስገን። ብፍላይ ጥቕሲ 4 ህይወት ኣብኡ ነበረት፣ እታ ህይወት ከዓ እንታይ ነበረት? ብርሃን ነፍሲ ወከፍና ኮይና። እግዚኣብሔር ኣምላኽ ይመስገን። ብርሃነይን ብርሃን እውን ኮይና። ጸልማትና ዝተቐንጠጠት ህይወት፣ ናይ ዘለኣለም ህይወት፣ መጻኢና ዘጸበቐት ህይወት። እግዚኣብሔር ኣምላኽ ይመስገን። God kind of life። እዛ ኣብ ሓደ ህሞት ተሓቢኣ ዝነበረት ወይ ከዓ ዘይተገልጸት ዝነበረት ህይወት፣ ዞዌ ላይፍ፣ ክርስቶስ ምስ ተገልጸ ግን እግዚኣብሔር ኣምላኽ ይመስገን ብርሃንና በሪሁ፣ መንገድና ተዓርዩ፣ መጻኢና ጸቢቑ። እግዚኣብሔር ኣምላኽ ይመስገን። ስለዚ እዛ ህይወት እዚኣ ፍልይ ዝበለት ህይወት እያ። ቀላል ህይወት ኣይኮነትን ማለት እዩ። መለኮት ኣብ ውሽጥኻ ከኣትወካ is not easy። ማለት ክትሓስቦ ከለኻ ምዃን ዓና ገና ንኣምላኽ ኳሊፋይ ዘይግብር ነገር ብዙሕ ነገር እንዳሃለወና እንዳነበረና እንከሎ መቀድም ማለት እዩ። እግዚኣብሔር ኣምላኽ ይመስገን። ብኻልእ ኣጋጣሚ ህይወት ክትንክፍ ክነብሎ እንተ ደኣ ኮይንና፣ ህይወት ማለት እንታይ ማለት እዩ? ምናልባት መታን ካብቲ ክፍሊ ከብሎ እየ፣ መዘኻኸሪ። ህይወት ክንብል ከለና፣ ሓደ ነነባብራና ህይወት፣ ህይወት ንዓይነት ኣነባብራና፣ ፓተርን ኦፍ ላይፍ ማለት እዩ። ዓይነት ኣነባብራና ህይወትና፣ ከምቲ ንኣብነት፣ ፊልጵ ምዕራፍ 1 ጥቕሲ 21፣ ንዓይ ህይወተይ ክርስቶስ ኢሉ። እንታይ ኢሉ ጳውሎስ? ንዓይ መን እዩ? ንዓይ ህይወተይ ክርስቶስ እዩ። ናተይ ላይፍ ስታይል መን እዩ? ክርስቶስ እዩ። ናተይ ፓተርን ኦፍ ላይፍ መን እዩ? ክርስቶስ እዩ እዩ ዝብል ዘሎ ሕጂ። ንዓይ ህይወተይ ክርስቶስ ማለት ንሱ እዩ እቲ ፓተርን ኦፍ ላይፍ፣ ኣነባብራ ህይወቱ። ሕጂ እቲ ካልእ ኸዓ እቲ ፍቓድን ሓሳብን ስምዒትን ሒዝና ንመላለሶ ነብስና ኸዓ፣ ንሱ ኸዓ ህይወት ይበሃል እዩ። ኣይኮነን ድዩ? ንሱ ኸዓ ህይወት ይበሃል እዩ። ካልእ ኸዓ እግዚኣብሔር ኣምላኽ ይመስገን፣ ህይወት ዝበሃል ግን እታ ዝዓበየት ንዛረበልና ከም ሳልሳይ ደረጃ ግን እዛ ክርስቶስ፣ እታ ህይወት ናይ ዘለኣለም ህይወት ዘላቶ ንሱ ህያው እዩ። እዛ ናይ ዘለኣለም ህይወት ይመላለስ እኳ ክነሱ፣ ናይ ዘለኣለም ህይወት እንተ ደኣ ዘይብሉ ግን ንሱ ይመላለስ ደኣ ክነሱ እዩ እምበር ህይወት የብሉ ንሱ። ምዉት እዩ። ዝንቀሳቐስ እዩ ግን ህይወት የብሉ። ስለዚ ኣምላኽ ንህይወት ዝህቦ ትርጉም ብመንጽር እቲ ናቱ ህይወት ጥራይ እዩ። ደግመ ኣምላኽ ንህይወት ዝህቦ ትርጉም ብመንጽር ናቱ ህይወት ጥራይ እዩ። ካብ ናቱ ህይወት፣ that's why ኣቦይ ቀቢረ ክመጽእ ኢሎ እንታይ፣ ምዉታት ንምንታይ ይግብርዎ? ምዉታት ይቕበርዎም። ስለዚ ህይወት ወዲ ኣምላኽ እንተ ደኣ ዘይሃሊና፣ ዋላ ንመላለስ ዋላ ንንቀሳቐስ እንታይ ኢና? ምዉታትና፣ ምዉታትና። ስለዚ ኣምላኽ ንህይወት ዝህቦ ትርጉም ብመንጽር ህይወት ጥራይ እዩ። ብናቱ ህይወት ኢንተርፕሬት ዝገብሮ ብናቱ ህይወት ደረጃ ጥራይ እዩ። ህይወት ዘይብሉ እንቱ፣ that's why እኮ መልእክቲ ዮሃንስ ምዕራፍ 1፣ ሶሪ፣ ምዕራፍ 5 ቀዳማይ መልእክቲ ዮሃንስ ጥቕሲ 11፣ 12። ህይወት ክርስቶስ ዘለዎ እንታይ ኣለዎ? ህይወት ኣለዎ። ክርስቶስ ዘይብሉ እንታይ ኣሎ? ህይወት የብሉን። ስለዚ እግዚኣብሔር ንህይወት ትርጉሞ ከሎ ብናቱ ህይወት፣ ብመለክዕ ናቱ ህይወት እዩ። ኣብ መለክዕ ናቱ ህይወት እዩ ዝትርጉሞ ንህይወት። ናቱ ህይወት ዘይብሉ እንታይ እዩ? ምዉት እዩ። ዋላ ይመላለስ ምዉት እዩ። ህይወት ናቱ ዘላቶ ግን እዛ ዘይተገልጸት ዝነበረት ህይወት ሕጂ ኸዓ ዝተገልጸት ህይወት ናቱ ዘላቶ ግን ህያው እዩ። ህያው ኮይኑ ከይነብር እግዚኣብሔር ኣምላኽ ምስ ኣምላኽ ኩሉ ግዜ እንታይ ኮይኑ? ህያው ኮይኑ ይነብር። ስለዚ ደጊመ እዚኣ ክስምረላ ዝደሊ እግዚኣብሔር ንህይወት ዝህቦ ትርጉም ብመንጽር ናቱ ህይወት ጥራይ። ካብዚ ወጻኢ እግዚኣብሔር ህይወት ኣይብሎን። እግዚኣብሔር ይመስገን። እዛ ህይወት እዚኣ፣ ፍልይ ብዝበለ ከዓ ከመይ ገይራ እያ ግን ኣብ ውሽጥና ኣትያ? እዛ ህይወት፣ እዛ ዞይ ላይፍ ትብል፣ እታ ናይ ዘለኣለም ህይወት ከመይ ገይርና ናባና መጽያ? ሕጂ ተዘርዚርና ኢና ምዕራፍ 1 ዮሃንስ፣ ካልእ እውን ቀዳማይ ዮሃንስ ዘሎ ብዙሕ ነገር ክንርኢ ፈቲና። ግን ናባና ከመይ ገይራ ከም ዝኣተወት ከዓ፣ ናባና ናብ ልቢ ነፍሲ ወከፍና ከመይ ገይራ ኳሕኲሓ ከም ዝኣተወት ከዓ ክንርኢ እግዚኣብሔር ኣምላኽ ይመስገን። የወንጌል ዮሃንስ፣ that's why ወንጌል ዮሃንስ ብዙሕ ግዜ ዓንተ ተኪረ ዝዛረብኩሉ ግን ናይ ዘለኣለም ህይወት ዝብል ብዙሕ እዩ፣ ማእለያ ይብሉ። ካብኡ ከዓ 40 ቢልና ማለት እዩ ተጸኒዑ። መብዛሕትኦም እቶም 40 ከዓ እዛ ናይ ዘለኣለም ህይወት እዮም ዝብሉ። ህይወት ጥራይ ዘይኮነሲ ናይ ዘለኣለም ህይወት። ኦኬ፣ ስለዚ ናባና ከመይ ገይራ ኣትያ እዛ ናይ ዘለኣለም ህይወት? እታ ዞይ ላይፍ ትብል፣ እዛ ናይ ኣምላኽ ህይወት ናባና ከመይ ገይራ ኣትያ? እግዚኣብሔር ኣምላኽ ይመስገን። ዮሃንስ ምዕራፍ 12፣ ወንጌል ዮሃንስ ማለት እዩ። ምክንያቱ መልእኽቲ ዮሃንስ 12 ስለ ዘየለ። እግዚኣብሔር ኣምላኽ ይመስገን። ስለዚ፣ ዮሃንስ 12፣ 20 ክሳብ 24 ከምዚ ዝብል ኣሎ። ዮሃንስ 12 ኦኬ። እንታይ ኢና ንብል ዘለና? ካብ ሓሳብና ከይንወፅእ፣ እዛ ህይወት እዚኣ ከመይ ገይራ ናብ ልብና ከም ዝኣተወት፣ ናባናስ ከም ዝኣተወት ኢና ንዛረብ ዘለና። እግዚኣብሔር ኣምላኽ ይመስገን። እዛ ዞ ላይፍ ወይ ከዓ ናይ ዘላለም ህይወት ትብል ህይወት እዚኣ ከመይ ጌራ ናብ ልቢ ነፍሲ ወከፍና ከም ዝኣተወት። ኦኬ፣ ነንብባ። ካብቶም በቲ በዓል ክሰግዱ ዝደየቡ ከዓ ሓየሎ ጽርኣውያን ነበሩ። እዚኦም ጽርኣውያን ዝብል ብግዝረት ኣይሁድነት ዝኾኑ እዮም። ግዝረት ዝተገዝሩ ናብ ኣይሁድነት ዝኣተዉ እዮም። ብዛዕባቶም እዩ ዝዛረብ ዘሎ እቲ ሓሳብ ማለት እዩ። ካብቶም እቲ በዓል ክሰግዱ ዝደየቡ ሓየሎ ጽርኣውያን ነበሩ። ንሳቶም ናብ ፊልጶስ በዓል ቤተሳይዳ ናብ ገሊላ መጺኦም፣ "ጎይታ፣ ንየሱስ ክንሪኦ ንደሊ ኣለና" ኢሎም ለመንዎ። ፊልጶስ ከዓ ከይዱ ንእንድርያስ ነገሮ። እንድርያስ እውን ፊልጶስ ድማ ከይዶም ንየሱስ ነገርዎ። የሱስ ድማ መሊሱ በሎም፣ "ወዲ ሰብ ክኸብር ብግዜው በጺሓ እያ።" ኣይገርመኩም? ናብ መስቀል እናኸድካሲ ክኸብር። ስለዚ እቲ መስቀል እዚ ክብረት ናይ ክርስቶስ ወዲ ኣምላኽ እውን እዩ። ኣይኮነን ድዩ? ኣንቲ ታዳ ውሒድኩማ። እቲ መስቀል እዚ ክብረት ናይ ክርስቶስ ወዲ ኣምላኽ እውን እዩ። ምኽንያቱ ሰይጣን ኣብ ይሰዓር፣ ኣብኣ ይሰዓር፣ ኣብኣ ይሰዓር ሰይጣን። እግዚኣብሔር ኣምላኽ ይመስገን። ፍረ ስርናይ ናብ ምድሪ እንተ ዘይወደቐት ዘይሞተትን በይና እያ ትነብር፣ እንተ ሞተት ግና ብዙሕ ፍረ ከም እትፈሪ ብሓቂ ብሓቂ እብለኩም ኣለኹ። እንታይ ኢላ? ፍረ ስርናይ ናብ ምድሪ እንተ ዘይወደቐት ዘይሞተትን በይና እያ ትነብር። በይና እያ ትነብር። ሶሪ፣ በይና ንውልቃ እያ ትነብር። ዘይተዘሪኣ እንተ ደኣ መሬት ዘይተቐቢራ ኮፍ እንተ ደኣ ኣቢልካ ኣብ ገዛኻ ሲ እንታይ ትኸውን? ኣይትፈርን እያ፣ በይና እያ ትነብር። እንተ ተዘሪኣ እያ፣ እንተ ሞይታ ጥራይ ህይወት ሒዛ ትስእ። ንሳ ትመውት፣ ግን ካልእ ሒዛ፣ ካልእ ህይወት ሒዛ ትመጽእ ማለት እዩ። ብዙሕ ህይወት ከዓ፣ ሓደ ህይወት ጥራይ ኣይኮነሲ፣ ስርናይ ተዘሪእካ ሓንቲ ፍረ ሒዛ፣ ፍረ እያ ትብቁል። ኣይኮነትን። ተሸዊት ርኢኹም ኣለኹም፣ ብዙሕ እዩ፣ ብዙሕ ዝሓዘ እዩ። ብዙሕ ፍረ ሒዛ እያ ትወፅእ እታ ስርናይ ማለት፣ እግዚኣብሔር ኣምላኽ ይመስገን። ግን መጀመርያ እንታይ ክትከውን ኣለዋ? ክትመውት ኣለዋ። መጀመርያ ክትመውት ኣለዋ፣ ክትቅበር ኣለዋ። ብዙሓት ህይወት ሒዛ መታን ክትመጽእ ንሳ ክትቅበር ኣለዋ ናይ ግድን ማለት፣ እግዚኣብሔር ኣምላኽ ይመስገን። ሕጂ ብዛዕባ ስርናይ ተገዲሱ ይመስለኩም ክርስቶስ? ናብ ህይወት እዩ ዝመጽእ ዘሎ። ሕጂ ንሱ ሞይቱ ሲ ብዙሕ ፍረ ከም ዝፈሪ ማለት እዩ። ብዙሓት ህይወታት፣ ህይወት ዘለዎም ሰባት ከም ዝትንሱ ማለት ወይ ከዓ ከም ዝመጹ ማለት እዩ። ካብኡ ከዓ ንሳትኩም ናይ ናቱ ውፅኢት ኢና። ክርስቶስ ሳላ ዝሞተ እኮ እዩ፣ እግዚኣብሔር ኣምላኽ ይመስገን፣ ንሕና ብህይወት ዘለና። ሕጂ መስቀል ስታቱስና እዩ ዝነግረና፣ ደረጃና እዩ ዝነግረና። መስቀል ትንሳኤ ኸዓ ህይወትና እዩ። ክርስቶስ ብመስቀል ናታ ስታቱስ ቀይርዎ፣ ብትንሳኤ ኸዓ ህይወት ሂቡና። እግዚኣብሔር ኣምላኽ ይመስገን። ስለዚ ፍረ ስርናይ ናብ ምድሪ እንተ ዘይወደቐት ዘይሞተትን በይና እያ ትነብር፣ እንተ ሞተት ግና ብዙሕ ፍረ ከም እትፈሪ ብሓቂ ብሓቂ እብለኩም ኣለኹ። ስለዚ ሲ እንተ ሞይታ ጥራያ እንታይ ትገብር? ብዙሕ ፍረ ትፈሪ። እግዚኣብሔር ይመስገን። ክርስቶስ ሳላ ዝሞተ እዩ ብዙሕ ፍረ ፈርዩ። ኣይኮነን ድዩ? ክርስቶስ ተዘይመውት ነይሩ ሲ ፍረ ምመፀ ነይሩ? ኣይሞትን እዩ። መቃብር ኣትዩ፣ እግዚኣብሔር ኣምላኽ ይመስገን። ተደፊኑ፣ ተቐቢሩ። ግን ከዓ ተንሲኡ ንብዙሕ ፍረ ኸዓ ኮይኑ። ንብዙሕ ማለያ ዘይፍልፈሉ ፍረ ማለት እዩ። ናቱ ውፅኢት ኢና ንሕና ኸ። ክርስቶስ ሳላ ዝተቐበት ከምቲ ፍረ ስርናይ፣ ብስርናይ ዝመፀ ሃይማኖት ምሽ ብሎ ገሊኦም። በቲ ሓደ ወገንስ ሓቆም እዮም፣ በቲ ሓደ ወገን ክትርጉሞ ከሎ። ገለ ገለ ሃይማኖት ብስርናይ ዝመፀ ሃይማኖት ይብሉ። ኢየሱስ ስርናይ፣ ክርስቶስ ስርናይ ኮይኑ ተቐቢሩ፣ እግዚኣብሔር ኣምላኽ ይመስገን። ኣሜን ዶ? ብዙሕ ፍረ ከዓ ፈርዩ። ብዙሕ ፍረ ፈርዩ፣ እግዚኣብሔር ኣምላኽ ይመስገን። ኣነ ንስኻትኩም ማለት እዩ። ዓለም ሙሉእ ክርስቶስ ዝኣመነ፣ ወዲ ኣምላኽ ዝኣመነ ህይወት ፈርዩ። ክርስቶስ ሳላ ዝተቐብረ፣ ከምቲ ፍረ ስርናይ ተደርብያ ናብ ምድሪ ተቐቢራ፣ ብዙሕ ፍረ፣ ሓንቲ ፍረ ከም ዝበልኩም ሓንቲ ፍረ ዘይኮነት፣ ብዙሕ ፍረ ሒዛ ትበቁል እሞ ብዙሕ ፍረ እንታይ ትገብር? ትሸዊት ብዙሕ ፍረ እዩ ዘለዎ ማለት እዩ። ክርስቶስ ከዓ ምስ ሞተ ንሓደ ሰብ ጥራይ ኣይኮነ ድሒኑ፣ ንሙሉእ ዓለም፣ ንብዙሓት፣ እግዚኣብሔር ኣምላኽ ይመስገን። ስለዚ በቲ ሓደ ወገን ንሕና ህይወት ወዲ ኣምላኽ ክንነብር ከለና ክንመውት ማለት ክንመውትና ግን ብዙሓት ብኡ ዝተፀውዑ ሰባት ኣለዉ ንክሞቱ ማለት እዩ። ከምዚ ኣብ ታሪክ ቤተክርስትያን እውን ከም ነንብቦ ብዙሓት መስዋዕት ዝሓለፉ። ንሕና ግን እግዚኣብሔር ኣምላኽ ህይወት ወዲ ኣምላኽ ምስ ተቐበልና ግን ሓሳብ ስጋ ዘበለ ኩሉ ክንቀትል ኢና ተፀዊዕና። እንታይ ንገብር? ሓሳብ ስጋ ዘበለ ኩሉ። ኣረጊት ሰብ ዘበለ ኩሉ ክመውት። እግዚኣብሔር ኣምላኽ ይመስገን። እዚ ናይ ነፍሲ ወከፍና ታሪሽም እዩ። ንሓደ ናይ ክልተ ዘይኮነ እግዚኣብሔር ኣምላኽ ይመስገን። ኦኬ፣ ስለዚ እዛ ህይወት እዚኣ ከመይ ጌራ ናባና ከም ዝኣተወትና፣ ከመይ ጌራ ናባና ከም ዝኣተወትና ዮሃንስ ምዕራፍ 1፣ ምዕራፍ 12፣ ሶሪ፣ ያ፣ 12 ካብ 20 ክሳብ 24 ዘሎ እንሪኦ ማለት እግዚኣብሔር ኣምላኽ ይመስገን። ስለዚ ከም ዝበልኩም ዓንተቦ እግዚኣብሔር ንህይወት ዝትርጉሞ ህይወት፣ ንህይወት ዝህቦ ትርጉም ብመንፅር ናቲ ህይወት ጥራይ ኢለኩም ነይረ። ኣብ ሰኽነ ምበል ሓንቲ ሓሳብ ኩሉ ግዜ ነብላና ግን፣ ቅድም ዮሃንስ ምዕራፍ 5:11። ኣምላኽ ናይ ዘላለም ህይወት ከም ዝሃበና እቲ ምስክር እዚ እዩ እሞ፣ እዛ ህይወት እዚኣ ኣብ ወዲ ኣላ። እቲ ወዲ ዘለዎ ህይወት ኣላቶ፣ እቲ ወዲ ኣምላኽ ዘይብሉ ኸ ህይወት የብሉን። ወዲ ዘለዎ እንታይ ኣለዎ? ህይወት ኣለዎ። ወዲ ኣምላኽ ዘይብሉ ግን ህይወት የብሉን። ኣምላኽ ነዚያ በቃ በዚያ እዩ ዝትርጉማ ንህይወት። ብወዱ፣ በታ ህይወት፣ በታ ዘወ ላይፍ፣ በታ ናይ ዘላለም ህይወት ብኣ እዩ ንህይወት ዝህባ ትርጉም። በዛ ናቲ ህይወት ጥራይ እዩ። ብኻልእ ህይወት ትርጉም ህይወት ኣይኮነን። ህይወት ናይ ኣምላኽ ማለት ህይወት ኣይብሎን እዩ። እግዚኣብሔር ህይወት ኣይብሎን። ንህይወት ዝህቦ ትርጉም ብመንፅር ናቲ ህይወት ጥራይ። እግዚኣብሔር ይመስገን። ስለዚ እግዚኣብሔር ምሳና ምህላው ዝፍለጠሉ ካብቲ ምልክት ወዱ ስለ ዝገበረና እዩ። እግዚኣብሔር ምሳና ምህላው ወይ ከዓ ነታ ዝተገልጸት ህይወት ምሳና ምህላው ነረጋግጸሉ ምኽንያት ሓደ እንታይ እዩ? ሓደ ማስረጃ እንታይ እዩ? ውሉድ ምዃንና እዩ። ንሱ ኣባ ኣቦ ዝብል ውልድነት ናብ ልብና ለኣኾም ኢሉ፣ ኣባ ኣቦ ዝብል ውልድነት ምስክርነት፣ እግዚኣብሔር ዝህብ ምስክርነት። ስለዚ እታ ዘይተገልጸት ህይወት ዝነበረት ህይወት ምስ ተገልጸት ኣባና ምህላዋ ዘረጋግጸልና እንታይ እዩ? ውሉድ ብምዃንና እግዚኣብሔር ኣምላኽ ይመስገን። ውሉድ፣ ኣነ ንስኻትኩም እንታይ ኢና? ውሉድ ኣምላኽ ኢና። ብቃሉ ዝወለደና ውሉድ ኣምላኽ። ስለዚ እግዚኣብሔር ይመስገን። ሓደ ዓንተቦ ከም ዝበልክዎ እቲ መስቀል ኩሉ ግዜ ናትና ደረጃ እዩ ዝነግረና፣ ወይ ከዓ ስታትስ ኮ ናትና እዩ ዘመልክተልና። መስቀል ብፍላይ መስቀል ከነፅንዕ ከለና መፅሓፍ ቅዱስ ናትና ስታትስ ኮ ወይ ከዓ ደረጃ ናትና እዩ ዝነግረና። ብዛዕባ ትንሳኤ ክዛረብ ከሎ መፅሓፍ ቅዱስ ከዓ ብዛዕባ ትንሳኤ ማለት እዩ ህይወት ከም ዝተኻፈልና እዩ። ኣንተ ወምሸም እዚኣ ኣብታ ናይ 12 ኣንቢበልኩም? ያ፣ ምስ ሞተ እኮ ህይወት፣ ምስ ህይወት ምስ ኣተወ፣ ብዙሓት ህይወት ዝኸውን እግዚኣብሔር ኣምላኽ ይመስገን። ስለዚ መስቀል ናትና ስታቶስ ይነግረና። ሞትን ትንሳኤ፣ ሞቱ ከዓ ክትስእ ከለኻ ናቱ ህይወት ከም ዘካፈለና ከዓ ይነግረና እግዚኣብሔር ኣምላኽ። ኢየሱስ ክርስቶስ ጎይታን ኣምላኽ እዩ። እግዚኣብሔር ኣምላኽ ይመስገን። ኣብ ሮሜ ምዕራፍ 5 ጥቕሲ 9፣ 5:9። እምበኣርሲ ሕጂ ብደሙ ምስ ጸደቕና ኸዓ ክንደይ ካብቲ ቁጥዑ ብኡ ኣዚና ዘይንድሕን? ጸላእቲ ከለና ምስ ኣምላኽ ብሞት ወዱ ተዓረቕና። ካብ ተዓረቕናና ክንደይ ብህይወቱ ኣዚና ዘይንድሕን? ስለዚ ክልተ ግዜ ምድሓን ተጠቒሱ ኣሎ። እግዚኣብሔር ኣምላኽ ይመስገን። እቲ ሓደ ናይ መስቀል ደረጃ ናይ መስቀል ዝያዳ ዘመልክት ማለት እዩ። እቲ ጸላእቲ ከለና ምስ ኣምላኽ ብሞት ወዱ ተዓረቕና ዝብል ከዓ ብሞት ወዱ ኸ እንታይ ኮይና? እግዚኣብሔር ኣምላኽ ይመስገን ህይወት ረኺብና። ብሞት ወዱ እግዚኣብሔር ኣምላኽ ይመስገን። ስለዚ ስታትስ ኮ ናትና ይነግረና መስቀል። ትንሳኤ ኸ ናይ ምንታይ ዘይኮነ? ናትና ህይወት ምክፋል ምስ ኣምላኽ። ምስ ኣምላኽ ዘለና ህይወትን እግዚኣብሔር ንዓና ህይወት ከም ዘካፈልና። ክርስቶስ ዘይትስእ ነይሩ ሲ ህይወት ምተኻፈልና ነርና? ኣይምተኻፈልና ነርና። ክርስቶስ ተዘይትንስእ ማለት እዩ። ክርስቶስ ሳላ ዝተንስአ ግን ህይወት እንታይ ጌርና? ኣካፊልና። ንስኻ እታ ምድራዊት ህይወት ዘይኮነት ተዳ እታ ኢተርናል ላይፍ፣ ጋድ ካይንድ ኦፍ ላይፍ፣ ንዘለኣለም ትነብር ምስ ኣምላኽ ዝነበረት ኣብ ዘለኣለም። የሱስ ክርስቶስ ጎይታ እዩ። ብዙሕ ጥቕሚ ናይዛ ዝተገልጸት ህይወት ክንዛረብ ንኽእል ኢና። ብዙሕ ጥቕሚ ናይዛ ዝተገልጸት ህይወት ማለት እዩ። ናይዛ God kind of life ወይ ከዓ ናይዛ ዞ ላይፍ ትብል ብዙሕ ክንዛረብ ንኽእል ኢና። እግዚኣብሔር ኣምላኽ ይመስገን። ገለ ካብቲ ብዙሕ ግን ማለት ጠቒሰ ኣሎ፣ ግን ንምዝኽኻር ዝኣክል ዘላለማዊ ህይወት ይህበና። እታ ዝተገልጸት ላይፍ ናይ ዘላለም ህይወት እያ ትህበና። ንዘለኣለም ትነብር ህይወት፣ መወዳእታ ዘይብሉ ህይወት ትነብር፣ መወዳእታ ንዘይብሉ ህይወት እትነብር። እግዚኣብሔር ኣምላኽ ይመስገን። እዚ ኣብ ወንጌል ዮሃንስ ምዕራፍ 3 ጥቕሲ 16 ንረኽቦ ኢና። እቲ ኪ ቨርስ ናይ ሓድሽ ኪዳን ዝበሃል ኣብኡ ክንንብቦ ንኽእል። እግዚኣብሔር ኣምላኽ ይመስገን። ኣብ ወንጌል ዮሃንስ ምዕራፍ 17 እውን ኣምላኽ ሓቂ፣ ጥቕሲ 3 ማለት እዩ። ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣካ የሱስ ክርስቶስ ክፈልጡ እዚኣ እቲ ናይ ዘላለም ህይወት መንገዲ እያ። ንመን ክፈልጡ? ነቲ ዝለኣካ የሱስ ክርስቶስ ምፍላጥ ናይ ዘላለም ህይወት ርክብ እያ። ሕጂ እንታይ ኢና ዘለና? ጥቕሚ ናይቲ ዝተገልጸ ህይወት ኢና ዘለና። እግዚኣብሔር ኣምላኽ ይመስገን። ካልእ ኸኣ ካብ ሓጢኣት ሓራ የውፀና። ካብ እንታይ የውፀና? ካብ ሓይሊ ሓጢኣት ዘበለ ኩሉ ሓራ የውፀና። ካብ ሓጢኣት ዘበለ እንታይ ይገብረና? ምክንያቱ ካብ ሓጢኣት እንተ ሓራ ዘየውፅና ናይ ዘላለም ህይወት ኣይኮነትን እዚኣ። ስለዚ እንታይ ናይ ምግባር ብቕዓት ኣለዎ ማለት እዩ? እዚ ዝተገልጸ ህይወት ካብ ኩሉ ሓጢኣት ዘብል እንታይ ይገብረና? ሓራ የውፅና። እስኪ ሮሜ ምዕራፍ 8 ጥቕሲ 2፣ 8 ጥቕሲ 2። እቲ ኣብ ክርስቶስ የሱስ ዘሎ ሕጊ መንፈስ ህይወት ካብቲ ሕጊ ሓጢኣትን ሞትን ሓራ ኣውፂኡኒ እዩ እሞ። እንታይ ይብለና? እቲ ኣብ ክርስቶስ የሱስ ዘሎ ሕጊ መንፈስ ህይወት ካብቲ ሕጊ ሓጢኣት ሞትን ሓራ ኣውፂኡኒ እዩ እሞ፣ ንሕጊ ብስጋ ዝደኸመ ክገብሮ ዘይኮነሉስ፣ ኣምላኽ ንወዱ ብምስሊ ሓጢኣተኛ ስጋ ከም መስዋእቲ ሓጢኣት ልኢኹ ነቲ ሓጢኣት ብስጋ ኮነኖ። ስለዚ እዛ ዝተገልጸት ህይወት ንሓጢኣት ዘበለ ኩሉ እንታይ ትገብሮ? እግዚኣብሔር ኣምላኽ ይመስገን፣ ተርሕቆ። ንሓጢኣት ከም ትፍንፍን ትገብሮ። ምክንያቱ እዛ ዞ ላይፍ ፍጽም ዝኾነት ህይወት እያ። ፍጽምቲ ዝኾነት ናይ ኣምላኽ ህይወት። ስለዚ እንታይ ናይ ምግባር ክእለት ኣለዎ ማለት እዩ? ካብ ኩሉ ሓጢኣት ዘበለ ኩሉ ከዓ እንታይ ትገብሮ? ናይ ምፍላይ ሓይሊ ከዓ ኣለዎ። እግዚኣብሔር ኣምላኽ ይመስገን። ምክንያቱ እቲ ኣብ ክርስቶስ እዩ ዘሎ ሕጊ መንፈስ ህይወት ካብቲ ሕጊ ሓጢኣትን ሞትን ሓራ ኣውፂኡኒ እዩ። ሓራ ናይ ምግባር እንታይ ኣለዋ? ብቕዓት ኣለዋ። ንሳ እንታይ? እታ ዞ ላይፍ፣ እታ ናይ ዘላለም ህይወት፣ እታ ኢተርናል ላይፍ፣ God kind of life፣ ናይ ኣምላኽ ህይወት። ንሓጢኣት፣ ካብ ሓጢኣት ዘበለ ኩሉ እንታይ ትገብር ማለት እዩ? ሓራ ትገብር፣ ናፃ ተውፅእ። ኦኬ፣ ካልእ እንታይ ይብለና? ኣብ ዘላለማዊ ሓጎስ ከዓ እቲ ኳሊቲ ኦፍ ላይፍ እዚ እዩ። ሓጎስ ኳሊቲ ዘላለማዊ እንታይ ይግበር? ዘላለማዊ ሓጎስ። እታ ዝተገልጸት ህይወት ዘላለማዊ ሓጎስ ተዘይብላ ትርጉም የብላን። እዛ ዝተገልጸት ህይወት ማለት። ስለዚ ናታ መለለይ ግን እንታይ እዩ? ሓደ ካብቲ ብዙሕ መለለያ ማለት እዩ። ዘላለማዊ ሓጎስ፣ መወዳእታ ዘይብሉ ሓጎስ ማለት እዩ ምስ ኣምላኽ። ኣብ ኢሳያስ ምዕራፍ 35 ጥቕሲ 10 ንረኽቦ ኢና። እግዚኣብሔር ኣምላኽ ይመስገን። ራእይ ምዕራፍ 21 ጥቕሲ 4። እስኪ ነታ ናይ ራእይ ንርኣያ እሞ። ራእይ ምዕራፍ 21 ጥቕሲ 4። ኣምላኽ ንብዘሎ ንብዓቶም ካብ ኣዒንቶም ክደርዝ እዩ። እቲ ቀዳማይ ሓሊፉ እዩ እሞ፣ ድሕሪ ደጊምሲ ሞት ኣይክኸውንን እዩ፣ ኣይክኸውንን፣ ድሕሪ ደጊም እውን ሓዘን ወይ ጫውጫው ወይ ጻዕሪ ኣይክኸውን እዩ ክብል ከሎ ሰማዕኩ። ስለዚ እዚኣቶም ቦታ የብሎምን ኣብኡ። ኣብኡ እንተ ደኣ ከይዶም እዚኦም ኣለርጂ ክሕዞም እዩ። ቦታ የብሎምን እዚኦም ኣብኡ። ኩሉ ሓዘን ዘበለ፣ ኩሉ ጫውጫው ዘበለ፣ ኩሉ ብስጋ ዝጠብቀና ዝስምዐና ዘበለ ኩሉ ኣብኡ እንታይ የለን። ቦታ ኣይኮነን ንሱ። ኣምላኽ ንዘሎ ንብዓቶም ካብ ኣዒንቶም ክደርዝ እዩ። እቲ ቀዳማይ ሓሊፉ እዩ እሞ፣ ድሕሪ ደጊምሲ ሞት ኣይክኸውንን እዩ። ሞት እንታይ ክኸውን እዩ? ኣይክኸውንን እዩ። ድሕሪ ደጊም እውን ሓዘን ዘበለ ኩሉ፣ እዚኦም ኩሎም ናይ ምድራዊ ኣብ ምድሪ ዘለና ክልና ጥራይ እዮም ዝጠብቁና ዘለዉ። ድሓራይ ግን እንታይ የለን? የለን። የለን። ወይ ጫውጫው ወይ ጻዕሪ ኣይክኸውንን እዩ ክብል ከሎ ሰማዕኹ ይብል። ብዙሕ እዩ ካብቲ ናይ ዘላለም ብዛዕባ እታ ዝተገልጸት ህይወትሲ ዝህበና ጥቕሚ ብዙሕ እዩ። ገለ ግን፣ ገለ ካብቲ ብዙሕ እየ ክተናኽፍ ፈቲነ፣ እግዚኣብሔር ኣምላኽ ይመስገን። ስለዚ ኣነ ንስኻትኩምን ሲ እዛ ዞ ላይፍ ኢና ሒዝና ዝንቀሳቐስ ዘለና። እዛ ናይ ኣምላኽ ህይወት፣ እዛ ኣብ ኣምላኽ ኣብ ዘለኣለም ተሰዊራ ዝነበረት። እንተላ ብጥቕሲ ተራ ዘኪርያ፣ ኦኬ። ኣምላኽ ብፍቓድ ርእሱን በቲ ብክርስቶስ የሱስ ቅድሚ ዘመናት ዓለም ዝተዋህበና ጸጋን ኣድሓነና ብቅዱስ ጽዋዕን ጸዋዕና እምበር ብግብርና ኣይኮነን። ኣምላኽ ብፍቓድ ርእሱን በቲ ክርስቶስ የሱስ ቅድሚ ዘመናት ዓለም ዝተዋህበና ጸጋ። እጃ እዛ ብዛዕባ ምድሓን ጸጋ እንዲዛረብ ዘሎ ግን እንታይ ተኪርያ ዘለኩን እዚ ዞ ላይፍ ናይ ኣምላኽ ህይወት እንታይ እዩ? ኣብ ዘለዓለም ምስ ኣምላኽ ተሰዊሩ ዝነበረ ህይወት። ኣብ ቲቶስ ምዕራፍ 1 ጥቕሲ 1 2 እንታይ ይብለና? ንግዜኡ ንስኻ እንታይ ኢልዎ? ብግዜኡ ነቲ ቃል ብኣይ ገለጹኻ ኢሉ ጳውሎስ ካብኡ ይዛረብ። ነቲ ተሰዊሩ ዝነበረ ምስጢር ህይወት ብምንታይ ገለጸ ይብለዉ? ነቲ ንዑ ክገልጽ ከዓ ጳውሎስ ከዓ ከም ዝተጸውዐ ከዓ ኣብ ቲቶስ ምዕራፍ 1 ክንረኽቦ ማለት እግዚኣብሔር ኣምላኽ ይመስገን። ስለዚ ኣነ ንስኻትኩም ሲ ሒዝና ንማለስ ዘለናስ ናይ ኣምላኽ ህይወት። እግዚኣብሔር ኣምላኽ ይመስገን። በዚ ደስ ይብለኩም? ናይ ኣምላኽ ህይወት ሒዝካ ክትዛረብ፣ ክትከይድ ክትመላለስ ከለኻ፣ ቤት መቕደስ ኣምላኽ ኮይንካ ክትመላለስ ከለኻ። ስለዚ በዚ ደስ ይበልኩም፣ በዚ ባህ ይበልና። እግዚኣብሔር ኣምላኽ ይመስገን። ንጸሊ። ሃሌሉያ። ናይ ዘለኣለም ህይወት ቃል ኣሎካ፣ ናበይ ክኸይድ እሞ ካባኻ? ምርጫ ይዝዩ ንዘለኣለም፣ ካብ ቤትካ ወጻእስ ኣይነበር፣ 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 ኣይነበር። ናይ ዘለኣለም ህይወት ቃል ኣሎካ፣ ናበይ ክኸይድ እሞ ካባኻ? ምርጫ ይዝዩ፣ ምርጫ ይዝዩ ንዘለኣለም፣ ካብ ቤትካ ወጻእስ ኣይነበር፣ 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 ኣይነበር። ነብሰይሲ፣ ነብሰይሲ እምብዛ፣ እምብዛ ፈትያትካ፣ ኣይደልን ኣይፍለን ኢላ ካባኻ። ትጠብቕ ኣላ፣ ኣላ ብድሕሬኻ፣ ትጠብቕ ኣላ ብድሕሬኻ፣ ትጠብቕ ኣላ፣ ኣላ ብድሕሬኻ፣ ትጠብቕ ኣላ ብድሕሬኻ። ነብሰይሲ እምብዛ፣ እምብዛ ፈትያትካ፣ ኣይደልን ኣይፍለን ኢላ ካባኻ። ትጠብቕ ኣላ፣ ኣላ ብድሕሬኻ፣ ትጠብቕ ኣላ ብድሕሬኻ፣ ትጠብቕ ኣላ፣ ኣላ ብድሕሬኻ፣ ትጠብቕ ኣላ ብድሕሬኻ። ነብሰይሲ እምብዛ፣ እምብዛ ፈትያትካ፣ ኣይደልን ኣይፍለን ኢላ ካባኻ። ትጠብቕ ኣላ፣ ኣላ ብድሕሬኻ፣ ትጠብቕ ኣላ ብድሕሬኻ፣ ትጠብቕ ኣላ፣ ኣላ ብድሕሬኻ፣ ትጠብቕ ኣላ ብድሕሬኻ። ካብ ሽሕ መዓልተም ደም በረስያን ኣብ ቤትካ ሕሸኒ ምሳኻ ምዃን። ካባኻ ዘይኮነስ ኣይኹነኒ፣ ንምሉእ ዘመነይ ይትረፈኒ፣ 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 ይትረፈኒ። ካብ ብዙሕ መዓልቲ ኣብ ደንበር ኣብ ቤትካ ሕሸኒ ምሳኻ ምዃን። ካባኻ ዘይኮነስ ኣይኹንኒ፣ ንምሉእ ዘመነይ ይትረፈኒ፣ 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 ይትረፈኒ። ናይ ዘለኣለም ህይወት፣ ናይ ዘለኣለም ህይወት ቃል ኣሎካ፣ ናበይ እሞ ክኸይድ እሞ ካባኻ? ምርጫይ እዚ እዩ ንዘለኣለም፣ ካብ ቤትካ ወጻእስ ኣይነበር፣ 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 ኣይነበር። ኦ ኢየሱስ። ብሩባ ሩባ ድነ ሞት ከይደ፣ ኣብ ኩሉ መንገደይ ሓሊኻኒ። ካብ መዓልቲ ዝውርወር ፍላጻ ኣጠንቂቕካለይ ኣናጊፍካኒ። ሩባ ሩባ ድነ ሞት ከይደ፣ ኣብ ኩሉ መንገደይ ሓሊኻኒ። ካብ መዓልቲ ዝውርወር ፍላጻ ኣብ ኩልካኒ ኣናጊፍካኒ። ሃሌሉያ። ገይሩ ዝሓሊ ኣይርኤኹን፣ ኣነስ ኣይርኤኹን ከምዚ ናትካ ገይሩ ዝግደስ። ሃሌሉያ። ብሩባ ሩባ ድነ ሞት ከይደ፣ ኣብ ኩሉ መንገደይ ሓሊኻኒ። ካብ መዓልቲ ዝውሮር ፍላጻ ተጠንቂቕካለይ ኣናጊፍካኒ። ከምዚ ናትካ ገይሩ ዝሓሊ ኣይረኤኹን፣ ኣነስ ኣይረኤኹን። ከምዚ ናትካ ገይሩ ዝግደስ ኣይረኤኹን፣ ኣነስ ኣይረኤኹን። ንስምካ ክባርኾ ኣነስ ኩሉ ግዜ፣ የሱሰይ እንተ ዘመርኩልካዮ ዝውገስ ውሽጠይ። ንስምካ ክባርኾ ኣነስ ኩሉ ግዜ፣ የሱሰይ እንተ ዘመርኩልካዮ ዝዓግብ ውሽጠይ። እግዚኣብሔር ጓሳየ እዩ፣ ዝጎለኒ የለን። ኣብ ዝኸድኩ ኸይደ ምሳይ እዩ ዘለኣለም። እግዚኣብሔር ጓሳየ እዩ፣ ዝጎለኒ የለን። ኣብ ዝኸድኩ ኸይደ ምሳይ እዩ ዘለኣለም፣ ምሳይ እዩ ኩል ግዜ፣ ምሳይ እዩ፣ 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 ምሳይ እዩ፣ ምሳይ እዩ ኩል ግዜ፣ ምሳይ እዩ፣ ምሳይ እዩ ኩል ግዜ፣ ምሳይ እዩ። ብሩባ ሩባ ድነ ሞት ከይደ፣ ኣብ ኩሉ መንገደይ ሓሊኻኒ፣ ካብ መዓልቲ ዝውርወር ፍላጻ ተጠንቂካለይ ኣናጊፍካኒ። ብሩባ ሩባ ድነ ሞት፣ ብሩባ ሩባ ድነ ሞት ከይደ፣ ኣብ ኩሉ መንገደይ ሓሊኻኒ፣ ካብ መዓልቲ ዝውርወር ፍላጻ ተጠንቂካለይ ኣናጊፍካኒ። ብሩባ ሩባ ድነ ሞት፣ ብሩባ ሩባ ድነ ሞት ከይደ፣ ኣብ ኩሉ መንገደይ ሓሊኻኒ፣ ካብ መዓልቲ ዝውርወር ፍላጻ ተጠንቂካለይ ኣናጊፍካኒ። እስኪ እንደገና ብሩባ ሩባ ድነ ሞት፣ ብሩባ ሩባ ድነ ሞት ከይደ፣ ኣብ ኩሉ መንገደይ ሓሊኻኒ፣ ካብ መዓልቲ ዝውርወር ፍላጻ ተጠንቂካለይ ኣናጊፍካኒ። እስኪ እንደገና፣ እንደገና ብሩባ ሩባ፣ ብሩባ ሩባ ድነ ሞት ከይደ፣ ኣብ ኩሉ መንገደይ ሓሊኻኒ፣ ካብ መዓልቲ ዝውርወር ፍላጻ ተጠንቂካለይ ኣናጊፍካኒ። ከምዚ ናትካ ገይሩ ዝሓሊ ኣይረኤኹን፣ ኣነስ ኣይረኤኹን። ከምዚ ናትካ ገይሩ ኣይረኤኹን፣ ኣነስ ኣይረኤኹን። ከምዚ ናትካ ገይሩ ዝሓሊ ኣይረኤኹን፣ ኣነስ ኣይረኤኹን። ከምዚ ናትካ የሱስ ገይሩ ዝግደስ ኣይረኤኹን፣ ኣነስ ኣይረኤኹን። ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። ሓደ ክልተ ኢለ፣ ሓደ ክልተ ኢለ ውዕለት ኣምላኸይ ክጽብጽቦ ገና ኣይወዳእኩውን፣ ገና ኣይወዳእኩውን። ብምስጋና ልበይ ተመላእኩ፣ ኣሜን። ብምስጋና ልበይ ተመላእኩ፣ ብእልልታ ኣፈይ ተመላእኩ፣ ኣሜን። ብእልልታ ኣፈይ ተመላእኩ። ሓደ ክልተ ኢለ፣ ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። ሓደ ክልተ ኢለ ውዕለት ኣምላኸይ ክጽብጽቦ ገና ኣይወዳእኩን፣ ገና ኣይወዳእኩን። ብምስጋና ልበይ ተመላእኩ፣ ኣሜን። ብምስጋና ልበይ ተመላእኩ፣ ብእልልታ ኣፈይ ተመላእኩ፣ ኣሜን። ብእልልታ ኣፈይ ተመላእኩ። ሃሌሉያ። እንታይ ክብል እየ ኢየሱስ፣ እንታይ ክብል እየ፣ እንታይ ክብል እየ ጎይታ፣ እንታይ ክብል እየ፣ እንታይ ክብል እየ ኢየሱስ፣ እንታይ ክብል፣ እንታይ ክብል እየ ጎይታ፣ እንታይ ክብል። ክበር ከይበልኩኻ ክቡር ኢኻ፣ ንገስ ከይበልኩኻ ንጉስ ኢኻ፣ ዝወሃብ ከይህበካ ትህብ እምበር ኣይትወሃብ ኢኻ። ብምንታይ ክገልጾ ፍቕርኻ፣ እነኹ ይዝምር ኣብ ቅድሜኻ። ብምንታይ ክገልጾ ትውዕለትካ፣ እነኹ የመስግን ኣብ ቅድሜኻ። እንታይ ክብል እየ ኢየሱስ፣ እንታይ ክብል፣ እንታይ ክብል እየ ጎይታ፣ እንታይ ክብል፣ እንታይ ክብል እየ ኢየሱስ፣ እንታይ ክብል፣ እንታይ ክብል እየ ጎይታ፣ እንታይ ክብል። ክበር ከይበልኩኻ ክቡር ኢኻ፣ ንገስ ከይበልኩኻ ንጉስ ኢኻ፣ ዝወሃብ ከይህበከም ትህብ እምበር ኣይትውድን ኢኻ። ብምንታይ ክገልጾም ፍቕርኻ? እነኹ ይዝምር ኣብ ቅድሜኻ። ብምንታይ ክገልጾም ትውዕለትካ? እነኹ የመስግን ኣብ ቅድሜኻ። ብየሱሰይ ሓራ ወፅየ፣ በቲ ደሙ ነፃ ወፅየ፣ ሓራ ምእንቲ ክኸውን ኢሉ ክርስቶስ ሓራ ኣውፅኡኒ። ብየሱሰይ፣ ብየሱሰይ ሓራ ኮይነ፣ በቲ ደሙ ነፃ ወፅየ፣ ሓራ ምእንቲ ክኸውን ኢሉ ክርስቶስ ሓራ ኣውፅእ። ስለዚ ኣሰይ፣ ኣሰይ ንየሱሰይ ክዝምረሉ እየ፣ ከም ተፈትሐት ብተይ ክዘለሉ እየ። ኣሰይ ንየሱሰይ ክዝምረሉ እየ፣ ከም ተፈትሐት ብተይ ክዘለሉ። ኣሰይ፣ ኣሰይ ንየሱሰይ ክዝምረሉ እየ፣ ከም ተፈትሐት ብተይ ክዘለሉ እየ። ብየሱሰይ ሓራ ወፅየ፣ በቲ ደሙ ነፃ ወፅየ፣ ሓራ ምእንቲ፣ ሓራ ምእንቲ ክኸውን ኢሉ ክርስቶስ ሓራ ኣውፅእ። ስለዚ ኣሰይ፣ ኣሰይ ንየሱሰይ ክዝምረሉ እየ፣ ከም ተፈትሐት ብተይ ክዘለሉ እየ። ኣሰይ ንየሱሰይ ክዝምረሉ እየ፣ ከም ተፈትሐት ብተይ ክዘለሉ እየ። ሃሌሉያ። ኢየሱስ ክርስቶስ ጎይታ እዩ። ብመስቀል ደረጃና ብሞትን ትንሳኤን ከ ህይወት ይህብና። እግዚኣብሔር ይመስገን። ሃሌሉያ። ክብርና ኣምላኽ ይኩን። እታ ብዘለኣለም ተሰዊራ ዝነበረት ህይወት ኣብ ልቢ ነፍሲ ወከፍና ስለ ዘላ፣ ኣብ ውሽጢ ነፍሲ ወከፍና ስለ ዘላ እግዚኣብሔር ኣምላኽ ይመስገን። ስለዚ መለኮት ሒዝና ንንቀሳቐስ ዘለና ማለት እዩ። እግዚኣብሔር ኣምላኽ ይመስገን። ኢየሱስ ክርስቶስ ጎይታና ኣምላኽን እዩ። ክብርና ኣምላኽ ይኩን። በዚ ድማ ደስ ክብለና ይግባእ። ክነመስግን ብሓንሳብ ኮይንና እግዚኣብሔር ይመስገን። ኣምላኽና እግዚኣብሔር ብጎይታና መድሓኒ ኣብ ኢየሱስ ክርስቶስ ስም ነመስግነካ ኣለና። ዓብዪ ኣምላኽ እሞ ስምካ ይባረኽ። እታ ኣብ ሰማያት ምስ ኣቦን ምስ ወልድን መንፈስ ቅዱስን ተሰዊራ ዝነበረት ህይወት እግዚኣብሔር ብግዜኡ ድማ ስለ ዝተጋህደት፣ ዝተጋህደት ጥራይ ዘይኮነ እግዚኣብሔር ኣብ ውሽጥና ስለ ዝኣተወት ድማ ነመስግነካ ኣለና። በዚ ከዓ በዚ ዝተፈጸመ መስቀል እግዚኣብሔር ክርስቶስ ሳላ ዝሞተ ብዙሓት ስለ ዝፈረና ነመስግነካ ኣለና። እግዚኣብሔር ነዛ ህይወት ዘይረኸቡ ብዙሓት ኣሕዋት ድማ እግዚኣብሔር ብጎይታ ብየሱስ ክርስቶስ እዛ ህይወት እዚኣ ክትኣትዎም ንጽሊ ኣለና። በኢየሱስ ክርስቶስ ከመይ ገይሮም ህይወት ከም ዝኣትዎም ድማ እግዚኣብሔር ጎይታ ሰራዊት ቃል ክንዛረብ፣ ቃል ክነውፅእ ብየሱስ ክርስቶስ ክትረአና ይጽሊ ኣለኹ። ብጎይታ ብየሱስ ክርስቶስ ስም ካብ ሞት ናብ ህይወት ክሰጋገሩ መታን እግዚኣብሔር በኢየሱስ ክርስቶስ ስም ቃል ክንዛረብ ብየሱስ ክርስቶስ ክትረአና ይጽሊ ኣለና። እግዚኣብሔር ኣብዚ ቤት እዚ ዘገልገሉ ድማ እግዚኣብሔር ብየሱስ ክርስቶስ ስም ብኩሉ ነገር ክትባርኾም ይጽሊ ኣለኹ። ኣብዚ ቤት እዚ ዘይመፁ ኣብ ዝተፈላለዩ ቦታታት ደው ድማ እግዚኣብሔር መንፈስካ ይዳህስሶም፣ ሓለዋኻ ምስኦም ይኹን እግዚኣብሔር። ኩሎም ዝሓመሙ ድማ ፈውስኻ ለኣኸሎም። ብየሱስ ክርስቶስ ስም መዓልትና ዘበለ ባርኽ፣ ምሸትና ባርኽ። ኩሉ ክብሪ ንዓኻ ይኹን ብየሱስ ክርስቶስ ስም ኣሜን። ተባረኹ።